بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. حقيقة أرى أيضا إخوة من السودان هنا، تحياتي لكم أهل السودان. كان على أساس إني أعمل برنامج أيضا بالعربي فيما بعد، لكن أحب إنه أكلمكم إنه اليوم حتكلم عن وضع أهلنا في تجراي وخاصة ما أدلى به رئيس الوزراء أبي أحمد فيما يخص أهل تجراي واعترافه بموضوع الاعتداء على أهل تجراي وعلى نساء تجراي وعلى الحالة جميعا، اعتراف بلسانه فيما يخص دخول جنود أو قوات إريتريا التي طالما كذب فيها حتى شبعنا الكذب، يعني، من الأول للآخر. ولذلك، يعني، نحمد الله سبحانه وتعالى على أنه أظهر الحق. نحن نعرف أن هذا كان ظلم وأنه هذا حق، لكن الاعتراف سيد الأدلة كما يقولون. الرجل اعترف بنفسه، هذا الذي تأله على الناس، هذا الرجل الذي قال أنه يستطيع أن ينزل مطرا في إثيوبيا، تأله على الله سبحانه وتعالى. واليوم بكلامه ذكرني بقول فرعون عندما قال: "أنا ربكم الأعلى". لكنه كلامه طبعا يمكن أن يؤخذ أيضا من باب آخر، أنه أذنب أو أنزل مطرا على أهل تجراي من الويلات، من المشاكل، من المصاعب، من الألم، وخاصة أن أهل تجراي لم يفعلوا شيئا يستحق هذا الحرب وهذا الإفناء الكامل لشعب كامل بنية مع سابق الإصرار والترصد. يعني، هو قال بعظمة لسانه أنه سوف يحارب كل أهل تجراي، ولكن في البداية قال أنه سيأخذ بأعداء جبهة تحرير تجراي أو TPLF، أعدائها فقط، لكن تبين لنا من كذبه، من التصرفات التي فعلها، وهو أنه أدخل قوات إريتريا التي اعتدت على أهل تجراي. عجبوا، بمعنى عجبوا العالم كله، تكلم عنه بالعربي، بالإنجليزي، بكل لغات الدنيا تكلموا عنه، من الاعتداء في النساء، من السرقة ومن القتل، القتل الفظيع الذي لم نسمع عنه من قبل. من قبل ممكن أن يكون القوات، يعني، تعتدي على الناس، ولكن لم نسمع من قبل عن هذه الجنود المتوحشة التي لا أعلم من أين أتت، يعني، أودت بأهلنا، بأمهاتنا من الاعتداء، حتى أن امرأة يعتدي عليها 23 رجلا مرة واحدة، ثم يضعون مسامير في رحمها، يضعون بلاستيك أو أوساخ، يعني، من الأوراق في رحمها. وأيضا وضعوا حجر في رحم المرأة في تجراي. واليوم يعترف أبي أحمد أن الجنود اغتصبوا النساء في تجراي، ومع ذلك لا يهمه، لا يهمه، بل يقول أن البلاء الذي حصل على جنودنا الذين قتلوا هو الذي، يعني، وجعوا، يعني، هو اللي حزنوا فقط، يعني، إنه كيف جنودنا يعتدى عليهم من قبل القوات، من قوات المدافعة في تجراي، الذي قال بنفسه بعظمة لسانه أن الحرب انتهت، وأنه كل فيه الأمن والسلام، وأنه، يعني، ونسمع الآن الرجل الذي لا يستحق هذا المنصب. المفروض أبي أحمد، يعني، يعترف بفشله وأخطائه الجاثمة التي أوضعت إثيوبيا في تفكك كامل، بعد أن كانت دولة بدأت تستقر وأعلنت على تقدمها الاقتصادي وعلى الحضارة التي وضعتها الحكومة التي كانت من قبله، وهي نفسها الحكومة التي أعطته هذا الحكم بسلام دون أن يزال فيها أي دماء. لكن الرجل تأله وشبع، سبحان الله. يعني كيف إنه الله سبحانه وتعالى رزقه هذا الحكم دون أن يكون هناك أي مشاكل، ومع ذلك يعني لم يرضى إلا أن يعتدي على الناس وعن الذين أكرموه وعلى شعب التجراي الذي ناضل من أجل حريته 17 عاما، وأعطى الحرية لدولة إريتريا بفضل رئيس الوزراء ملس زيناوي الذي وقع لهم أن تكون الدولة إريتريا حرة. ومع ذلك يأتي إسياس متعاونا مع أبي أحمد أن يعضوا اليد التي امتدت لهم من قبل، وتعاونوا معهم على أن يكونوا دولة. جاءوا إلى بلادنا، خربوا، أفسدوا، يعني فسادا جسيما، ليس فقط قتل النساء وقتل الأطفال، قطع الأرجل وقطع الأيدي. يعني طفلة تقطع 5 سنوات عمرها، تقطع اثنين، رجليها الاثنين تقطع، ثم لا تجد لا أبوها ولا أمها ولا جدها، يقتل أسرة كاملة. نحن لم نسمع بهذه البشاعة من قبل. ومع ذلك الذي أنا استغربت منه أنه البرلمان كله جالس يصفق لأبي أحمد، وكأنه لا يوجد يعني بينهم رجل رشيد يعترض ويقول أنك أنت ظالم، أنت تظلم شعبك. يعني كيف رئيس وزراء يأتي بدولة غريبة على بلده ثم يضرب شعبه، باعتبار نحن ما زلنا إثيوبيين، ما زلنا نحن المفروض إثيوبيين، مع إنه إحنا بعد هذه الحادثة لا نريد أن يقال لنا إثيوبيين. نحن من تجراي، وأهل تجراي يرفضون هذا الانتماء الإثيوبي الذي ظلمنا من قبل، ظلم أهالينا، ظلم آباءنا وأجدادنا، واعترضوا على طواغيت إثيوبيا، فراعنة إثيوبيا الذين كانوا يحكمون بداية من منليك إلى هيلا سلاسي إلى منقستو إلى غيرهم من الفراعنة، فراعنة الأرض الذي ذكرهم القرآن. سبحان الله، القرآن لما ذكر لنا عن فرعون مع قوم موسى وبني إسرائيل، يعني فرعون هو فرعون دائما، فرعون الذي ذكر في القرآن هو فرعون الأرض، فرعون الذي نجده الآن أمامنا يقول: "نحن أمطرنا لكم أمطارا". يعني وكأنه يقول بقول لسان فرعون موسى يقول، يعني: "وهل أعلم لكم إلها غيري؟" يعني هذا الشخص أيضا يقول العالم كل يرى أنه عن طريق الساتلايت أن في شعبه يقتل ويسبى ويعتدوا على النساء. يعني بالله عليكم اعتدوا على نساء تجراي في أعمار ما بين 5 سنوات إلى 82 سنة. اعتدوا على نساء راهبات في الكنيسة، اعتدوا على ناس يقومون بالصلاة في المساجد. يعني هدموا مسجد نجاشي، هدموا كنيسة أكسوم، اعتدوا على كنيسة أكسوم وأناسها وذبحوا وجعلوا فيها مذابح. ومع ذلك يعني لا يحرك ساكنا من يوجد في البرلمان ويقول يعني: "اتق الله أو اترك هذا المنصب وأعطي لغيرك". العالم كله يضحك عن أبي أحمد. أبي أحمد ولد صغير يلعب بالنار، وما زال يكذب، كل يوم يكذب. يعني حتى بالأمس اعترف أن القوات الإريترية دخلت، وأن نساء تجراي، أنا الذي قهرني هو هذا بالذات هذه الخاصية. اسمعوا معي ماذا قال هو. بالأمحرية قال هذا الكلام، اسمعوا معي. ስለ ሰብአዊ መብት ጥሰት የሚሰቃዩ፣ ትግራይ ስላለው ችግር የሚሰቃዩ ሰዎች የሰሜን እዝ ጥቃት በሚመለከት ምንም አያነሱም። ሰሜን እዝ እኮ አልተጠቃም፣ ተዋረደ። ሴቶች እኮ አሁን በወንድ የተደፈሩት፣ የኛ ወታደሮች ግን በሳንጃ ተደፍረዋል። ስለ እነሱ የሚያነሳ ሰው የለም። ስለ ሰብአዊ መብት ጥሰት الرجل يعني زعلان عشان قوات المدافعة لتجراي، الجنود الأقوياء، الأبطال، أبطال تجراي، من أبناء تجراي الذين يعني هزموا كل القوات الذي استعان بها أبي أحمد من إريتريا، من الصومال، ومن درون، شو اسمه، تبع الطيارات، تبع إمارات. استعان بكل الناس، لا نعلم كم أعدادهم من الجنود، وقضوا عليهم. وهو كان معترف إنه خلاص، إحنا خلصنا الحرب، وما سماهم بجونتا، وهو شخص نفسه جونتا. جونتا هو الذي لم ينتخب، لكن قوات تجراي انتخبهم الشعب تجراي، وجعل فيهم رئيس لبلده. تجراي هي إقليم من أقاليم إثيوبيا التي اعترف أهلها بالحكم الذي كان يوجد، ومع ذلك هو أبى إلا أن يبيد شعب تجراي، إلا أن الله سبحانه وتعالى كان مع هذا الشعب المسكين، مع هذا الشعب الذي ظلم، يعني، سنوات كثيرة، ليس الآن فقط، من قبل أيضا، يعني تخلى عنا الناس كلها، تخلى عن شعب تجراي كل الناس إلا الله سبحانه وتعالى. حقيقة، يعني أنا لما أفكر في الموضوع، يعني أرى كيف إنه الله سبحانه وتعالى هو الحافظ. صحيح مات ناس كثير، لكن الآن يدافع عن أهل تجراي، يدافع من الغربيين، الأمريكان، الإنجليز، الدنماركيين، السويديين، من كل العالم، السودانيين. أول الناس السودان الذي استقبلت اللجوء واحتوت بأهلنا ما يقرب من 70,000، ربما أو أقل، وصل إلى السودان واستقبلتهم رغم ما عندهم من المشاكل. وأيضا اليوتيوبر المصريين أيضا جزاهم الله خير، من البداية وقفوا معنا وهم يتكلمون عن هذا الأمر، وأظهروا للعالم إنه هذا الشخص كم خدع الناس، خدع الناس، حتى أعطوه جائزة نوبل للسلام. أي سلام؟ أي سلام مع أبي أحمد؟ لم يأتي بالسلام إلا الخراب. أبي أحمد، يعني أحضر أو أتى بالخراب للقرن الأفريقي كله. يعني المشاكل جاءت لقرن أفريقيا التي كانت مستقرة لمدة طويلة جدا، بتعامل حكام إثيوبيا اللي كانوا موجودين، اللي هم كانوا أغلبيتهم من تجراي، إيهادج أو على رأسهم TPLF. يعني جعلوا بيناتهم، بين العالم علاقات قوية جدا دبلوماسية، ونسوا أن بجانبهم أعداء حاقدين وحساد، من اعتبرناهم من إخواننا. تجراي فتحت لشباب إريتريا ونساء إريتريا لأن يأتوا لجوء في تجراي. كانوا هؤلاء الناس موجودين في تجراي واحتوتهم، ومن بينهم هم الذين تعدوا على شعب تجراي، وكانوا من بينهم من يقتل، ومن كان من بينهم جواسيس، ومن كان من بينهم يعني من تشفى وفرح لموت أهل تجراي. وحدث ولا حرج، الذين يقطنون في بلاد أوروبا وأمريكا، سواء كانوا من الأمحارة أو من الإريتريين، لا أعلم لماذا هذا الحقد ولماذا هذا الكراهية ولماذا هذه العنصرية لشعب تجراي، الذي لم يعتدي على أحد قط. يعتبر شعب تجراي كل الشعوب إخواننا، كل من يظلم إخواننا، لم يبدر منهم أي عنصرية ضد أحد، إلا أنه مورس من قبل الآخرين لشعب تجراي، يعني، عنصرية شديدة اللهجة، واضحة، بحيث أن الناس صاروا يقولون: "فليموتوا هؤلاء حتى نرتاح منهم". يعني نسمع كل يوم، سواء في الفيسبوك أو في غيره أو في الحياة العامة، من يصفق ويرقص لموت أهل تجراي ولقطع أرجل النساء والأطفال يفرحون. وحتى أبي أحمد يقول إنه نحن جنود ده اتضربوا بالخناجر، هذا هو اللي زعلوا أو ماتوا الجنود، لكن إنما اعتدى على نساء تجراي هم رجال. يعني اعتبر الاعتداء على النساء شيء عادي، مع إنه سواء كان قوانين العالم كله، سواء الشرع يأبى أن يعتدى على امرأة بأي شخص كان. وليس فقط يعني بهذه الطريقة الفزعة، يعني البشعة، إنه أطفال 4 سنين، 5 سنين يعتدى عليهم، بنات 18 إلى 80، 82 سنة اعتدى عليهم في تجراي. فكيف يعني رئيس وزراء لبلد المفروض أن يكون هو الذي يحمي الناس، وليس هذا فقط، منع عنهم الأكل، منع عنهم الشرب، منع عنهم الكهرباء، منع عنهم الإنترنت، يعني حتى يفعل في الظلام كل شيء، ولكن الله يأبى يعني أن يجد المظلومين ولا ينصرهم، كما قال يعني لأنصرنه ولو بعد حين، كما قال الله سبحانه وتعالى إن المظلوم ينصره ولو بعد حين. الآن إلى 5 شهور تقريبا ونحن لا ننام، لأنه لا نستطيع أن نساعد أهلنا هناك، لا بالمال، لا نستطيع أن نوصل لهم. البنوك سكرت، يعني شعب تجراي ليس بفقير، لديه مال في البنوك، منع أن يستعمل ماله. جاءوا إلى هناك، ذبحوا كل المواشي، الأبقار، الأغنام، أي شيء يجد في أمامهم، حرقوا كل شيء، حرقوا المصانع كلها، مصانع الأدوية، المدارس، الجامعات، قتلوا كل المتعلمين، المدرسين، مدرسين جامعة، يعني كانوا يذهبون ويقتلون بالذات الشباب والمتعلمين. شعب تجراي يعني رأى الويل حتى الآن، ومع ذلك الحمد لله خرج بفيديوهات وصور واضحة. يعني نحن كل يوم نموت ونحن نرى هذه الصور، ونحن ناس كثيرين أيضا قالوا لنا في البداية أن قضيتكم فيها كذب وليس بصدق. الحمد لله، لكن الشعوب الأخرى تعاونت معنا وأظهرت لنا الحق، واعترف هذا المجرم، مجرم حرب، ملس زيناوي، عفوا، أبي أحمد. وكان الحمد لله بالعلاقات الجميلة الذي فعلها ملس زيناوي، استطاع أن يعرف العالم من هؤلاء الشعب. نحن لا يعرفنا الشعب بشعب تجراي، نحن معروفين بشعب إثيوبيا، نحن نقال إثيوبيا، وملس زيناوي هو الذي عرف إثيوبيا للعالم. فعندما يسألون من هؤلاء الشعب، شعب تجراي، يقولون هذول أهل ملس، ملس زيناوي. فالعالم كله أنكر على هذا الفعل، إلا الناس الذين يعرفون حق المعرفة أنه يقوم أو تقوم أشياء بشعة على أهل تجراي، وهم يرون ويسمعون، ومع ذلك ينكرون ويقولون أن هذا كذب وأن هذا دراما وإنه هذا كذا وكذا. لكن الحمد لله، وأنا صراحة ذكرني تصرف أبي أحمد في البرلمان عندما تكلم وقال إنه نحن أذنبنا في منطقة، يعني أذنبنا، يعني بمعنى مش أذنبنا، هو بالأمحرية قال أذنبنا، يعني أمطرنا مطرا، قال يعني إنه هو استطاع أن يمطر، أن ينزل مطرا، أن يغيث الناس. هو لم يمطر مطرا كما يمطر الله سبحانه وتعالى، إنما هو أمطر على الناس بالدبابات، وقتل وأباد ناس كثيرين، وأسال الدماء، هو أسال الدماء، نعم، نعم، أسال الدماء، لكن لم ينزل مطرا، لأنه ليس بقدرته إلا بقدرة الله سبحانه وتعالى. حتى لا نقول أيضا أنه لديه تكنولوجيا كما يفعل في الغرب، يأخذ بالأسباب ويستطيع بالعلم، يقول نحن نفعل كذا وكذا، لكن هذا همجي، هذا الشخص همجي، هذا الشخص الذي ادعى لكل الناس أنه سوف يعطي السلام أو أعطى السلام لشعب إثيوبيا، لكن ما أعطاهم إلا الخراب، وما أتى لهم إلا بالفقر ودمار الاقتصاد الإثيوبي، ومشاكل بين مصر والسودان، ومشاكل مع كل الجيران. وهو يعني اتخذ إسياس أفورقي الدكتاتور المعروف في العالم صديقا له ومستشارا له، مستشار الشر ومستشار الشيطنة بعينها. فأراه كيف يكون هذا الولد الغبي الذي لا يعرف يدير الدولة. وأنا أحزنني أنه هناك في وزارته نساء كثيرات جدا يسمعوا هذا الكلام ويتكلم عن حقوق، ما يتكلمون عن حقوق المرأة ولا ينددون هذا الشيء ويقولون أن هذا إجرام، أن يعترف رئيس وزراء ويقول إنه نساء تجراي اعتدوا عليهم الرجال، ولا يندد هذا الأمر، ولا يقول أن هذا إجرام. هذا الشخص المفروض أن يقف أمام العدالة، لأنه خالف القانون العالمي بالسماح بالاعتداء على النساء، والاعتداء شيء كبير جدا لا تقبله أي امرأة، ليس فقط بشخص ولا بأشخاص، وأهل تجراي، نساء تجراي، يعني عانوا ما عانوا، ولقد ظهر ذلك عن طريق البي بي سي وعن طريق CNN والجزيرة تكلمت عنه. وأنا يحزنني طبعا كثير من الأئمة في البلاد الإسلامية والعربية لم يتكلم في هذا الأمر قط ولا أحد من الإسلاميين الذين يتكلمون عن شعوب أخرى إلا عن شعب تجراي لم يتكلموا. يعني يؤسفني جدا أنهم لم ينددوا هذا الأمر. ولذلك الله سبحانه وتعالى لما أخبرنا عن فرعون، ليس من فراغ. دائما يأتي فرعون ثم فرعون في كل زمان. المفروض الشعب لا يقبل بالذل ولا بهذا الشيء. واذكرهم بأيام الله إن في ذلك لآيات لكل صبار شكور. سبحان الله، سنة الله التي قد خلت من قبل ولن تجد لسنة الله تبديلا. ولذلك الله سبحانه وتعالى هذه السنة الدائمة إن الفرعون ممكن أن يبقى فترة، ولكن الله يفضحه فيما بعد ليحق الحق ويبطل الباطل ولو كره المجرمون. هذا الرجل مجرم، تعدى على النساء، تعدى على الأطفال، تعدى على الكنائس وعلى المساجد وعلى الشعب كامل، وقرر أن يبيده، يعني جينوسايد، يعني قتل إبادة بشرية كاملة بسبب عرقه، بسبب أنه من تجراي، ليس لشيء آخر إلا لأنه من تجراي. والآن يقول إنه أنتم تتكلموا في شعب تجراي، ولكن لا تتكلمون في المشاكل الأخرى. مشاكل الأخرى هو اللي أحضرها. أبي أحمد هو كان سبب في كل المشاكل هذه. الآن في مشاكل بين الأورومو والأمحارة وكل الناس، اشتعلت النار في إثيوبيا، لكن نحن نسأل الله سبحانه وتعالى بعد هذه الفاجعة أن يخرجنا من هذه البلد الظالمة التي تسمى إثيوبيا، ونخرج منها بسلام، وتكون لنا الدولة تجراي. بعد ذلك لن يقبل أي شخص من تجراي أن يكون ينتمي إلى إثيوبيا. إثيوبيا انتهت بالنسبة لنا بعد أن اعتدى علينا رئيسها، بعد أن قبل الشعب كاملا، شعب إثيوبيا بكل رمته، بكل أعراقه المختلفة، وبكل البرلمان الذي قبل أن تقوم الحرب على أهل تجراي. لن نقبل أن نكون معهم بعد ذلك. نسأل الله سبحانه وتعالى أن يخرجنا منهم بسلام، كما جعل لنا ناس يدافعون، ناس لهم ضمائر، ليس كأشخاص ضميرهم ميت ويقبلون أن يقتل أخاهم في الإنسانية أو أخاهم في البلد. لكن الله سبحانه وتعالى إن غلق باب فإنه يفتح أبواب أخرى. فالحمد لله. ولذلك أحببت أنا أن أتكلم بهذا الأمر، لأن الله سبحانه وتعالى لا يقبل الظلم. الله سبحانه وتعالى قال: "إني حرمت الظلم على نفسي وحرمته فيما بينكم فلا تظالموا". نحن، الله سبحانه وتعالى قال لنا أن نحن، أنا حرمت الظلم، إني ما أظلمكم وأنتم ما تتظالموا. سبحان الله. يعني، ولكل ظلم كمان له حدود، لكن أن يتعدى الحد، أن 4 أو 10 مليون من تجراي، يعني، يقرر أن يبيدهم تماما، يعني، أخرج الذي من تجراي من كل الأماكن الذين يعملون فيها في إثيوبيا، أخرجهم، يعني، جعلهم بدون أعمال. منهم من دخل في السجن، منهم، يعني، حصل أشياء كثيرة جدا، ولا حتى الآن لا يستطيعون أن تصل لهم المساعدات من الأمم المتحدة، لأنه منع. وحتى الذي قال أنه وصل على إثيوبيا فإنهم يبعثونه إلى إريتريا أو يبعثونه إلى الأمحارة. أمحارة أيضا الذين تعاونوا بإبادتنا مع إريتريا. أمحارة أيضا فعل كل الأفعال التي فعلوها جنود إريتريا، لكن جنود إريتريا كانوا من أفظع الجنود التي ذكرت في العالم حتى الآن بكل الأعمال التي فعلوها. يعني سبحان الله، يعني أنا ما أعرف كيف هؤلاء، هل هم أناس، هل هم ماذا؟ لا نعلم. نسأل الله سبحانه وتعالى أن يخرجوا من أرضنا، من بلادنا كاملا، ولا نرى أوجههم إلى الأبد. ولذلك الله سبحانه وتعالى لما قال، يعني أنا دائما يذكرني هذا الموضوع بموسى عليه السلام وبقوم إسرائيل. قال: أجئتنا لتخرجنا من أرضنا بسحرك، لما قال: يا موسى فليأتنا بسحر مثله فاجعل بيننا وبينك موعدا لا نخلفه نحن ولا أنت مكانا سوي. قال: موعدكم يوم الزينة وأن يحشر الناس ضحى. يعني تعرفوا قصة موسى عليه السلام، كيف إنه، سبحان الله، يعني اتفقوا على أنه تكون بيناتهم حوار، وجمع السحرة وأتى بعصا فرعون. هذه القصة كلكم تعرفونها، لكن الذي أنا أحب أذكره إن دائما الفرعون هو شخص متكبر، متكبر ويعلى، يعني، ويتجبر على خلق الله ويقول: أنا ثم أنا ثم أنا، يعني مثل الشيطان. شيطان ما خرج من رحمة الله إلا لأنه قال: أنا، كيف أنا هذا من الطين وأنا من النار، كيف أخرجته، كيف أسجد لشخص خلقته من طين، وأبى أن يقبل الحق. ولذلك نرى أيضا دائما كل الفراعنة يرفضون الحق، وكل من حولهم البطانة السيئة كما نراهم الآن في وزراء أبي أحمد، وخاصة النساء المسلمات أيضا وغير المسلمات. نحن باعتبار إثيوبيا هي دولة فيها المسيحية والإسلام، يعني المفروض أن حتى الناس الذين يعني لديهم دين، المفروض أن يقولوا لا لهذا الشيء، لكن لا، حتى المسيحيين قبلوا بهذا الشيء، حتى المسلمين قبلوا بإبادة أهل تجراي. يعني نحن في هذا الزمن المفروض إنه أهل الدين أقل ما فيها يكونوا وسطاء، يكونوا يعني جاهة، يقولوا معليش كذا. لا، كانوا أول الناس من باركوا بهذه الجريمة، بهذا الحرب. كل من كان حوله يسألون أمام الله يوم القيامة. فهذا ما أحببت أن أقوله. ولكل فرعون وقت، لكنه سيقع قريبا حتما لا محالة. فأحببت أن أبدأ لكم بالعربي، لأنه رأيت إخواننا، وكان على أساس أني أعمل بالعربي بعد التجرينيا، لكن لا بأس، الآن أستطيع أن أدخل إلى التجرينيا، لأنه المتابعين أيضا فيهم من يتكلم بالتجرينيا. أرجو أن تشيروا لي إلى الناطقين بالعربية، وإن استطعنا أن نجعل من يستطيعون المونتاج يجعلوه بالعربي لحاله وبعدين بالتجرينيا لحاله. بارك الله فيكم وجزاكم الله خير. وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. ኦኬ፣ ብስሚላህ ራሕማን ራሒም። ብትግርኛ ክቅጽል እየ ማለት እዩ። ኣነ እንታይ ተዛሪበ ነይረ? ምክንያቱ ብዓረብ እውን ክገብር ሓሲበ ስለ ዝነበርኩ፣ ንእግሪ መንገደይ ኣብዚ ዝረኣናዮ ማለት እዩ፣ ናይ ኣቢ ኣሕመድ ተዛረቦ ብዛዕባ ናይ ደቂ ኣንስትዮ፣ ደቂ ተባዕትዮና ወታደርና ብኻራ ተቐቲሎም ክብል ከሎ፣ እተን ደቂ ኣንስትዮ ግን ደቂ ተባዕትዮኦም ደፊሮመን። ኣነ ከምዚ ዓይነት ሚኒስተር፣ ከምዚ ዓይነት ደፋር፣ ሓያ ዘይብሉ ሓሳዊ፣ እንታይ ኢና እሞ ክንብሎ? እንታይ ኢና እሞ ክንብሎ? ቃላት የብልናን ነዚ ሰብኣይ እዚ ክንገልጾ። ኣብ ዓለም ተራእዩ ተሰሚዑ ይፈልጥን። ትራምፕ ኩሉ ዓለም ጸሊእዎ፣ ግን ትራምፕ ከምኡ ዓይነት ዘረባ ከማነይ፣ ከምዚ ዓይነት ግፍዒ ዘለዎ ዘረባ ንደቂ ኣንስትዮ ይደፈራ ከምዚ ኢሉ ከማነይ ኣይተዛረበን። መዓይኑ ብዙሕ ግፍዕታት ተዛሪቡ እዩ። እዚ ግን ካብ ትራምፕ ዝኸፍአ፣ ካብ ሂትለር ዝኸፍአ ሸይጣን ካበይ ከም ዝመጸና ኣይንፈልጥን። ደቂ ኣንስትዮ ትግራይ ከም ተደፈራ እንዳተዛረበ፣ ወታደር ኤርትራ ከም ዝኣተዉ ባዕሉ ብመልሓሱ፣ እዞም ሓሰውቲ፣ እዞም ሓሰውቲ፣ እዞም ንዓና ሓሰውቲ ዝብሉና ዝነበሩ፣ ይስምዕዎ ሕጂ፣ ነቲ ኣብይ ኣሕመድ ዝኣመንዎ ይስምዕዎ ሕጂ ዝዛረቦም ዘሎ ዘረባ ማለት እዩ። ንሕና ህዝብና እንዳተጨፍጨፈ ምስኡ ኮይኖም ዝደገፉ ሰባት ኣብ ህይወትና ኣይንርስዖምን ኢና። ደቂ ኣንስትዮና እንዳተደፈራ፣ እግረንን ኢደን እንዳተቆረጻ፣ ደቂ 5 ዓመት ይኹና እንዳተደፈራ፣ ዓለም ሙሉእ ተዛሪቡሉ እንዳሃለወ ስጋብ ሕጂ ብዙሓት ሰባት ግፍዒ እንዳተዛረቡ ንሰምዕ ኣለና ኢና። ንሕና ግን ወላ ሓንቲ፣ ረብል ዓለሚን ክፈትነካ ብዙሕ ነገር ይመጸካ እዩ። ህዝብና ከዓ ይፍተን ኣሎ። ህዝብና ዝፍተን ዘሎ ግን ንጽቡቕ ስለ ዝመጾ ንመጻኢ ኣቐሚጥሉ ረቢ ስለ ዘሎ እዩ። ኩሉ ግዜ إن بعد العسر يسرا፣ ድሕሪ ጸገም ብርሃን ኣሎ፣ ድሕሪ ጸገም ፈረጅ ኣሎ። ህዝቢ ትግራይ ከዓ ተበዲሉ እዩ ስጋብ ዝኣኽሎ፣ ካብ ጥንቲ ተበዲሉ እዩ። ብሃፃውያን ይኹን ተበዲሉ፣ ብጎረባብቱ ተበዲሉ፣ ብህዝቢ ተበዲሉ፣ ኩሉ ግዜ ዘይተባሃለ ነገር የለን። ረብል ዓለሚን ግን ናይዚ ኩሉ ዝተባሃሎ ግን ንሕና ሰረቕትን ሓሰውትን ኩሉ ንበሃሎ ዝነበርና ኣብቶም ንዓና ዝብሉና ዝነበሩ ህዝቢ ብዓለም ምሉእ ረቢ ፈርጅዎም። ባዕሉ ረቢ ፈርጅዎም፣ ፈድሕዎም፣ ዓለም ምሉእ ኣፍሊጥዎም እንታይ ዓይነት ሰብ ምዃኖም፣ ናይ እንዳመን ጨካናት ምዃኖም። ወላቶም ሰላማውያን ኢሎም ሰላም ዝብሉ ዘለዉ ብደገ ኮይኖም፣ ወላቶም ውሽጢ ወታደራት ዘለዉ፣ ወላቶም ኣብ መንጎ ቃልስና ኣትዮም ክሓባርኹ ዝፅዕሩ ዘለዉ። ንሕና ቃልስና ጽፉፍን ጽሩዩን ጸላኢናን ፈታዊናን ፈሊጥና ክንከደሉ ኢና ክንከውን ዘለና ኣብ ሰዓት እዚ። ንሕና ጸላኢና ኣብይ ኣሕመድን ኢሳያስ ኣፈወርቅን ጥራይ ኣይኮኑን። ብድሕሪኦም ዘለዉ ይበዝሑ። ንዓና ከጥፍአና ዝመጸ ህዝቢ ከዓ፣ ጥፍኣትና ዝተመነየ ሰብ ከዓ ንሕና ኣብዚ ሰዓት እዚ ጸላኢና ዳ ኢና ንሪኦ እምበር ካልእ ክንሪኦ ኣይንኽእልን ኢና። ካብ ጸላኢና ክሓልፍ፣ ጸላኢ ጸላኢ እዩ፣ ፈታዊ ፈታዊ እዩ። ዘይነበረ ንሕና ኣባና ክጅመር ኣይኮነን። ንጸላኢኻ ፈታዊ በሎ ክበሃል ኣይነበረን፣ ሰሚዕና ኣይንፈልጥን። ኣብ ኩሉ ሕጊ ናይ ዓለም ወላ ኣብ ዲን ጸላኢ ጸላኢ እዩ። ዓድው ዓድው ጸላኢኻ እዩ። ፈታዊኻ ድማ ፈታዊኻ ይበሃል። ንጸላኢኻ ፈታዊኻ ክትብሎ ኣይትኽእልን ኢኻ። ዝመጸ ይምጻእ፣ ዝተሓወሰ ይተሓወስ፣ ንጹር ክኸውን ኣለዎ። ናይ ፕራይቬት ካልእ እዩ፣ ናይ ሃገርን ናይ ህዝብን ናይ ዓላማን ካልእ እዩ። ተፈላለየ እዩ፣ ሓደ ኣይኮነን። ስለዚ እዚ ንሪኦ ዘለና ብግልፂ ኮይኑ ዝዛረብ ዘሎ ሰብኣይ ደየሕፍሮ ሰብሲ ቁርብ ትለይ ክሓፍር ይግብኦ። ቁርብ ትለይሲ ትምልስ ኢሉስ ከመዓራሪ እኳ ምፈተነ ነይሩ። ምክንያቱ ከምቲ ንዕኡ ረብል ዓለሚን ዝሃቦሲ እቲ ስልጣን ብቐሊሉ ኣብ ኢዱ ተረኪብዎ እዩ፣ ብዘይ ጸገም ተረኪብዎ እዩ። ስጋብ ከምዚ ዓይነት ግፍዒ ዘግብሮ ዘሎ ግን ስጋብ ማይ ክነውቅዕ፣ ማይ የውቅዕ ኣለኹ ስጋብ ዝብል ኣነ ከምዚ ተሰሚዑ ይፈልጥን እዩ። ደንቆሮ እቲ ማይ ኣውቂዕዎ ዝብሎ ዘሎ ግን ቅኔ እንድሕር ኮይኑ ግን ሓቁ እዩ። ኣሽሙር እንዲ ዝዛረብ ዘሎ እወ ኣዝኒቢ እዩ፣ ፍዕለን ኣውቂዕልና እዩ፣ ህዝቢ ትግራይ ወቂዕዎ እዩ። እዘይበሃል ጥይትን እዘይበሃል ወታደርን እዘይበሃል ድሮንን ኣፍሲሱልና እዩ። ህዝብና ጨፍጭፍዎ እዩ፣ ስጋብ ዝኣኽሎ ገይሩ እዩ። ንሕና ከምቲ ንሱ ዝብሎ ዘሎ ኣይኮንና ንርድኦ። ንሕና ንርድኦ ልክዕ ጭፍጨፋ ኣውሪደ ኢሉ ከም ዝኣመነ ኢና ነቕምጦ። ዓለም ሙሉ ከዓ ባዕሉ ንመጀመርታ ግዜ ኣፍ ኣውፂኡ ከም ተዛረበ ከም ዝኣመነ ሓደ ሰብ ከዓ ንምእማን ከዓ እቲ ዝዓበየ ማስረጃ እዩ። በቃ ሓደ ሰብ ገይረዮ ኢሉ ተኣሚኑልካ በቃ ካልእ መስረጃ ኣይድልየካን እዩ። ንሕና ናቱ ምእማን ኣይኮንና ንፅበ ነርና፣ ግን ነቶም ከዳዓት፣ ነቶም ሙናፊቂን፣ ነቶም ሓሰውቲ ንዓኣቶም ንክሰምዑ ደኣ እምበር ንሕና ህዝብና ስጋብ ዝነገረና ህዝብና ኣሚንና ኢና፣ ንህዝብና ኢና ሕጂ ድምፂ ኮይንና ክንኮነሉ ኢልና ወፂና። ህዝብና ምስኪናይ ቆልዑት ድምፂ ንኹነለን ኢልና ዝወፀና ነዚ ኩሉ ህዝቢ ደኣ እምበር ንሕና ጠብ ሕጂ ኣብይ ኣሕመድ ስለ ዝኣመነልና ኣይኮንና ኣሚንና። ግን ፅቡቕ እዩ። ሓቅና ከም ዝወፂኡ ክንሪኦ ከለና ከዓኒ ብጣዕሚ እዩ ታሕጓስ ዝስምዓና። ኩሉ ግዜ ተበደል በዳላይ ኣይትኹን። ሓቅኻ ክወፅእ ከሎ ግን ደስታ እዩ ዝስምዓካ። ነዚ ንዓና ሓሰውቲ ዝበለና ሰብ ግን ሓፊሩ ርእሱ ኣድኒኑ ክኸይድ ኣለዎ። ሕጂ ኩሉ ግዜ ብሃይማኖት ይኹን ብሕጊ ግን ምስ ተበደለ ኹን ኢና ንሕና ንፈልጥ። ምስ ዝብደል ዘሎ ጠጠው በል ኢና ንፈልጥ ንሕና። ዝረኣናዮ ግን ኣብ ጎንና ዘሎ ኩሉ ኣህዛባት ምስ በዳላይ ዳ እዩ ጠጠው ኢሉ እምበር ኣብ ህዝቢ ትግራይ ምስ በፅሐ ምስ ተበደለ ኣይኮነን። ግን ረቢ ኣሎ። ረቢ ዓቢ ረቢ እንደሎን ኩሉ ዝርኢን ዝሰምዕን ኩሉ ጠጠው ኣቢሉልና። ርኢኹሞ? ዓለም ምሉእ ጠጠው ኣቢሉልና። ብጅግንነትና ኣይኮና ንሕና ንብል፣ ብሓይሊ ረቢ። ህዝቢ ትግራይ ድማ ኣይደቀሰን፣ ኣንቀጥቂጥዎ ዓለም ሙሉእ። ምኽንያቱ ረብል ዓለሚን ኣስባብ ውሰዱ እዩ ዝበለ። ኮፍ ኢልካ ኣስተርሒኻ ሽግርካ ክፍትሐልካ ትጽበ ተኾንካ፣ ኖ ኖ ኖ፣ ኣይከውንን። ረብል ዓለሚን ኢሉና ተንቀሳቐሱ። ዒፍ ንጎሆ ተሲኣ፣ ርግቢት ንጎሆ ተሲኣ ከማነይ ትኸይድ ትነፍር። ክትከይድ ንመግቢ ንደቃ ክተምፅአሎም። ስቕ ኢላ ኮፍ ኢላ ኣይትፅበይና ካልእ ሰብ ስጋብ ዝተኽበላ። ትኸይድ ደልያ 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 ሓሰኻ ሒዛ መፅያ ንደቃ ተብልዐን። ከምኡ እዩ ረቢ ኢሉና። ኮፍ ኢልኩም ተፀበዩ፣ መፍትሒ ስጋብ ዝመፀኩም ኣይበለናን። ተስኡ፣ ተንቀሳቐሱ፣ ስርሑ፣ ድምፂ ኩኑ፣ ፀሓፉ፣ ጥርዑ። እቶም ጀጋኑ ናህና ተቓለስቲ ዝነበሩ ድማ፣ ወያነ ሞይታ፣ ወያነ ሞይታ እንዳበልኩም ባዕላቶም ወያነ ኢሎም ኣዕተሪፎም። ባዕሎም ሕወሓት ከም ዘላ ኣዕተሪፎም። ኣልሓምዱሊላህ። ሰብ ወያነ ሞይታ፣ ሕወሓት ሞይታ፣ መቃብር ክገብሩ፣ ገለ ክገብሩ ኣብ ፌስቡክ ከፊእዎም። ከም ሎሚ ወያነ ኣይተሓደሰትን፣ ከም ሎሚ ሕወሓት ኣይተሓደሰትን። ዝገርመኩም ንምንታይ? ብጸልኢ ዝመጸካ፣ ብሞትካ ዝመጸካ፣ ከምዚ ኣነ ኩሉ ግዜ ዘልዕሎ ማለት እዩ። ኣብ 11 ሰፕተምበር ዝገርመኩም፣ ኣሜሪካ እስልምና ከም ጸላኢ ጌራ ስለ ዘቐመጠቶ፣ እዚ ናይ 11 ሰፕተምበር ክገብሩ ከለዉ ሓሳቦም እንታይ እዩ ነይሩ? በቃ ኣስላማይ ኣብ ዓለም ክጠፍእ፣ እስልምና ሰብ ክጸልኦ፣ ከምኡ ኢሎም እዮም ሓሲቦም ነይሮም። እዚ ፍርዖን ምዃኑ እኮ ኣብ ኩሉ እዩ ዘሎ። ፍርዖን ኣብይ ኣሕመድ ጥራይ ኣይኮነን። ኣብ ጀማዓ ከማን ትሪኦ ኢኻ። ፍርዖን ናይ ፍርዖን ጠባይ ማለት ወላ ጉሩብ፣ እዚኦም ኣግኣዝያን፣ እዚኦም እስላማውያን፣ እዚኦም ኣናእሽተይ ጉሩብ ፈራዕና እዮም፣ ፍርዖናት እዮም ንሳቶም ከማን። ንሕና ክንነብር እቲኦም ክነጥፍኦም ኣለና። እቶም እስላም ክጠፍኡ ክርስትያን ክነብሩ፣ ክርስትያን ክጠፍኡ እስላም ክነብሩ እንዳበሉ እዚኦም ፈራዕና እዮም ዝበሃሉ። ፍርዖናት እዮም እዚኣቶም ከማን። ብውልቀ ሰብ ይረኣይ ፍርዖን፣ ብጉሩብ ይረኣይ ፍርዖን፣ ብሃገር ይረኣይ ፍርዖን። ፍርዖን ማለት ሙተከብር፣ ብጀካ እሱ ካልእ ዘየለ ዘይመስሎ፣ ብጀካ ንዑ ጥራይ ክነብር ንኻልእ ከውድም። እንታይ ገይሮም? 11 ሰፕተምበር ኣስላም እዮም ኣፍሪሶሞ ኢሎም ባዕላቶም ዘፍረስዎ፣ ንሙሉእ ዓለም ከጽልእዎ ደልዮም። ግን ከምቲ ንእስልምናሲ ብጥርሑ ንሕና ገንዘብ ከየውፀና ባዕሎም ሬክላም ገይሩሉ። ዓለም ሙሉእ ብሜድያ ዋጭ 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 ኣቢሎማ። ከምዚ ናይ ሕጂ ስብሓንላህ፣ ከምዚ ናህና ዘይሓሰብናዮ ህዝቢ ትግራይ ወሪድዎ ኣብ ገዝኡ ኮፍ ኢሉ ናብርኡ እንዳገበረ እንከሎ መፂኦም እዚ ኩሉ ከጥፍእዎ ክድምስስዎ ከለዉ ረብል ዓለሚን ከ ዓለም ዋዕ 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 ኣቢሉሉ። እቲ ኩሉ ዝከኣሎ ጌታ ናይ ኩሉ ማዕፆ ከም ዝንኳሕኳሕ ገይሩሉ። ስለዚ ክንጥንቀቕ ኣለና። እተን ኣዴታት ዝነብዓ ኣብ ኣንበጣ ግዜ ዝረኣኽወን ናታተን ንብዓት ከ ናብ ምንታይ ይኸይድ ይመስለኩም? እቶም ኣቦታት ሽዑ እኽሎም ጠፊእዎም ክንደይ ዓመት ዝሓረስዎ ናበይ ክኸይድ ናቶም ንብዓት ከ? ኣይከይድን እዩ። ስለዚ ከምኡ ገይሮም ከጥፍኡ እስልምና ኢሎም፣ ግን መጠረሽትኡ ዓለም ሙሉእ ክንደይ ኣትዮም ናብ እስልምና ድሕሪኡ፣ ክንደይ ደቂ ኢሮባ፣ ክንደይ ደቂ ኣሜሪካ፣ ክንደይ ክንደይ ኣትዮም። እስልምና ዘጥፍእ ሰብ የለን፣ ኣይክህሉን እዩ ከዓ። ኣስላም ክነጥፍኦም ኢና ዝብሉ ዘለዉ ኣግኣዝያን ኣይንጠፍእን ኢና፣ ክትፈልጡ ዘለኩም። ሕርር ደኣ በሉ እምበር ዝጠፍእ ሰብ የለን። ኣስላም ተኣኪብኩም ክርስትያን ክተጥፍኡ ዝደልዩ ከዓ ኣይጠፍእን እዩ። ረብል ዓለሚን ክጠፍእ ኣይኮነን ኣምፂዎ ኣብዚ መሬት እዚ። ኩሉ በብናቱ ይምረፅ፣ ኣይግድሰኩምን እዩ። ባዕሉ ረቢ እዩ ንሰብ ዝፈርድ። ኣብ ናይ ረቢ ስራሕ ኣይትእተዉ። ኣብይ ኣሕመድ ኣብ ናይ ረቢ ስራሕ ኣትዩ እዩ። ኣብ ዓለም ሳንቲም ሳንቲም ኮይኑ ከም ፕረዚደንት ሰብ ከማን ኩሉ ሓጭጭሉ፣ ኩሉ ስሒቕዎ፣ ኩሉ ተተርጅግሉ፣ ናይ ቲክቶክ ዘረባ ዘምፅእ፣ ናይ ኦባማ ተዛረቦ ዘምፅእ ሓንጎል ዘይብሉ ደንቆሮ። ነዘም ደናቁር ኮፍ ኣቢልዎም ዘለዉ ምስኦም ከማነይ ኣደንቂርዎም። ንሳቶም ከማን ቅድሚ ሕጂ ደኣ ኣብ መለስ ዜናዊ ግዜ ደኣ ይዛረቡ ነይሮም እንድዮም ወፂኦም። ርእይቶኦም ይዛረቡ፣ ዴሞንስትሬሽን ይገብሩ፣ መፅሓፍ ይፅሕፉ፣ ጋዜጠኛ ዝዛረቡ ነይሮም። ዲሞክራሲ የለን፣ 27 ዓመት ኣብ ፀልማት ኣቲና እናሃለኩም ሕጂ ሙሽ 27 ዓመት ንዘለኣለም ፀልማት ትኣትዉ ዘለኹም ባዕልኻትኩም። ምኽንያቱ ንሓደ ሰብ ክብድል ከሎ ትጋገ ኣለኻ ደኣ ክበሃል ኣለዎ እምበር ፍርዖን እንዳኾነ ትኽክል ኢኻ ኢልካ ክተብሎ ከለኻ ናባኻ እውን ከም ዝመፅእ ትርስዖ ማለት እዩ። ስለዚ ፍርዖን ማለት ሓደ ሙተከቢር ማለት እዩ። ሲፋት ፍርዖን ከኣኒ ኣብ ደቂ ሰባት ኣብ እስትክባር፣ እቲ ናይ ሓደ ናይ ፍርዖን ዘብሎ ሓደ፣ ኣብ ገዛ ኣብ ሓዳር ፍርዖን ክህሉ ይኽእል እዩ። ሰብኣይ ፍርዖን ክኸውን ይኽእል፣ ሰበይቲ ፍርዖን ትኸውን ትኽእል፣ መሓዛ ፍርዖን ክኸውን ይኽእል፣ ጎረቤት ፍርዖን። ፍርዖን ማለት ሙተከብር ማለት እዩ። ክብርያእ ዘለዎ፣ ልዕልነት ዝስምዖ፣ ኩሉ ግዜ ኣነ እየ ዝሓሽኩ፣ ኣነ እየ ዝበለጽኩ፣ ንሕና እንዲና፣ እዚኦም ደኣ ከምዚ ዝብል፣ እዚ እስትክባር ይበሃል። الامتناع عن قبول الحق معاداة وتكبرا። ሓቂ ዘይቅበል ከኣ፣ ሓቂ ዘይቅበል። እዚ ሰብኣይ እዚ ሲ ዓለም ሙሉእ ሰሚዕዎ፣ ዓለም ስብ ፈሊጥዎ ሲ ኢዱ ክህብ እኮ እዩ ዝግብኦ። በቃ ተጋግየ፣ ኣነ በቃ ኢደይ ክህብ፣ ኣነ እዚ ቦታ እዚ ከካይዶ ኣይክእልን እየ። ኣንቱም ስኻትኩም ሓንጎል ዘለኩም ንዑ፣ እዚ ሓላፍነት እዚ ተቐበሉኒ ዳኢ ክብል ዝግብኦ እምበር፣ ኖ፣ ብላዕሊ ኮይኑ ኮፍ ኢሉ ከምዚ ኢሉ ክዛረብ ከሎ ሲ፣ ኣነ ወላሂ ኣልዓዚም ብጣዕሚ እዩ ዝገርመኒ። እንታይ ዓይነት ሰብ እዩ? ኣነ ከምዚ ዓይነት ሰብ ሓሊፎም ክንደይ እሞ ከምዚ ዓይነት ሰብ ሲ ኣይተራእየን። ስለዚ እቲ፣ وليس الامتناع جهلا أو لقلة علم أو معرفة ولا الانتباه لأمر عليه، بل هو الامتناع مع العلم أو أن ما رفضه وأنكره هو الحق الساطع المبين። ሕጂ እቲ ፍርዖን ዝበሃል ወይ ድማ እቲ ሙተከብር ዝበሃል ሓቂ እንዳኾነ እንዳፈለጠ፣ ኣብነት ሕጂ ሲ ኣብ ሓደ ሕብረተሰብ ሲ ንስኻትኩም ራሲስትነት ኣለኩም፣ ከምዚ ትብሉ ኢኹም፣ ጌጋ ትገብሩ ኢኹም፣ እዚ ክግደፍ ኣለዎ ኢልካ ክትነግሮም ከለኻ እንታይ ይብሉኻ? ንዓኻ ይጸልኡኻ። ክንዲ እወ ሓቂ እዩ፣ እዚ ጌጋ ኣለና ንገብር ኢና፣ እወ ክንገድፎ ኣለና፣ ውሉድ ወለዶ ክነመሓላልፎ የብልናን ኢሎም ክንዲ ዝኣምኑ ንዓኻ ይጸልኡኻ። እዚ እንታይ ማለት እዩ? እዚ እስትክባር እዩ፣ ክብርያ በቃ። እንዳፈለጠ፣ ሙሽ ስለ ዘይፈለጠ፣ እቲ ዝፈልጥማ እወ ሓቂ ኢሉ፣ ዋ እዚኣ እንድሕር ኣላህና ኮይናሲ ክንገድፋ ኣለና፣ ትኽክል እያ ኢሉ እኮ ይምለስ እዩ ንድሕሪት። እዚ እንዳፈለጠ ዝጽይቕ ግን ክኣምን ኣይደልን እዩ። ሙተከብር። እዚ ከኣኒ፣ ናይዞም ከምዚኣቶም ረብል ዓለሚን ከኣ ከምኡ ኢልዎ። ፍርዓውን እንታይ ኢልዎ? هل أتاك حديث موسى إذ ناداه ربه بالوادي المقدس طوى اذهب إلى فرعون إنه طغى። ርኢኹም? ያ ሙሳ፣ ሰሚዕኹም ዶ ብዛዕባ ሙሳ ዝበሃል ነቢ? ኩላህና ሙሳ መቸም ዘይፈልጦ የለን፣ ክርስትያን ዘይፈልጦ፣ የሁዲ የለን፣ ዘይፈልጦ እስላማይ የለን። ኣብ ኩላትና ኣሎ። ኣብ ኩሎ ሰለስቲኡ ሃይማኖት ኣሎ። ሙሳስ እንታይ ከም ዝገበረ፣ ንህዝቢ ፍርዖን፣ ንህዝቢ እስራኤል እንታይ ከም ዝገበሮም ፍርዖን፣ እንታይ ከም ዝበደሎም፣ ከጥፍኦም፣ ንኩሎም ኣወዳት ዝውለዱ ዝነበሩ ይቐትሎም ነይሩ፣ ደቂ ኣንስትዮ ይደፍርወን ነይሮም፣ እንታይ ዘይገብሩ ነይሮም? ንሕና ከምኡ እዩ ወሪዱና፣ ልክዕ ከምኣቶም እዩ ወሪዱና። ገዛ ኣብ ውሽጢ ውሽጢ እንዳኸዱ ንበዓል ደብረፅዮን ክቐትልዎም፣ መን መሰል ሂብዎም በዓል ደብረፅዮን ክቕተሉ? መን መሰል ሂብዎም በዓል ጌታቸው ወላ በዓል እዚኦም ናይ ህወሓት ክቕተሉ? እንታይ ስለ ዝገበሩ? እንታይ ካብ ኣብይ ኣሕመድ ዝኸፍአ ዝገበርዎ እንታይ ስለ ዝኾነ እዩ እሱ ንዓኣቶም ክቐትሎም ወላ ክኣስሮም? እንታይ ሓቀኛ ኮይኑ እዩ? እንታይ ጽቡቕ ሰራሓይ ኮይኑ እዩ? ምስ ኢሳያስ ኣፈወርቂ፣ ምስዚ ሙጅሪም፣ ምስዚ ዲክታቶር ናሃቱ ተኸቲሉስ ንዓኣቶም ንሱ ክኣስሮም? ንሳቶምማ ጀጋኑ ከም ምዃኖም እኮ ኣርእዮሞ እዮም። ሰብኡት ከም ምዃኖም ኣርእዮሞ እዮም። ኣብ ጫካ ኣትዮም ብስብእነቶም፣ ብቕልጽሞም ትሕቲ ረቢ ማለት እዩ፣ ትሕቲ ረቢ ሓገዝ ናይ ረቢ፣ ቀንዲ ምስ ሓገዝ ናይ ረቢ፣ ምስቲ ናይ ህዝቢ ንብዓትን ምስቲ ናይ ህዝቢ ዱዓን ጸሎትን ዝገብረሎም ዘሎ ተዓዊቶም። ሪኢኹሞም፣ 5 ወርሒ ሰጥ ለበጥ ኣቢሎሞ ነዚ ኩሉ ወታደራት። እንሀሎ ባዕላቶም ሕጂ ወፂኦም ህወሓት ከምዚ ገይሮምና፣ ወያነ ከምዚ ገይሮምና፣ ተማሪኽና መፂና፣ ሙሩኻትኩም ሪኢኹሞም፣ እቶም ተቐተሉ ሪኢኹሞም። ኣብ ልዕሊኦም ተሰቒሎም። እዚኦም ፈኸራ ፈኸራ ዘብዝሑ፣ እኛ እኛ ዝብሉ ሰብኡታት፣ ሰብኡት ዘይኮኑ፣ እዞም ጀላግድ ልዕሊኦም ተሰቒሎም ልክዕ ከም ህበይ። ህበይ እያ ትስቀል ኣብኦም እምበረይ፣ ሰብ ዶ ይስቀል ደኣ? ወታደር ደኣ ይስቀል ደኣ? ኦሮሞ መፂኦሞም፣ እዞም ጀጋኑ ኦሮሞ ልዕሊኦም ተሰቒሎም፣ ኣብኦም ተሰቒሎም። ኦሮሞ ኸዓ ነታ ኦም ቆሪፆማ ንዓኣቶም ክወድቁ። ክንደይ ኦም ስለ ዘለዎም ሽግር የብሎምን። ስለዚ ብጣዕሚ ብጣዕሚ ኣገራሚ ዝኾነ መራሒ ከምዚ ዓይነት ኣይተረኣየን። ግን ካብቲ ንሱ መራሒ ድማ እቶም ተኸተልቲ፣ ረብል ዓለሚን እንታይ ኢልዎ? اذهب إلى فرعون إنه طغى። ፍርዖን ማለት ሲ ካብ መጠኑ ምስ ስለ ዝሓለፈ፣ በቃ ኣሳቂዎም፣ ብዙሕ ጸገማት ኣውሪድሎም፣ ግደፎም እንዶ ምሳይ ክኸዱ እንተበሎም ኣይወፁን እዮም። እዚኦም ናተይ ባራዩ፣ ባራዩ እዩ ገይርዎም ክንደይ። ንዓና ከዓ ኣብይ ኣሕመድ ባራዩ እዩ ክገብረና ደልዩ። ግን ኖ፣ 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 ኖ። ህዝቢ ትግራይ ኣይቅበልን እዩ። ህዝቢ ትግራይ መራሒኡ ዝመርጽ ህዝቢ እዩ። ኣዴታት ትግራይ ተደፊረን ተጨቂነን ንነጻነተን እየን። በዓል ሞናሊዛ ኢደንን እግረንን ተቆሪጸን ንነጻነተን እየን። ክሓልፍ እዩ ድማ ክወግሕ እዩ። اذهب إلى فرعون إنه طغى فقل هل لك إلى أن تزكى وأهديك إلى ربك فتخشى። እስከ ንዓ ተመለስ፣ ናብ ሓቂ ተመለስ ተበሎ ኣይምለስን ኢሉ። ኣብይ ኣሕመድ ከኣ ይልምንዎ ኣለዉ። መጠረሽትኡ እንታይ ከም ዝኸውን ረቢ ከርእየና እዩ። ረቢ መጠረሽትኡ ናይ ኣብይ ኣሕመድን ናይ ኢሳያስ ኣፈወርቅን ከርእየና እዩ። እዚ ዘይተርፍ እዩ። ለኣኑ ረብል ዓለሚን ዕድል ይህብ እዩ፣ يمهل ولا يهمل። ዕድል ይህብ እዩ ግን ኣይተርፍን እዩ። ስለዚ ከምዚ እዩ ዝመስል ቃልስና ዘሎ ሕጂ። ብዛዕባ እዚ ጉዳይ ነጥቢ ኣልዒልና ደውልልና ዝበልኩምኒ ክድውለልክን እየ። ክትድውሉ ትኽእሉ ኢኹም ከኣ። ነልዕሎ ነጥብታት ኣብ መንጎ እንዳተዛረብና ክህሉ ይኽእል እዩ። ሃሎ። ሃሎ፣ ሃሎ። ሃሎ፣ መዓረይ፣ ከመይ ኣምሲኺ? ከመይ ኣምሲኺ? ኣለኺ? ደሓን ኣምሲኺ? ምሳና ትከታተሊ? እወ፣ ኣለኹ። እወ፣ በሊ። እወ፣ መዓረይ። ዕድል ንዓኺ እዩ። ከመይ ርኢኽዮ ሎማዓንቲ ብዛዕባ እዚ ጨካን መንግስቲ ኢትዮጵያ? ብዛዕባ ደቂ ኣንስትዮ እውን ተዛሪቡ እዩ፣ ሰሚዕኽዮ ኢኺ። ተደፊረን ግን ኣይዓጀቦን። ናይቶም ወታደር ምማቶም እዩ ጥራይ ዓጂብዎ። ስለዚ ሲ ከመይ ትርእዮ እዚ ጉዳይ እዚ? ብጣዕሚ እዚ ደኣ ንዓና ባራዩ እንድዩ ክገብረና ደልዩ። ባራዩ፣ እሱ ጓል ከም ዘይወለደ፣ ጓል ዝወለደ ከምኡ ደብል እዩ። እዚ ናይ ብሓቂ እንታይ መሲሉኪ? ኣዲኡ ኣዕብየቶን። በቃ እዚ ኣብ ሻርዕ ዝነበረ እዚ ፈጺሙ ኣብ ስድራ ስለ ዘይዓበየ ስነ ስርዓት ኣይፈልጥን እዩ። እምበር ወሊዱ እንዲ ደኣ ኣዋልድ እዩ ወሊዱ ዘሎ። ከምኡ ኣይበሃልን እዩ፣ ነውሪ እዩ። ያ። ግን እሱ በቃ ሎማዓንቲ እዚኣ ዛረብ ሓሳዊ በቃ ብናይ ሓሶት በቃ ሓሶት እዩ መሊኡ በቃ ካብ ርእሱ እስካዕ እግሩ ሓሶት እዩ መሊኡ። እወ ደኣ ነገር ይምኒ ዘሎስ እዚ ኩሉ እሱ እንዳሓሰወስ ኣንቲ ጓለይ ኣብቲ ፓርላማ እዚ ኩሉ ህዝቢ እዚ ኩሉ ምሁር እዚ ኩሉ እዚ ልቢ የብሎም። ልቢ የብሎምን ፈጺሞም ኣዝዮም ዝሓስቡ ኣይኮኑን። ኣዝዮም በቃ ከጣቕዑ እንዲዮም እስካዕ ትማሊ ከጣቕዑ እዚ ኩሉ ሰብ እናተወደአ ደኣኒ ይጣቓዕ። ወላ ኣነሱ እዩ ገሪምኒ ዘሎ ጓለይ መዓረይ። ወላ ሓንቲ እምሮ የብሎምን፣ እምሮ የብሎምን። ሕጂ እውን ኣብ ኣሜሪካ ደኣኒ ንኡ ክድግፎ እዞም ኩሎም ክንደይ ሓያሽ እዮም፣ ክንደይ ሰብ ከም ዝውዳእ ዘሎ ኣይፈልጡን ድዮም? እንድዒ እንድዒ። ሕጂ ንህለኪ። እወ። ብጣዕሚ፣ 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 ብጣዕሚ እዚ ስለዚ በቃ ኣተዓባቢኡ ሕማቕ ኣተዓባቢያ ይዓብዩ። ዋላ ሓንቲ እዚ ዋላ ንስድሮም ደቁ ከማን ከዕቢ ኣይክእልን። እዚ በቃ ፈጺሙ እምሮ የብሉን። በቃ ኣኺልዎ እዩ፣ ኣኺልዎ። ርእዮ፣ እዛ ዘረባ ትማል ተዛረባ ኣይደግማን እዩ። ያ። ፈጺሙ ዋላ እታ ርጎት ዘረባ ከማን ኣይደግማን እዩ። ኣኺልዎ እዩ። ሕጂ ዋላ ሓደ ይብል ኣሸኒፍና ኢና። ዋላ ሓንቲ ሕጂ እዚኣ ተበለ፣ እዚኣ ተበለ፣ እዚኣ ተበለ ኣሸኒፍና ኢና። ያ። ብጣዕሚ፣ ብጣዕሚ እሱ እንዲ ደኣ እቲ ዝሕጉሰኪ ረእዮ እንዶ 5 ወርሒ ማለት ሲ፣ ኣብዚ 5 ወርሒ ዳርጋ ሕጂ ኮይኑ ዘሎ፣ ተራእዩ በቃ ስጋብ ክንደየናይ ሓሳዊ ምዃኑ፣ ስጋብ ክንደየናይ፣ ብሓቂ። ግፍዐኛ ምዃኑ ብጣዕሚ ዝገርም እዩ። ብሓቂ፣ ብሓቂ፣ እዚ ገለ እዩ፣ እዚ ኣነ በቃ እንድዒ ካብ መጀመርታ ክመጽእ ከሎ እዚ ነብሰይ ኣነ ህንዲ ሒዘ ኣይፈልጥን። እዚ ሰብኣይ እዚ፣ እዚ ሰብኣይ እዚ ካብ ፓርላማ ካብ ዝመጽእ፣ እዚ ሰብኣይ እዚ ኣይጥዕይን ምስ በልኩ ኣኺሉኒ። እወ። በቃ ኣኺሉኒ፣ ኣኺሉኒ፣ ከምታ ዝበልኩዋ ከዓ ኮይና። ያ። ኢሎሞ ከዓ ጀርመን ከዓ ኢሎሞ ኣብ ትሕቲ ኮቦርታ ከም ዝኣተወ ኢሎሞ እዮም። እወ። ኩሉ ሰብ፣ "ዋ፣ እንታይ ደኣ እዩ ከምዚ ዝብል?" ኢሎም ይዛረቡ ነይሮም። ልክዕ ከዓ ኮይና ከዓ። እወ፣ እቲ ናይ ሰላም ርኢኺ ዝሃብዎ እኮ፣ እሳቶም እኮ እታ መጀመርታ ዝገበራ መኽዳዕቲ ንዚ ኩሉ ሰብ ጥዑይ ከም ዝኾነ፣ ምስዚ ጨካን ኢሳያስ ኣፈወርቂ ተዓሪቐ ኢሉ፣ በቃ ክያና ብክያና እዩ ጀሚርዎ። ካብ መጀመርትኡ ሲ ክያና ብክያና እዩ። በቃ። ምስኪናይ ህዝቢ ትግራይ ግን፣ መሲልዎ እዩ ከምዚ ገይሩ መፂኡሲ ብ72 ከጥፍኦ ኢሉ ዘጥፍኦ ህዝቢ መሲልዎ እዩ። ከምኡ እዩ በቃ ናይ ኢሳያስ እሱ እኮ ንኢሳያስ ፍቕሪ ዝሓዘ እኮ ንህዝቢ ሰላም ክእቱ ደይኮነሲ ከመይ ጌርካ ነቲ ሕማቕ ክመሃር እቲ ሕማቕ ክገብር ብኸምኡ ኢሉ እዩ ተሓሪቕዎ እምበር ሰላም ክገብር ኣይኮነን። ያ ብጣዕሚ እንታይ ሰላም ክገብር? ቀደም ንሕና ሰብ ዘይርድኦ እንተ ኮይኑ እዚ ኩሉ ሰብ ዘይርድኦ ከማን ገሪሙኒ እዩ ዘሎ። ብጣዕሚ እዩ ዝገርመካ። እወ ዝገርም ይገርም። ዋላ እቲ ህዝቢ ኡ ዘሎ ሲ ወፂኡ ሕጂ ኣብ ረርእሱ ምስ በፅሐ ሓንቲ ሰበይቲ ብርእሳ ምስ በፅሐ ናይ ምንታይ ዓዲ እያ ኡይ ትብል ነይራ። በጃኻ ንዑ ሓደ ንኹን ዶ እንታይ ዶ ምንታይ ዶ ኣብ ካልእ ኣብቲ ናታ ህዝቢ ምስ በፅሐ እዚ ህዝቢ ክቀተል ከሎ ግን ደሓን ይቀተል ኢሎም ኩላቶም መሪቖም ሰዲዶሞ። ሰባበሊ ናይ ብሓቂ ገሪሙኒ እኳ እዩ። ኣነሲ ብጣዕሚ ብጣዕሚ ክዳና ተኸዲና ኢሎምኺ እዋ ግርም ናይዚኦም እኮ ንበይኑ ዓይነት እዩ፣ ንበይኑ ዓይነት እዩ። ናይዚኦም ፈፂሞ ፈፂሞ ደም ዘይብሎም ደም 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 ደም። ንሕና ኣኺልና ኢና ምስዚ ህዝቢ እዚኦም ኣህዛብ እዚኦም ንሕና ኣሕዋት ክንከውን ኣይንኽእል፣ ክንነብር ምስኦም ኣይንኽእል። ኢትዮጵያውያን ዝበሃል ድሕሪ ሕጂ ምንም ምንም ዘግብረና ምክንያት የብልና። ተወዲኡና እዩ። ተወዲኡ እዩ፣ ተወዲኡ እዩ። እሶም ከዓ ንህለካ ሽዓ ከዓ መዓት ህዝበይ ከዓ ሽዑ 27 ዓመት ኣብ ትግራይ ከምዛ ኣብ ኤሮፓ ዕቂቦም ዘለዉ ኣብኣ 30 ዓመት ተዓቂቦም እንደገና ካብ ሽዑ ከዓ ብገዛ ኣብዩ ከዓ ሰላም ኮይኑ ኢሉ እዚ ደራፋይ መፂ እዚ ካሕሳይ በርሀ ሽዑ ክንደይ ህዝቢ እዩ ዝመፀ፣ ክንደይ ህዝቢ እዩ ንትግራይ ዝኣተወ ዝዓቆብ፣ ክንደይ ህዝቢ፣ ክንደይ ህዝቢ። ብጣዕሚ ንህለክ ግን ብጣዕሚ ግርም እዩ። ወይ ካሕዳም፣ ወይ ካሕዳማት። እዚኣቶም ካሕዳማት ከዳዓት ንህዝቢ። ሰብ እኮ ብፖለቲካ ክፈላለ ይኽእል፣ ብርእይቶ ክፈላለ ይኽእል፣ ፀገም የብሉን። ክረዳዳእ ዳ ኣለዎ እምበር ንሓደ ህዝቢ ዝኣክል ማዕሮ ተሲእኻ ንምጥፋእ ክትንቀሳቐስ ግን እንታይ ዓይነት ሓይሊ ተሰሚዕዎ፣ እንታይ ዓይነት በቃ ከምዚ ጀምስ ቦንድ ወፂኡ ከምዚ ኩሉ ግዜ ዝብሎ ፊልም ክሰርሕ እዩ ሓሳብ ነይርዎ፣ ወላ እንታይ ይፈልጥን። ግን ረብል ዓለሚን ኣርእይዎም። ዝኾነ ኮይኑ ንሕና ካብ ረቢ እዩ እቲ ፃማና መፂኡና። ምክንያቱ እዚ ህዝቢ እዚ ብጣዕሚ ተበዲሉ እዩ። ሕጂ ይኮነን ተበዲሉ ህዝቢ ትግራይ፣ ካብ ቀደሙ ካብ ንግሆ ትሒዙ ተበዲሉ እዩ። ተበደለ ህዝቢ እዩ። ኣነ ብጣዕሚ ብጣዕሚ ክርስዓኒ ዘይክእል ኣነ ኣብታ ናይ ኣንበጣ ግዜ ኣዴታትን ኣቦታትን ዝበኸይዎ ዝነበዕዎ ደድሕሪ ኣንበጣ ክጎዩ ኣይርስዓንን እዩ። በቃ ኣይርስዓንን እዩ። ብጣዕሚ ኩሉ ማ ክሱ ክዝክር ከለኹ ዝገርመኪ ንብዓተይ እዩ ዝመፀኒ። ብጣዕሚ እየ ዝሓዝን፣ ውሽጠይ ብጣዕሚ እየ ዝሓዝን። ምክንያቱ ንዝበልዕዎ ከምኡ ክገብሩ ከለዉ መፂኡ ካልእ ኣህዛባት ከዓኒ ነዚ ኣሰይ ኮኑ እንኳዕ ማስጣ ህዝቢ ገለ እዩ እንዳበሉ ሽዑ እየ ኣነ ውሽጠይ ዝሓረረ ክነግረኪ። ጋና ናይ ኣብይ ኣሕመድ ከይመፀ እንከሎ እንደገና ግን ብኣንበጣ ጥራይ ዘይኮነ ማዕሮ ብድሮንን ብኣየርን ብንብረት፣ እዚ ኩሉ ንብረት ክበርስ፣ እዚ ኩሉ ምሕራር፣ እዚ ኩሉ ምቅፃል እንታይ ገይሩ ህዝብና? እንታይ ገይሩ ህዝብና? እንታይ ስለ ዝገበረ እዩ ማዕሮ እዚ ኩሉ ዝበፅሖ? ወሪዱን ምስኪናይ ናይ ዘብልዐ ናይ ዘስተ ክንዲ ዝሓቆፈ ኣብሊዑ ኣስቲ ጓለይ ኣምሂሩ እባ ጓለይ ክንደይ ኣምሂሩ ስኮላርሽፕ ዝመፁ ኣለዉ፣ ደኳትር እኳ ኮይኖም ኣለዉ ሕጂ። ከመይ ዳ? ስኮላርሽፕ ዝመፁ ኣለዉ። ከመይ ዳ? ደቂ ትግራይ ዘይተምሃሩ ንሳቶም ተማሂሮም፣ ደቂ ትግራይ ዕድል ዘይረኽቡ መሬት ገዚኦም፣ መሬት ኩሉ ነገር ተዋሂቦም። መቸም መቸም ድሕሪ ሕጂ እታ ትግራይ ንትግራዋይን ንቀዳምነት ተዘይመፅያ መቸም ንሕና እውን ክንቅፅል ኢና ቃልስና። ድሕሪ ሕጂ ቅድሚ ትግራዋይ ዝመፅእ ዜጋ ካልእ ኣይንፈቅድን ኢና። ይኣክል፣ ኣይንፈቅድን ኢና። ማንም ማንም ቅድሚያ ክመፅእ የብሉን። ፅቡቅ ኣለኺ። ኣብ ኣርገፂ ክበዝሕ ኣሎ፣ ከማኺ ከዓ ክበዝሕ ኣለዋ፣ ክንበዝሕ ኣለና። ከማኺ ከዓ ክበዝሕ ኣለዎ። ኣሎ። በቃ ከማኺ። መሊኡ ሰብ ኣሎ ሕጂ። መሊኡ ሰብ ኣሎ። ድሕሪ ሕጂ ካልእ ሰብ ቅድሜና ዝመፅእ፣ ቅድሚ ትግራዋይ ዝመፅእ ኣይንፈቅድን ኢና። ኣይንፈቅድ። እታ ትግራይ ንተጋሩ እያ፣ ብተጋሩ እያ። ንትግራይ ዘይሓሊ ትግራዋይ ከማነ ኣይነቕምጦን ኢና ድሕሪ ሕጂ። ንትግራይ ዘይሓሊ ትግራዋይ መፂኡ መራሒ ይኹን ዋላ ገለ ይኹን ህዝቢ ትግራይ፣ ወጣት ትግራይ፣ መንእሰይ ትግራይ ክትሳእ ኣለዎ። በቃ ብሕጂኡ ፈሊጡ መራሕቱ ፈሊጡ እንታይ ዓላምኦም ፈሊጡ፣ ንትግራዋይ ቅድሚያ ነቲ ወዲ መስኪን ዘሎ ወዲ ትግራይ እንተዘይረኺቡ፣ ካልእ ድሕሪ ሕጂ ቅድሚያ ባዕሉ እዩ ህዝቢ ትግራይ ነብሱ ስለ ዘትሐተ እዩ ኩሉ ትሒትዎ ዘሎ። ንሱ ንጽቡቕ እዩ። ነብስኻ ምትሓት ረቢ ዝፈትዎ እዩ። ግን ካብ መጠን ንላዕሊ ከዓ ነብስኻ ኣይተትሕትን ኢኻ። ያክል፣ ያክል፣ ያክል። ብጣዕሚ በዚሑ። እቲ ወዲ ዓዲ ኣብ ኪድ ቦታ የለን ኢሎሞ ኣብ ጎንደር ኣብ ደብረ ብርሃን ከይዱ መሃር ኣብ ዓዲ ከሎ። እወ። ሪሙኒ ኣብ ዓዲ ከሎ። ከምኡ ገይሮም። ደሓነ ደቂ ዓዲ ኢኹም፣ ኩሉ ዓድኹም እዩ ኢሎም ዝሰደድዎም ኣለዉ። ገይሮሞም ኣብ መቐለ፣ ኣብ መቐለ ኢሎም ተምሃሮ ካብ መቐለ ንዕኦም ናብ ካልእ ቦታ ሰዲዶም ንኤርትራውያን ቦታ ንዕኦም ሂቦሞም። እቲ ናይ ተጋሩ ቦታ ሲ ዋ ዘይሕሱርና ዳ እንታይ ዘይሕሱርና ዳ? ከብዱ ኣሎ መሲሉኪ። ክንደይ ሕሙም ከብዱ፣ ክንደይ ሕሙም ከብዱ ኣሎ። በቃ ይኣኽሎ፣ ይኣኽሎ። ድሕሪ ሕጂ ዝሓምም ምኽንያት የብሉን። ማንም ማንም ቅድሚያ ኣይመጽእን እዩ። ማንም ማንም ቅድሚያ ክመጽእ የብሉን። ድሕሪ ሕጂ ነብሱ ቀዳምነት ገይሩ ካልእ ብሕግን ብደንብን ብስርዓትን ብዲፕሎማስን ንሳቶም ድላዮም ይግበሩ። ንዓና ግን ቅድሚ ድሕሪ ሕጂ፣ ቅድሚ ሕጂ እውን ንሕና እንኳን ዶ ንሳቶም እንኳን ዶ ኣብ ትግራይ ዘለዉ ሲ ኣብ ዲያስፖራ ዘለዉ እዚ ሕሚሙና እዩ። ንሕና ኣብ ዲያስፖራ ንቕመጥ ከይተረፈ ኣርኪቡልና እዩ። ንዓኣቶም ቅድሚያ ክህቡ ከለዉ መጀመርታ ናጻነት ወፂኡ ንዓና ካልኣይ ዜጋ እዮም ዝርእዩና ነይሮም። ይኣኽለና፣ ኣይንቕበሎን ኢና ድሕሪ ሕጂ። ንሕና ንህዝቢ ድምፂ ክንከውን ኢና፣ ዋላ ኣይንእተዋ እታ ሃገር። ድሕሪ ሕጂ ግን ማንም ዝብደል ግን ድምፂ ክንኮኖ ኢና፣ ኣይንቕበሎን ኢና። ወይ ስነ ስርዓት ገይሩ ነቲ ቀዳማይ ብቐዳ ወዲ ዓዲ ከቕምጥ ኣለዎ እምበረይ ንኻልእ ክብረት ንኻልእ ሂብካ ሕስረት ይመፂና ንዓና፣ ውርደት ይመፂና። ኣዴታትና እየን ተዋሪደን። እምሃሩ እባ ኮኑ ጓለይ፣ እምሃሩ እባ ኮኑ። ሕጂ ሲ ሕጂ ካብዚ ተዘይተማሂሮም ኣሕዋትኩም ኣይኮናን ኢሎምካ። ኣሕዋትና ይብሉና ካ እዚኦም፣ ኣሕዋትና ይብሉና እዚኦም፣ ኣሕዋትኩም ኣይኮናን። የለን። ሕጂ ዲ ሕውነት፣ ሕጂ ዲ ኣሕዋትኩም ዝበሃል፣ ሕጂ ብዚ ሰዓት እዚ ኣሕዋትኩም ኢና ይበሃል። ዋ፣ ንሕና እኮ ደብረፅዮን ሲ ኣሕዋትና ኣሕዋትና ኢሉ ሽዑ ብለኪ ኣሕዋትና ኣሕዋትና እዮም፣ ኣሕዋትና እዮም፣ ኣሕዋትና ኢሎም ንኩሎም እትይዎም። ደብረፅዮን ስምዒ እንዶ፣ ደብረፅዮን ሕጂ ዝሰምዖ ሰብ የለን። ደብረፅዮን ንባዕሉ ኣሕዋትና እንተኢሉ ሲ ዝሰምዖ ሰብ የለን። ኣብ ሰዓት እዚ ክነግረኪ ላ ወጣቱ ወላ ደቂ ኣንስትዮ ወላ ማንም ትግራዋይ ንደብረፅዮን ኣሕዋትና እዩ ዝብል ቃል እንተተዛሪቡ በቲ እሱ ዝሓስቦ በቲ ቅድሚ ሕጂ ዝገበሮ ኣይንቐበሎን ኢና። ብካልእ መንገዲ ብፖለቲካ ብዲፕሎማሲ ተሰርሐሉ ግዴታ እዩ፣ ሓላፊ ስለ ዝኾነ ክሰርሐሉ ይኽእል እዩ። ግን ቅድሚያ ንዓኣቶም እንዳሃበ ማንም ኣምሓራይ መፂኡ ኣብ ትግራይ ተተንከፈ የለን። ማንም ካልእ ወፃእተኛ መፂኡ ኣብ ትግራይ ተቐተለ የለን። ኣይፈፂሙ የለን። ባዕሉ እዚ መሽረፈት እዚ ዝኣመነሉ ኣብ ትግራይ ባእሲ የለን፣ ኣብ ትግራይ ፀገም የለን፣ ኣብ ትግራይ ምስ ኩሉ ተጓራቢቶም ፅቡቕ ኣሕሊፎሞ። እዚ ኩሉ ሽግር ኣብቲ ካልእ ክልላት ኢሉ ዓይኑ ደም ሰኺሩ እዚ ሓሳድ ሓሳድ ንሱን ቶም ጎረባብቲ ሓሳዳትን ኮይኖም ርኢኺ ህዝብና ኣጥቂዖሞ፣ ህዝብና ከፅንትዎ ደልዮም ግን ኣይተመሰለሎምን። ሕጂ ድማ እቶም ኣሕዋትኩም ኢና ምሳኹም መቃልስትኹም ኢና ዝብሉ ዘለዉ ሓሰውቲ ቅድሚ ሕጂ ኣበይ ነይሮም? ኣበይ ነይሮም? 5 ወርሒ ሲ ኣበይ ነይሮም? እሱ ጥራይ ዘይኮነ መብራት ክነግረኪ፣ እዚ ኩሉ ዓመታት ሕማቕ ዝሰብክዎ ዝነበሩ፣ ፅልኢ ዝሰብክዎ ዝነበሩ፣ ዘይርሳዕ ዘረባ ተዛሪቦም፣ ሕጂ ደሓን ኣብዚ ናይ ትግራይ ምናልባት ሰብኣውነት ገይሮም እሞ ንኢ ደሓን እንተበልናዮም፣ ሕጂ መፂኦም ኣብ መንጎና ኣትዮም ከም ደርሆ ክሓባርኹ ኣይንፈቅድን ኢና። ማንም ማንም ይኹን ናናይ ባዕሉ ይግበር። ገንዘቦም ከማን ጅጂ ኢላ እያ ከማን ገንዘቦም ኣይትቀበሉ፣ ናቶም ገንዘብ ኣይንደልን ኢና። በቃ ንሕና እኹላት ኢና፣ ኣብ ዘለና ሲ መሊእና ኢና ዘለና። ዘይምቕባሎም ሕጂ ኣባና ማሕበር ፈፂምና ኣይተቐበልና። ኣነ እኳ ዝገርመኒ ሲ ድሮ ክጀሃሩ ጀሚሮም፣ ድሮ እከለ ተቃሊስልኩም እንድዩ፣ እከለ ተዛሪብኩም፣ ድሮ ጋና ጋና ንሕና ኣብቲ መጀመርታ ቃልሲ ዘለና ኣንታ ትግራዋይ ንቃሕ፣ ኣንቱም ተጋሩ ከድኩም ኣብኡ ተዓስሉ ዘለኹም ንቕሑ፣ እንዳማትኩም ገዛ ከድኩም ተዓሲልኩም ትውዕሉ ዘለኹም ንዓኻትኩም ኣይጠቕምኹምን እዮም። እንዳ ማንም ይኹን ኣብቲ ናይ ባዕልኻ ውራይካ ጉዳይካ ባዕልኻ ኣካይድ፣ ንዓኻ ማንም ውራይካ ኣይካየደልካን እዩ። ኢለ እንዳ ሳሙኤል ኣይትኸይዱ፣ እዚ ዋጋ የብሉን፣ ሎቕማፅ እዩ፣ ንክንደይ ሰብ ኣጥቂዑ፣ ናብኡ ኣይትኸይዱ፣ ናብ ዘርኡ ኣይትኸይዱ። እንተ ደኣ ኸድኩም ናብ ጅጂ፣ ናብ ኣኸኻ ሰዲደ ኣለኹ፣ ሓደ ኪሮስ በየነ ሕጂ ሰዲደ ኣሎ፣ ሽወደን ዝቕመጥ ኣሎ። ኪሮስ በየነ ኣሎ ከዓ፣ ብዙሓት ከዓ ዝፈልጦም ኣሎ፣ ላይፍ ኣላ። ናባኺ እየ ዝሰዶም። እዛ ሆላንድ ከዓ እንተ ደኣ ፈሊጠ ታሽሙ ናትኪ ፈሊጠስ ያ። ተኸታተልዎ እዮም ድብል። ሕጂ ብዙሓት ናብኡ ደኣ ክከታተሎ መሓሪ ከዓ፣ መሓሪ እውን ንከታተሎ ኢና። ጠፊኡ ዳ እምበር ሕጂ። ኣይ ናይ መሓሪ እዚ? መሓሪ ፍራንክፈርት እዩ ዝቕመጥ። ኣይፈለጥክዎን። መሓሪ ዝብልዎ? እወ፣ ምናልባት ትግራዋይ? እንድዒ ብዙሓት ስለ ዝኾኑ ምናልባት ርእዮ ኸውን፣ ስእሉ ተርእዮ ፈልጦ ኸውን እንድዒ። ብሽሙ እዩ። ናቱ ያ። ሽሙ እዩ። ብርሕ ድበለ፣ ብርሕ ድበለ። ባንዳ ከማን ድብል እዞም ባንዳታት ክመሃሩ እዮም። ደሓን ቀስ ኢሉ ክመሃሩ እዮም። እዞም ባንዳታት ንብሎም ኣለና፣ ኣይንበሎም፣ ክመሃሩ እዮም ዝብል። እወ፣ ወላሂ፣ ህዝቢ ትግራይ፣ ተቃላሳይ ትግራይ ክዕሾ የብሉን ሕጂ ኣነ እየ ዝብል። ምክንያቱ ኩሉ ያ። ሰዓቱ ኣብ ሰዓቱን ኣብ ደንቡን ኣብ ግዜኡ እንዳኣ ክገብሮ ኣለዎ እምበር፣ እዚ ሕውሱ ምግባር፣ ኣይፅቡቕን እዩ። ተዛሪብናሉ ኢና። ብጣዕሚ። ሕጂ እውን ክነንቀሐሉ ኢና። መናእሰይ መዓት ያ። ኣለውና። መናእሰይ ኣክቲቫት ኮይኖም ዝሰርሑ ዘለዉ ኩሉ ኣብ ትዊተር ይኹን፣ ኣብ ተመስገን። ፌስቡክ ይኹን፣ ኣብ ዩቱብ ይኹን ብጣዕሚ፣ ብጣዕሚ እዋ። ዘደንቑ ኣለዉ እዮም። ኣሎ፣ እዞም ውሽጢ ኣሎ። ውሽጢ፣ እዚ ውሽጢ ውሽጢ ኮይኖም፣ እዋ። መንቅሒ ዝገብሩ ዘለዉ ሰባት ግን ፈሊጥናዮም ኢና። በዓል መን ከም ምዃኖም፣ እንታይ ድሌቶም ከም ምዃኖም ነቂሕናልኩም ኢና። ስለዚ፣ ያ። ጸጉዕኹም ተሓዝኩም ይሓይሽ እየ ዝብል ኣነ። ህዝቢ ትግራይ ግን ሓቅኺ። ዝቕሸሽ ህዝቢ ይኮነን፣ ዝኽዳዕ ህዝቢ ይኮነን። ሓቅኺ። ሽሞም የብሎም፣ ሎዓመት ስእሎም የብሎም። ብለዋህ፣ ሽሞም ብለዋህ። የብሎም። ናይ ሓሶት ሽሞም ሒዞም ተማለስ ሽም፣ ልክዕ ሽም ሒዞም ክሕዙ ኣለዎም። እወ፣ ለዋህ፣ ለዋህ ስለ ዝኾነ መተናገርቲ። ህዝቢ ትግራይ ዳኢ እምበር፣ ብድልየቱ እዩ ደኣ ፍቕሪ ስለ ዝደለየ ዳኢ ቅድሚ ሕጂ እምበር፣ ደንቆሮ ስለ ዝኾነ ዓሻ ስለ ዘይኮነ ኣይኮነን። ልቡ ከፊቱ፣ ገዝኡ ከፊቱ፣ ሃገሩ ከፊቱ ነይሩ። ሕጂ ግን ክመሃር እዩ። ሕጂ ግን ይኣክል ኢሉ እዩ። ህዝቢ ትግራይ ድማ ይኣኽለና ኢሉ እዩ። ካብዚኣ ትኸፍእ ሰብ እዋ። እንታይ ኣላ? ካብዚኣ ትኸፍእ እንታይ ኣላ? ኣብ ሓደ ገዛ ረእዮ እስከ ክንደይ ጸኒቱ ዘሎ? ኣብ ሓደ ገዛ ሸውዓተ፣ ኣብ ሓደ ገዛ ክልተ፣ ኣብ ሓደ ገዛ ሸሞንተ እዮም፣ ኣብ ሓደ ገዛ ኣርባዕተ። ኣቲ ኣብ ገዛ፣ ገዛ፣ ገዛ መን ድዩ ኣተወ? ኣብ ኩሉ ገዛ እኳ እዩ ኣትዩ። እንታይ ክንገብር ኢልክና ኢኺ? ሓዘንና ከይንኽእል፣ ጸገምና ከይንኽእል ከማን እንዳተኽተኹ ኣብ መንጎና ኣትዮም ከዓ ሕጂ ተሓባርኩ። ክንዲ ኣጆኻ ክሓልፍ እዩ፣ ኣጆኹም፣ ኣጆኹም፣ ተጎዲእኹም፣ ተጎዲእኹም ክንዲ ዝብለካ እዚ ከምዚ ትብል ወይለካ። ኣይሓፍርን ድዮም? ታወት እዮም እዚኦም። ትበልዮም፣ ንዓዶም፣ ረዮ፣ ኣብ ሊብያ ኤርትራውያን ይበኽያ ኣለዋ። ንኦም ይሓግዙ። በቃ ይበኽያ ምሽ ኣሎ ኣብ ሊብያ። እንታይ ደቂ ዓዶም መፈጥና ኢና? ይሓግዙ ናቶም። ናይ ዓዶም ይግበሩ። ያ። ዋ፣ ጠላቕ፣ እሱ እንታይ ጠላቕ፣ ደኣ? ጠላቕ። ከምዛ ጠባቕ፣ ከምዛ ትኾን። እንታይ ክገብር ኢልክና ኣኺ? እስኪ ረቢ የኽእለና። ክብርቲ ሓፍተይ ብጣዕሚ እየ ዘመስግነኪ። ንኻልኦት ኣሜን፣ ከ ዕድል ኣሜን። ክህብ። እውይ፣ ንዓኺ ኸማን የቐንየለይ። ዕድመን ጥዕናን ሃብኪ ዝሓፍተይ። ኣሜን። ሸር በሎ ዕድመን እስኻትክን ጥዕናን እውን ዝሓፍተይ። ነናይ ባዕልና እዋ። ንስራሕ፣ ኩሉ ነናቱ ይስራሕ። ማንም ንሓደ ንማንም ዝመራሕ ኣይኮነን። ኩሉ ነናይ ባዕሉ ሓንጎል ኣለዎ። ናይ ባዕሉ፣ ኦኬ። ኬዝ ክፈልጥ ኣለዎ። ሑቄኻ ባዕልኻ ኢኻ ጽቡቅ ጌርካ ትሓኮ እምበር ማንም ክሓከልካ ኣይክእልን እዩ። ስለዚ ሽግርና ሓቂ። ባዕልና እሾኽና ባዕልና ኢና ነውፅእ እምበር ማንም ካልእ ሰብ መፂኡ ንዓና ከውፀልና ኦኬ። ክዋራዘወልና፣ ክውርዝየልና፣ ወረጃ ክኾነልና ኣይንደልን ኢና። ኣይንደልን ኢና። ንርእሱ ንሕልንኡ እንተደልዩ ልክዕ ከምዚ ኣብ ዓለም ሙሉእ እዚ ዝዛረቡ ዘለዉ ንሕልንኦም ኢሎም። ሙሽ ጌርናልኩም፣ ተዛሪብናልኩም፣ ሂብናልኩም፣ ፈጢርናልኩም ክብሉ ይኮኑን ዝገብሩ ዘለዉ። መዓለም ሙሉእ ሓደ ኣክተር ናይ ኣሜሪካ ርኢኹሞ ኢኹም፣ መን እዩ ዝበሃል፣ ሓዝክዎን ሽሙ፣ እዚ ፍሉጥ ቅድሚ ሕጂ ኣክተር ዝነበረ፣ ወፂኡ ንሱ ከይተረፈ ይዛረብ ኣሎ። ሓታ ንዕኡ ከይተረፈ ሲ ወያነ ገንዘብ ትህቦ ኢላ ሰሚዑስ ገሪምዎ። እዚኣ ወያነ ሲ ማዕሮ ከምዚ ድያ ሃፍታም ንዓይ ገንዘብ ክትበኒ ኢሉ ተዛሪቡ ንባዕሉ። ረእዮ፣ ሓታ ንዕኡ ከይተረፈ ከምኡ ኢሎሞ። ግደፍዮሞ ንዓና። እሱ ከይተረፈ በፂሕዎ። ዋው ኢሉ፣ ዋው፣ እዚኣ ወያነስ ከምዚ ገንዘብ ኣለዋ ንዓይ ክትበኒ ኢሉ ገሪምዎ። ተዛሪብሉ ብዛዕባኡ ከማነ ዝገርመኪ። ዋነ፣ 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 ዋነ። ዋይ፣ ዋይ፣ እዚኣቶም እዚ ዘይብልዎ ዶ የብሎም? ወላሂ። እዋይ፣ ኣነ እዚኦም ዘይብልዎ ዶ መከራ። የብሎም? እንታይ እዩ? ህዝቢ ትግራይ ዘይረኽቦ ዘይብሉ በለ መንሽሞ ሓቆ እዩ። ወሪድና ዘሎ ዋራዳ፣ ከቢድ እዩ። እም? ብጣዕሚ፣ ብጣዕሚ፣ ብጣዕሚ። ያ። ኦኬ በሊ፣ ንኻልኦት ዕድል ክብ ተደዊሎም የቐንየለይ። ሓራይ ዝሓፍተይ። እሺ፣ እሺ፣ ማዕረ፣ እሺ፣ እሺ፣ ሓራይ። እሺ፣ ቻው እሺ። በሊ። ኦኬ፣ ካልኦት ተደዊልኩም ጽቡቕ እንተዘየለ ግን፣ ኣሎ። ሰላም፣ ሰላም ኡስታዛ። ሰላም፣ ሰላም። كيف الحال؟ ትሰምዐኒ ኣለኺ? እወ፣ እወ፣ ኣብ ላይፍ ኣለኺ። እወ። ትዛረቢ። ኦኬ። ያ። ኡስታዛ ሓፍተይ፣ ሰምዓክን እንደ ጸኒሐ ሕጂ ትዛረባ፣ ብቐዳማይ እውን ትዛረባ ነይርክን። ያ። እቲ ወሪዱ ዘሎ፣ ኣነ ሕጂ ክማሳኸን ገለ መለ ወይ ገለ ኣይኮንኩን። እቲ ወሪዱ ዘሎ ንማንም ንኹሉ እዩ ወሪድዎ። ግን ሓንቲ ከዘክረኪ ዝደሊ፣ ያ። ኤርትራዊ ቅድሚ ትግራዋይ ምግፍዑ ካብ መላእ ኢትዮጵያ ንብረቱ ተሓዲጉ ኣብ ግዜ መለስ ትካላቱ ኩሉ ነገሩ በእጋሮም ኣብ መንገዲ እንዳተረሸኑ ቆልዓ ንበይኑ ሰበይቲ ንበይኑ ኣይተጓሓፉን ድዮም? ሕጂ ሓንቲ ነገር ከም ዘይተገብረ፣ ኤርትራዊ ሓንቲ ነገር ከም ዘይተገብረ ብመንግስቲ ናይ ትግራይ ሲ ናጻ ጽሩያት ንጹሃት ኮይንክን ክትዛረባስ የሕዝን እዩ። ኣላ፣ ንምንታይ ዝሕዝን? ኣነ ከምዚ ናይ ትግራይ ህዝቢ ትግራይ ዝወረዶ ንህዝቢ ትግራይ ዘውረደትሉ መንግስቲ ኣይፈልጥን። ኣነ ሰሚዐ ኣይፈልጥን። ድራማ ዝሰርሕዎ እወ። ንብረቱ ጽምዒ፣ ንብረቱ መለስ፣ ንብረትኩም መጺኹም ውሰዱ ኢሉ ንብረቶም መሊሶም። ተረዲእኽኒ? ካብ ኤርትራ ዝተሰጎጎ ትግራዋይ ድማ ሚስማር ኣብ ርእሱ እንዳተተኸለ ንሕና ስለ ዘይተዛረብናሉ ዳኢና እምበር፣ እስኻትኩም ዘለኣለም ስለ ትዛረቡ ዝነበርኩም፣ ብድራማ ዲኹም፣ ብደርፊ ዲኹም፣ ብገለ ዲኹም፣ እዚ ኩሉ ክትዛረቡ ከለኹም ንሕና ሱቕ ኢልና ኢና ንሰምዕ ነርና ሓቢብቲ። እንድሕር ሽግር ነይሩኩም ምስ ወያነ ከዓ፣ ምስ ወያነ ሽግር ተነይሩኩም ከዓ መንግስቲ ክተፍልጥዎ ነይሩኩም እምበር ኣብ ህዝቢ ትግራይ ኣይኮነን ዓንፃ ዓንፆ ንማዕፆ ክተውፅዎ። ህዝቢ ትግራይ ንዓኻትኩም ዝበደለኩም የብልኩምን። ክነግረኪ። እወ፣ የውፅኦ ኣሎ። ህዝቢ ኤርትራ ዓንፃ ዓንፆ ንማዕፆ ኣብ ህዝቢ ትግራይ እዩ ዘውርዶ ዘሎ። እወ። ቅድሚ ሕጂ እውን ህዝቢ ትግራይ እዩ ንህዝቢ ኤርትራ ሰጒግዎ ማለት ድዩ? ኣይኮነን። ህዝቢ ትግራይ ሓቂፉ እዚ ኩሉ ተበዲሉ መፂኡ ከማነ እዚ ኩሉ ሰጊግኩሞ ካብ ኤርትራ ተሰጒጉ ክነግረኪ። እዚ ኩሉ ኬዝ ተሸይጡ ተሰሪቖም ኬዞም እንዳሰረቑ ፈትዮም ድዮም ኣብ ትግራይ ኣቐሚጦሞም መሲልኪ? እንታይ ደኣ ስለ ዝኾኑ ደኣ? ኣላ እዛ ኩላ ፍርቂ ትግራይ ድሕሪ ናጽነት። እንታይ ኮይና? ብናይ መን ወረቐት መጺኡ ኣሎ? እንታይ ብናይ መን ዲኹም ቅድሚ ሕጂ ኢትዮጵያ ኢልኩም ትወጹ ነበርኩም ኣብ ዘበን ደርጊ? ኬዝ ኣብ ኤሮጳ ናብ ኣሜሪካን ዘሎ። እሞ ስምዒ እንዶ። ዓመት ከርተት ኢሎም ኣለዉ። ስምዒ እንዶ። ወረቐቶም ተሰሪቕዎም። ሕጂ ኣባና ድዩ ተጀሚሩ? ቅድሚ ሕጂ ስኻትኩም ምስ ኢትዮጵያ ኢልኩም ትወጹ ነይርኩም እንዲኹም? ታሪኽ ቅድሚ ሕጂ ነይሩ፣ ሕጂ ከኣ ነይሩ። እንታይ እሞ? እስኻትኩም ዲኹም ትብዎ? እስኻትኩም ዲኹም ትብዎም ፍቓድ ናይ ኣሜሪካ ወላ ናይ ኤውሮጳ? ተኣተወኩም፣ ተኣተወኩም። ተኣተወኪ ኤርትራዊ ይበል፣ ሶማሊ ይበል፣ ገለ ይበል፣ እንታይ ይምልከተኪ ንዓኺ? እቲ ኬዝ ይሽየጥ ነይሩ። እወ። ኡስታዝ ሓፍተይ፣ ጽንሑ እሞ፣ ሕጂ እቲ ኬዝ ተሸይጡ፣ ክንደይ ኬዞም ከይድኩም ኢኹም፣ ወረቐትኩም የለን፣ ንስኹም እዚ ወረቐት እዚ፣ እዚ ሽም እዚ ከይዱ የለን እንዳተበለ፣ ክንደይ ኬዝ ተሸይጡ ኣብ ትግራይ? ናይ ምንታይ ኬዝ ይሽየጥ? መዓስከር። እንታይ እዩ ዝሽየጥ? ተረዲእኪ? ክንደይ ተጋሩ እዮም ብናይ ኤርትራውያን ሽም መጺኦም። ስለዚ ኣነ እቶም ንምንታይ በዲሎም እሶም ከምዚ ይኮኑን ኣይኮንኩን ዝብል ዘለኹ። ብግደ ሓቂ እቲ ህዝቢ ብክልቲኡ ሸነኽ ተወፂዑ እዩ። ማንም ንእግሩ ዝሳለሞ ዝመሳሰሎ የለን። ሕጂ እዚ ትዛረቦ ዝጸናሕክን ማንም ኤርትራዊ፣ ማንም ትግራዋይ ንኤርትራዋይ ዝመሳሰሎ የለን። ማንም ኤርትራዊ ከኣ ንትግራዋይ እግሩ ዝልሕሶ ዝመሳሰለሉ ነገር የለን። እቲ ነገር ዘሕመሞም ሓደ ክልተ ስቕ ኢሎም ክዛረቡ ዝደልዩ ናይ ዘረባ ወልፊ ዘለዎም ይዛረቡ ኣለዉ። እቶም ኩሉ ግዜ ዝዛረቡ ማለት እዩ። ሓንሳብ ብሃይማኖት ዝዛረቡ፣ ሓንሳብ ብገለ ዝዛረቡ ናይ ዘረባ ወልፊ ዘለዎም እዮም እምበሪ ከምዚ ክመሳሰኹኑ ወይ ከኣ በቃ፣ ከምኡ ኣይኮነን። ኩላትና ናይ ሚድያ ሰባት ኢና፣ ግን ሓደ መዓልቲ ብዛዕባ እዚ ዝኾነ ዘሎ ኮኒንናዮ፣ ንኹሉ ኮኒንናዮ። ግን ማንም ንማንም እንተኣሽሙ ዝገብሮ የለን። ኣብቲ ጣልቃ ዝኣቱ የለን። ኣብቲ እቲ ዝኸውን ዘሎ ማንም ሰብ ኣይድግፎን እዩ። እትረፍ ዶ ትግርኛ ተዛራባይ ዋላ ወዲ ካልእ ሃገር ዓሌት ከማን እዚ ዝኸውን ዘሎ ፍጹም ማንም ሰብ ኣብ ማንም ሰብ ኣይድግፎን እዩ። ግን ሓንቲ ከስምረላ ዝደሊ ዘሎ ከኣነ እዚ ዝወርድ ዘሎ ግፍዒ ኣብ ኤርትራውያንን ብተጋሩ ወሪዱ እዩ። ሓሶት። ከምዚ ዓይነት ግፍዒ ኣብ ህዝቢ ኤርትራ ኣይወረደን፣ ኣይወረደን። ከምዚ ዓይነት ግፍዒ ወሪዱ ዘሎ ኣብ ትግራይ ኣይወረደን። ኣነ ኣይነበርኩን፣ ኣይወረደን። ምክንያቱ ስምዒ፣ ስምዒ ንክነግረኪ፣ ህዝቢ ኣለና፣ ሰብ ኣለና፣ ንፈልጥ ኢና፣ ተቓለስቲ ኣለውና። ከምዚ ዓይነት እዚ ወያነ ኣብ ህዝቢ ኤርትራ ኣውሪዳ ተትኸውን ንሕና ቀደም መሰማዕናዮ ነርና። እዚ ዘይኮነ ዘረባ ኣይትዛረቢ። ኣይትዛረቢ ከምኡ ኢልኪ ዘይኮነ ዘረባ ኣይትዛረቢ። ከምዚ ዓይነት ዘረባ ኣይተገበረን፣ ኣይተገበረን። ሕጂ ንህዝቢ ትግራይ ዝወርዶ ዘሎ ምንም ከም ዘይተገበረ ገለመለ ተሰሪቑ ትብሉ ኣለኹም። ስምዕኒ እንዶ። ኣብቲ ግዜ እቲ እኮ ክንደይ ሰብ ትካላት፣ ክንደይ በዓል ሓወቦታትና ደቆም ንበይኖም ኣዲኹም ካብ ኢትዮጵያ ኢሎም ነዲኦም ኣትሪፎም ነቦኦም ንበይኑ፣ ቆልዓ ንበይኑ፣ ሰበይቲ ንበይኑ ብእግሩ ካብ ኣዲስ ኣበባ ስጋብ ኤርትራ ኣብ መንገዲ ዝደኸመ እንዳተረሸነ ኣለዉ እኮ እቶም ሰብ ዝተረፉ ስጋብ ሕጂ። ጽቡቅ፣ ተዛሪቦም እንድዮም፣ ተዛሪቦም እንድዮም። እቶም ከምኡ ትብል እዮም ዘለኺ ድማ ብዙሕ ሰብ እኮ ካልእ ተዛሪቡ እዩ። ክንደይ ታሪኽ ተዛሪቡ እዩ። ኣነ ዘግድሰኒ ግን ተረዲእኪ፣ ህዝቢ ትግራይ ንዓኻትኩም ኣሰይ ኮንኩም ዝበለ ሰብ የለን። ኣነ ኣይፈለጥኩን። እንድሕር ትብልዮ ዘለኺ ሓቂ ኮይኑ ከማነይ ስለ ዘይነበረ ኡስታዝ፣ ኣነ ኣይዛረበክን እየ። ተረዲእኪ? ስኻ ኣምላኽ ትኣምኒ፣ ኣነ ኣምላኽ ዝኣምን ሰብ። ኖ፣ ኖ፣ ኣይኮነን። ካብ ስምዒት፣ ኣይኮነን። ስምዒት ወፅኤ እሱ ሓሶት እዩ፣ እሱ ኣነ ሓቂ፣ ክስቶ ሓቂ። ኣይኮነን። ኖ፣ ኖ፣ ኣይኮነን። ኣይተሓዘለይ። ኖ፣ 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 ኣይኮነን። ኣይተሓዘለይ። ስምዒ፣ ስኻትኩም ኤርትራውያን ክነገረኪ እንድሕር ክትሰምዕዮ ደሊኺ እምበኣረይ፣ ሕጂ ኮንኩም ህዝቢ ትግራይ ጸሊእኹሞ፣ ዘልኣለም ጽልእኹም ኣብቲ ውሽጥኹም ዘሎ ተረዲእኪ፣ ኣብዚ ሰዓት እዚ ከኣ እንታይ ዓይነት ሰባት ከም ምዃንኩም፣ ንዓና እንታይ ከም ምዃንና ብተግባር ኣርኢኹምና ክነግረኪ። ብናይ ወያነ ይኮነ፣ ብገለ ይኮነ፣ ብነብስኹም፣ ብነብስኹም ካብ ብንግሆኹም ንሕና ናህና ጥፍኣት ንዓኻትኩም ናብራ ኢልኩም ስለ ትቆጽርዎ ደኣ እምበር፣ ኣነ ኩሉ ኣይብልን እየ ሕጂ ክነግረኪ፣ ግን እዚ ዘየለ ዘረባ ኣይትዛረብኒ፣ ኣይትሓዝለይ፣ ካብኡ ንላዕሊ ኣነ ዘየለ ዘረባ ኣይዛረበክን እየ። ካብ ኡስታዝ ሓተይ፣ ንምንም ማንም ኣይመሳሰልን እየ። ኣነ ሓቂ እየ ዝዛረብ። ኣነ ኣብቲ እሞ ሓቂ ኣይኮነን፣ ሓቂ ኣይኮነን። ተረዲእኪ? እወ፣ ሓቂ ኣይኮነን። ቤተሰበይ፣ የሕዋተይ ከምኡ ንሕና እውን ከምኡ ይነግረኩ እኮ ኣለኹ። ካብ ኤርትራ ክብሉና ከለዉ ምስ ተመለስና ንኤርትራ፣ ስምዒ እንዶ። ብጣዕሚ ዘሕዝንን ዘቕፍፍን ኣገባብ ጋሮም ከመይ ቦሻዕሻዕ ኢሉ ኣብ መንገዲ ዝደኸሙ ኣይሰማዕናን፣ ኣይረኣናን፣ ኣይሰማዕናን። እዚ ትብልዮ ዘለኺ ኣብ ድራማ ተሰሪሑ ናይ ሜድያ ስለ ዘይነበረ ከምዚ ሕጂ ድሕሪ ሓንቲ ከስምረልኪ ዝደሊ ኣነ ሜድያ ስለ ዝኾነ ኣይኮነን። ጽንሒ እሞ ክነግረኪ፣ ጽንሒ ክነግረኪ። ኤርትራ ሻዕብያ ዋላ ኤርትራ እኮ ተረዲእኪ ሕጂ ኣይኮነን ብ77 እኽሊ ከይኣቱ ንትግራይ ዝኸልከልኩም ህዝቢ እኮ ኢኹም ክነግረኪ። ዝኸልከለ ውድብ እኳ እዩ። እወ፣ ዝኸልከለ ዋላ ህዝቢ ከማነይ፣ ዋላ ህዝቢ ከማን ኣሎ እዩ። ኣሎ እዩ ህዝቢ ከማነይ። ኣብ ህዝቢ ከማን ኣሎ እዩ ጽልኢት። ኣይተሓዝለይ፣ ካብኡ ንላዕሊ ኣነ ኣይፈቕደልክን እየ። ኣይተሓዝለይ፣ በቃ ክዓጽወኪ እየ። የቐንየለይ። ኖ፣ ኖ፣ በቃ ኣኺለ እየ፣ ክዓጽወኪ እየ። ዘይከውን ዘረባ ኣይትዛረቡ። ዘይከውን ዘረባ ኣይትዛረቡ። ምኽንያቱ እዚ ከምዚ ዓይነት ጸገም ወሪድኩም እንድሕር ነይሩ፣ ስጋብ እዚ ኩሉ ህዝቢ ከይሰምዐ ፈጺሙ ሱቕ ኣይምበለን ነይሩ። ዓለም ነይሩ እዩ፣ ሜድያ ነይሩ እዩ፣ FN ነይሮም እዮም፣ ሕቡራት መንግስቲ ነይሮም እዮም፣ ካልኦት ነይሮም እዮም። ንምንታይ ዘይሰምዕዎ? ንምንታይ ዘይፈልጥዎ? ንምንታይ ሕጂ ንዓና መጺኹም ትመዓቱና? ካብ መጀመርታ ወያነ፣ ወያነስ 27 ዓመት ወያነ እንዳበልኩም ንስኻትኩምን ምስቶም ጸላእቲ ካልኦትን ኮንኩም ሰሚሮም ምስ ሻዕብያ ምስ ኣምሓራ ዝሰርሕዎ ንህዝቢ ትግራይ ንኽጸንት ንስኻትኩምን እሰይ እንኳዕ እሰይ ኢልኩም ተሓጎስኩምሉ ህዝቢ ኢኹም። ኣይተዛረቡና። ንሕና ክንዛረብ ኣይደለናን። በቃ ይኣኽለና። ምኽንያቱ እዚ ጽልኢ እዚ ኣብዚ ህዝቢ ዘሎ ተዘይተቐይሩ ሕጂ እውን እንደገና ዝገደደ ክመጽእ እምበር ዝሓይሽ ኣይክመጽእን እዩ። ስለዚ ንሕና ከምኡ ኣሕሊፍና ኢና። ኣነ ክንደይ ከምኡ ኢለን እየን ዝድውላለይ ነይረን። ንሕና ኣሕሊፍና እንዲና ከምዚ ናትኩም፣ ደይ ሓደ እዩ እንዳበላ እየን ዝዛረባኒ ነይረን። እንታይ ማለትኩም ኢኹም? ኣሎ ኡስታዝ። ያ። ሰላም፣ ሰላም። ሰላም፣ ሰላም። ከመይ ጸኒሕና? ከመይ ኣለኹም? እንታይ ጽቡቅ ክንጸንሕ ደኣ ትርኢ ኣለኻ። ህዝቢ ትግራይ ወሪድዎ ዘሎ ሲ ቅድሚ ሕጂ እውን ህዝቢ ኤርትራ ብወያነ ወሪድዎ እዩ ከምኡ ዓይነት ልክዕ ዓይነት ትብለኒ ኣላ። እንታይ ፈሊጣ ኣነ? እዞም ሰባት እዚኦም ኤርትራዊ ዝበሃል ዜጋ ወይ ከዓ ኤርትራ ዝበሃል ሕብረተሰብ ደመኛ ህዝቢ ትግራይ እዩ። ንሕና ከይንብሎም እዮም ከምዚ ዝብሉና ዘለዉ። 450,000 ትግራዋይ፣ 400,000 ንዓዱ ብቀይሕ መስቀል እናተጓየዩ የውፅኦም እዮም። 50,000 ብመስመር እናቐጥቀጦ ፈቖዶ ኣስመራ ተምሃሮ ዩኒቨርሲቲ ከምዚ ዝገብርዎ ነይሮም። ክንደይ መናእሰያት ቀጥቂጦም ፓራላይዝ ገይሮም ኣይሂድ ዘይሰርሖ ስራሕቲ መስመር ቀጥቂጦም ቀቲሎሞም እዮም። ኤርትራውያን ግን ገዛኻ ሸጥካ ኺድ እዮም ተባሂሎም። ምቕታል ምስ ተጀመረ ማለት ኣብ ኤርትራ ምቕታል ምስ ተጀመረ ብቀይሕ መስቀል ይወፁ ህዝብና ካብ ኤርትራ። እቲ ቀይሕ መስቀል ዘየውፅኦ ትግራዋይ ግን እቲ መንእሰይ ሓይሊ ቀይሕ መስቀል ክበፅሐሉ ዘይከኣለ እዚ ኣብ ትግራይ ከይዱ ክዋግአና እዩ ብምባል መስመር ናብ ርእሱ ኣእትዮም ናብ በለስ ይድብርይዎ ነይሮም። ናብ በለስ እናደብሩ፣ ናብ እሾኽ በለስ እናደብረዩ ህይወቶም ክሓልፍ ብኻራ እናሓረዱ ህይወቶም ክሓልፍ ገይሮም እዮም። እዞም ሰባት እዚኦም ሎሚ ጥራሕ ኣይኮነን ወሪሮምና እኮ። ሕዚ እኮ ንሓምሻይ ግዜኦም እዮም። ሓደ ግዜ ምስ ቱርኪ ኮይኖም ወሪሮምና። ናይ ቱርኪ ዓስከራት ወታደራት ኮይኖም ማለት እዩ። ተሰይሮም ተመሊሶም። ምስ ግብፂ ኮይኖም ወሪሮምና። ተሰይሮም ተመሊሶም። ምስ ጥልያን ኮይኖም ወሪሮምና። 600 ናይ ጥልያን ሰራዊት፣ 2000 ናይ ኤርትራ ሰራዊት፣ ኤርትራውያን ኮይኖም ምስቶም ናይ ጥልያን ተሓናፊፆም ማለት እዩ። ወሪሮምና። ዓድዋ፣ ኣብ ዓድዋ እዩ። ራእሲ ኣሉላ ነይሩ ኣብቲ ግንባር። ነቶም 600 ናይ ጥልያን ሰራዊት ማሪኹ ኪዳ ዓድኹም ኢልዎም ራእሲ ኣሉላ። ነቶም 2000 ግና ማሪኹ ንሳልሳይ ግዜኹም ናይ ወለድኹም ተኸቲልኩም ትወሩና ኣለኹም ኢሉ ስጉምቲ ወሲድሎም። እንደገና ኣብ 1928 እውን እዚ ዝተገብረ ብራእሲ ኣሉላ ስጉምቲ ዝተወሰደሎም ኣብ 1889 እዩ። ኣብ 1928 እውን ምስ ዘመናዊ ኣፅዋራት ናይ ጥልያን ኮይኖም ዓስከራት ኮይኖም ወሪሮምና። ሓወልትና ተበንቂራ ንሮማ ክትትከል ገይሮም ተዋጊኦም ምስኦም ኮይኖም። ሃይለ ስላሴ ምስ ናይ ትግራይ መራሕቲ ንሕንሕ ነይርዎ። ከምዚ ዶክተር ደብረፅዮንን ኣብይ ኣሕመድን ዝነበርዎ ማለት እዩ። ይነሓንሑ ነይሮም ምስ ራእሲ ስዩም። ሃይለ ስላሴ ግን ብንየው ጥልያን ዝመፆ ኣብ ሶማል ግዝኣት ዝነበረ ሰራዊት ጥልያን ምስ መፆ ንዓዲ እንግሊዝ ን5 ዓመት ሃዲሙ። ትግራይ በይና ተዋጊኣ። ምስ ናይ ኤርትራ ዓስከር፣ ምስ ናይ ጥልያን ነፈርቲ፣ ምስ ናይ ጥልያን ከበድቲ ኣፅዋራት እንታይ ሒዞም ተዋጊኦም? ጉራደ፣ ጠበንጃ፣ ጓንዴ ዝበሃል ባህላዊ ክላሽን ማለት እዩ። ብእምኒ ዝትኮስ። በዚ ንደጃት ይግዛው ኣበራ ኣብ ኣላጀ፣ ንበዓል ፊተውራሪ ፋንታ፣ ፊተውራሪ ረዳ፣ ደጃት ኣርኣያ ኣቦኡ ንሓየሎም ኣርኣያ፣ ብዙሓት ራእስታት፣ ቀኛዝማቻት፣ ግራዝማቻት ተዋጊኦም። ተዋጊኦም። ሓጋዚ ስኢኖም። ሓጋዚ ስኢኖም ን5 ዓመት ሙሉእ ተዋጊኦም። ኣብታ መበል ሓምሸይቲ ዓመት ጥልያን ሓወልትና በንቂሩ 1933 ንሮማ ወሲድዋ። እዞም ህዝቢ እዚኦም ሰፍ ዘይብል ግፍዕታት ወራራት ምስ ጥልያን ኮይኖም ወሪሮምና። እንደገና እዚ ከይኣክል ሃይለ ስላሴ ተመሊሱ እውን ክገዝአኩም እየ ዳግም እዩ። ኣይንግዛእን ኢሎም ብላታ ሃይለ ማርያም እምቢ ወይ ኣነ ዝሃደመ ንጉስ ተመሊሱ ኣይነግስን፣ ዘፍረሰ ቀሺ ተመሊሱ ኣይቅድስን ኢሎም ዓመፅ ኣላዒሎም። ትግራይ ሙሉእ ዓመፅ ኣላዒሎም። ተቆፃፂሮሞ። ኩሉ ርእሰ ከተማ ናይ ትግራይ ተቆፃፂሮሞ። ነፈርቲ ናይ እንግሊዝ ካብ የመን እናመፃ 6 ዓመት ዝኣክል ኣንደ ክዲኸኖ፣ ውቕሮ ክልተ ብላዕሎ፣ ተንቤን ዓብዪ ዓዲ፣ እንደርታ፣ ራያ፣ ዋዕዋዕ ኣቢሎና። ነፈርቲ፣ ሽዱሽተ ነፈርቲ ናይ እንግሊዝ ካብ የመን እናተመላለሳ ማለት እዩ። ግን ተን ነፈርቲ ወፂአን ዶ ኣይወፃን? ተቃፂለን እየን። ሽዑ እውን ዘመናዊ ኣፅዋር ኣይነበረናን እዩ። ገጭ ገጭ ክላሽን ጓንዴ ምንሽር እዩ ነይሩና። እዚ ሓሊፉ 1977 እውን ኤርትራውያን ዳግም እታ ናይ ኣቦታቶም ክደግሙ ህዝብና ብድርቅን ብጥሜትን ምሕላፍ ከሊኦም። እሞ ኸዓስ 1974 ዓመተ ምህረት ካብ ዓማ ኢሃብ፣ ካብ ዓማ ጀብሃ፣ ካብኣቶም ካብ ቀይሕ ኮኸብ ዝበሃል ወይ ቀይሕ ናይ ደርጊ ናይ ሕብረት ሶቪየት ኣፅዋራት መፂኡ ከጥፍኦም ምስ በለ ኣውፂእናዮም ኢና። ኣውፂኦሞም እዮም ዓበይቲ ኣሕዋትና። እዚ ከይኣክል እውን 77 ህዝቢ ትግራይ ብጥሜትን ብነፈርቲ ናይ ደርግን ብናይ እግረኛ ሰራዊት ናይ ሻዕብያን እወ። ኣብ በረኻታት ኣድያቦ ክተርፍ ክኢሉ እዩ። ኣብ በረኻታት ኣድያቦ ብናይ ባድመ ገይሩ እዩ ክሰግር ነይሩ። ናይ ጉልች እዩ፣ ካብ ጉልች ከዓ ንሱዳን እዩ ክኣቱ ተሓሲቡ ነይሩ። ነገር ግን እወ። ምሕላፍ ከሊኦም ኣርጊፎሞ ህዝብና። እንደገና ግዜ ሓልዮም 90 ዓመተ ምህረት ወራር ወሪሮሞ። እንታይ ስለ ዝኾነ ወሪሮሞ? ኣብ ትግራይ ንብረት ብኮንትሮባንዲ ኣይትውሰዱ። ዕዳጋ ክንገብር ተኮይና ብዶላር ክኸውን ኣለዎ። መሬትና እውን ኣይትውረሩና፣ ደብ ኣይትስገሩና። ካብ ትግራይ ህዝቢ፣ ካብ ትግራይ ዝኾነ ይኹን መንእሰይ ብኢደ ወነንኩም ኣሲርኩም ክትወስዱ ኣይነፍቅደልኩምና ኢለዎም። እወ። ገብሩ ኣስራት ከምዚ ኢሉ ከልኪልዎም። በቃ ኮንትሮባንዲ ኣእኻል እዘን 7 ዓመታት ካብ 83 ክሳብ 90 ኣእኻል ናይ ትግራይ ብኮንትሮባንዲ ንኤርትራ እናወሰዱ ኤርትራ ሲንጋፖር ኮይና። ጥሪት ናይ ትግራይ ንኤርትራ እናወሰዱ ብኮንትሮባንዲ ሲንጋፖር ኮይና። ህዝብና እንዲ ዝመሃር ንኤርትራ ከይደን ኣሕዋትና ይሰርሓ፣ ኣሕዋትና ንኤርትራ ከይዶም ብሉኬት የልዕሉ። በዚ ንዕቀት መፅዩ። እወ። ተቃሊሱ ዘይተርብሐ ኢሎም እኒ ስየ ኣብርሃ፣ እኒ በርሀ ሻዕብያ፣ ንሓየሎም ኣርኣያ ዓፅዮም። ወያነ ገብሩ ኣስራት ብጎረሮና ሓኒቓትና ኢሎም ናብ ድፋዕ ምኹዓት ኣብ መሬትና። ተጋደልቲ ትግራይ በዚ ብኡጓዴን ኣከባቢ ስለ ዝነበሩ ኣብ መሬትና ማንም መን ኢኻ በሃሊ ዘይብሎም ስለ ዝኾነ ኣብ መሬትና ወሪሮምና ማለት እዩ። ከምቲ ናይ ሕዚ ዝነበርናዮ ፖሊስ ጥራሕ እዮም ነይሮም። ሕዚ እኳ ፍሉይ ሓይሊ ዝበሃል ነይሩ። ኣብቲ ስርዓት ግን ገብሩ ኣስራት ፖሊስ ጥራሕ እዮም ነይሮም እምበር እቶም ተጋደልቲ ህወሓት ዝበሃሉ ኣብ ኡጓዴን ኣብ ኦሮሚያ ክልል ሰላም ንምኽባር ይቃለሱ ነይሮም። ኢህወደግ ተባሂሎም፣ ሰራዊት ኢፌድሪ ተባሂሎም ማለት እዩ። እወ። ኣብዚ ከይዲ እዚ ድፋዕ ከሎ ኣንታ ውፃእ ተተባሃለ ምውፃእ ኣብዩ። በቲ ከዓ መለስ ስቕ ኢሉ ይሪኦ። በቲ እውን ነባይ ፀሃየን ገብሩ ኣስራትን ፕረዚደንትን ምክትል ፕረዚደንት እዛ ኣረጋሽ ኣዳነ ነይራ። ኣባይ ፀሃየ ከዓ ሓላፊ ቤት ፅሕፈት ህወሓት ነይሩ። እዚ እቶም ኣዲስ ኣበባ ዝነበሩ ዕንኪሊል ይብሉ ነይሮም። እቶም ኣብ ትግራይ ዝነበሩ ከዓ ኢሳያስ ክወረና እዩ፣ ሻዕብያ ክወረና እዩ፣ ድፋዕ ይኩዕቶ ኣሎ መሬትና ኢሎም። እወ። ኣብቲ ሰዓት ሰራዊት እውን ኣይተዳለውን። ልክዕ ከምዛ ሕዚ ዘጋጠመትና እዩ። ብልሽ ዝኣመንካዮ እንድዩ፣ ናተይ ዝበልካዮ እንድዩ ዝቐትለካ። ናተይ ዝበልካዮ እኮ እዩ ዘጥፍአካ። እሱ እኮ እዩ ሕጂ እኮ ተደጋጊሙ። እቲ ታሪኽ መመሊሱ ምድግጋሙ እኮ እዩ ዘሕርቐካ። መመሊሱ እንደገና ምድግጋሙ፣ ክቡር ሓወይ፣ ብጣዕሚ እዩ ዘናደካ። ንመጠረሽታና ይኹን ኢልና ዱዓ ኢና ክንገብር ዘለና ኣብ ሰዓት እዚ። እወ፣ ክምልአልኪ ናይ መጠረሻና ንኸውን ኣብዚ ከይዲ እዚ እወ። ህዝብና እናተወረረ እናሃለወ ካብ ተመክሮ ዘይምምሃሮም፣ ከምዚ እዚ ኣጋጣሚ እዚ ከም ዝፍጠር እናፈለጥና እናተዛረብናዮም፣ ኣንቲ ደፍና ውላዮም ነርና፣ ኣቶም ኣብ መቐለ ዝነበሩ። ሕዚ እውን ኣብያ ቦታ እንተረኺቡ ንህዝቢ ትግራይ ካብ ንምጥፋእ ጋእ ከም ዘይብል ኤርትራዊ፣ ህዝቢ ኤርትራ ቦታ እንተረኺቡ፣ ህዝቢ ትግራይ ከይተዓጠቐ ተረኺብዎ ካብ ምጥፋእ ንድሕሪት ከም ዘይብል እናፈለጡ መራሕትና ንህዝብና ንባዕሎም ተታሊሎም ንህዝብና ኣታሊሎም። እሱ እዩ እቲ ህዝብና ሽግር። ኣታሊሎሞ። ጸላኢ የብልካን፣ ድኽነት እዩ ጸላኢኻ እናበሉ ከየዕጠቑ ኣጽኒሖም። ብጣዕሚ፣ ካብ ማንም ብጣዕሚ። ላዕሊ ኣብዛ ቀርኒ ኣፍሪካ ጸላኢና እንተሃልዩ ኤርትራውያንን ኤርትራውያን፣ ኤርትራን ህዝባን እዮም ጸላእትና። እዞም ህዝቢ እዚኦም ንሕና ካብ ኤርትራ ወፂና ተሰጒጉና ሓቀይ ገጽ ኤርትራ ኣይንርእን። ንሳቶም ግን እንታይ ክገብሩ ይመፁና ናባና ለኹሰን ይብሉና። ዓዶም ሰሪሖም የልምዑ፣ ንሕና ዓድና ሰሪሕና ክነልምዕ። ንዓና ሓደ ግዜ ኣስላማይ ኮይኑ ይመፀና፣ ኣስላማይ ኮይኑ ይፀርፈና። ሓደ ግዜ ክርስትያን ኮይኑ ነስላማይ ይፀርፍ፣ ኣስላማይ ኮይኑ ንክርስትያን ይፀርፍ። ዝተፈላለየ ኣግኣዝያ እናበሉ፣ ኣስላማይ እኮ ኣብዚ ዓዲ የብሉ እናበሉ ንህዝብና ፋሕፋሕ ከብሉ ዘይፀዓርዎ የለን። ኣግኣዝያ እናበሉ። ያ። እዞም ህዝቢ እዚኦም ኮነ ኢሎም ንህዝብና ንኸጥፍኡ፣ ንህዝብና ንኽብትኑ ቦታ እናመዓራረዩ ጸኒሖም፣ ሕዚ ከዓ ተሳኺዑሎም ነይሩ። እዚ ግን ተሳኺዑሎም ዝነበረ ብናይ ህዝብና ድኽመት ዘይኮነስ ብናይ መራሕትና ድኽመት፣ ብናይ መራሕትና ሸለልትነት፣ ብናይ ምሁራትና ሸለልትነት። ናይ ምሁራት ናይ ህዝብና ለዋህነት ከ፣ ህዝቢ እውን ለዊሁ፣ ካብ መጠን ንላዕሊ ለዊሁ ክነግረካ። ለውህና ጽቡቕ እዩ፣ ረቢ ስለ ዝሓፈዞ እዩ እዚ ህዝቢ እዚ፣ ስለ ከምኡ ስለ ዝኾነ እዩ እምበር፣ ቁሩብ ትለይ ጉርሒ ድማ ክንገብር ኣለና፣ ይኣኽለና። ዋ፣ ኩሉ ግዜ ዲኻ ትጭፍጨፍ? ኩሉ ግዜ ዲኻ ትጽንሕ? እወ። ኩሉ ግዜ ዲኻ፣ ሰብ ኣሚንካዮ ኣብ ገዛኻ ኣእቲኻዮ መጺኡ ዝሓርደካ ብድሕሪትካ? ከምኡ ክኸውን የብሉን። ክንቅይር ኣለና ጠባይና ንሕና ከማን። ናይ ነንባዕልና ነንሕድሕድና ክንፋቶ ክንከባበር ኣለና። በቃ ትግራዋይ ናብ ትግራዋይ ከጫንው ኣለዎ፣ ናብ ትግራዋይ ሙሽ ናብ ካልእ ክልጠፍ፣ ልጥፍ ምዃን ኣነ ኣጽሊኡኒ ኣሎ። ብጣዕሚ እየ ዘመስግነካ ክቡር ሓወይ፣ ካልእ ዕድል ክህብ። ሓደ ሓውና ኣሎ ኸዓ ክምልስ ዝደለየ ናታ፣ ኤርትራዊ እዩ፣ ክእትዎ እየ። ሚካኤል፣ የቕንየለይ። ያ። Thank you ዝሓፍተይ፣ thank you። ሓራይ፣ እሺ ዝሓወይ። ቻው። ሚካኤል፣ ክድውለልካ እየ፣ ተቐበለኒ። ሄሎ። ሃሎ ሚካኤል። ሰላም ኡስታዛ። ከመይ? ብቐዳማይ ኣብ ሓደ ኮመንትስ ንሚካኤል ጥራይ ዲኺ ትብዮ ይብለኒ ነይሩ እሞ። እወ፣ እንታይ ደኣ? ዓሚል እንዴ? ወደይ። እሺ። ናይ ብሓቂ። ደመይ ፈሊሑ፣ በጃኻ ኢለካ፣ ደመይ ፈሊሑ። ብጣዕሚ ኣናድዱኒ፣ እቲ ዘረባኣ፣ ኣይርድኣንን እዩ ከመይ ከም ዝኾነ። ዋላ ንዓይ ኡስታዘይ፣ ዋላ ብጣዕሚ ተሰሚዐኒ። ኣብቲ ኮመንት ንጽሕፈልኪ ነይርና፣ ኣራኽብና እኮ ኢና ኢልና። ይርጋው ሽሙ ሓውና እውን ጽሕፈልኪ ነይሩ ኣብ ኮመንት። ብቐጥታ ክትራኸበና ደስ ምበለኒ ነይሩ። እወ፣ ካልኣይ ቴሌፎን ገይረ፣ እወ፣ ሓሰብክዎን እምበር፣ እወ፣ ጽቡቕ ኣለኻ። ኣይመጸለይን። ኖርማል፣ ኖርማል ምሳዕ ከለኺ ኣብ ግሩፕ እቱ ክትብልና ትኽእሊ ነይርኪ። ያ፣ ያ፣ ምቲ ካልኣይ ቴሌፎን ገይረ ንኻልእ ግዜ። ኣነ እኮ ኣብቲ ቴክኖሎጂ ቀስ ብቐስ እባ ብሓንሳብ ኩሉ፣ ኣይኮንኩን እኮ ኣነ። ኦኬ። እዚ ከማን ነፊዐ። ማለሽ፣ ማለሽ፣ ላላ፣ ላላ፣ ዝጎድለኪ የለን ኡስታዝ። እወ። ብዙሕ ኢና ንመሃር። ያ። ብዝኾነ ትሰምዐካ እያ፣ ደሓን ተዛረብ፣ ክትሰምዐካ እያ፣ ትሰምዖ መልሲ። እወ፣ ብጣዕሚ ኢና ንሓፍር ዘለና። ብጣዕሚ ኢና ሓፊርና። ኣነ ትማሊ ሲ፣ ደሓን ርግእ በሊ፣ ብዙሕ፣ ናብዚ፣ ኣመና ከምቲ ዝሓለፈ እቲ ኤርትራዊ ከዓ ጽምኢ ኮይኑ ዝነበሮ ሲ፣ ን20 ዓመት ትግራይ ከዓ ከምኡ ከይከውን ዝብል ሽፍታት ማለት ሲ ተዛሪብና። ግን፣ እዚ ክትርኢ ከለኻ ከዓ ነየናይ ህዝቢ ኢኻ ክትምነሉ ነው? ኣጋጣሚ እቲ ሓውኻ እንተ ደኣ ጠይቕዎ ብጎረቤት ሲ፣ ነቶም ጎረቤት ኬድካ ክትልምኖም እንከለኻ፣ ፍቕሪ ንግበር፣ ሕድገት ግበሩልና፣ ይቕሬታ ኢልካ ክትልምነሎም ከለኻ፣ እንደገና በዚ ተመሊስካ ገዝኦም እንተ ደኣ ይቃጽሉሎም ኣሎ፣ ወይ ከዓ እንተ ደኣ ይጸርፎም ኣሎ፣ ልዕሊ ዓቕምኻ ክኾነካ ንስኻስ ክትሸማገል እውን ኣይትኽእልን ኢኻ። ሕልናኻ ኣይገብረልካን እዩ። ተረዲእኒ? ሕጂ እንታይ እዩ? ኤርትራውያን፣ ዓያሹ ወይ ዘይፈልጡ ነይሮም እንተዝኾኑ እኮ፣ መምሃራን ክግበረልና ኣለዎ ኢልካ ክትብል ትኽእል ኢኻ። ኣብ ዝኾነ ዓለም፣ ምስ ሱዳናዊ ይኹን፣ ምስ ዝኾነ ሕብረተሰብ ከባቢና፣ ያ። ደሓን ዝኾነ ሪሌሽን እዩ ዝገብር። ጽቡቕ እዩ ዝረዳዳእ። ስዑዲ መጺኡ፣ ክሳብ ሊብያ ተኸይዱ፣ ዋላ ኣብ ኤውሮጳ ተመጺኡ፣ ስነ ስርዓት፣ ዲስፕሊን፣ ክብረት ዝገብር እዩ። ያ። ኣብ ትግራዋይ ክትበጽሕ ከላ፣ እቲ ዓይነት ስነ ልቦናኡ ድፍን እያ ትብል። እታ ተጉህየኒ። እወ። እዚኣ ከዓኒ፣ እቲኣ ኣብ ባዶነት ዘላ ትምክሕቲ፣ ስቕ ኢልካ በቃ ብጽንጽዋይ ከም ዝነበረ ደቂ ሕድርትና ገለ ዝብል፣ ምሻለኪ ጽንጽዋይ ትሰምዖ ብንእሽትኻ፣ ግን ድማ ኣብ ተግባር ዘየለ ብሉጽነት ወላ ሓንቲ ዘይብሎም፣ ግን ኣንነት ጥራይ በቃ፣ ሓንቲ ኣብ ሓደ ሕማቕ ዘበን ዝተፈብረኸት ንዓኣ ስለ ዝሓዝዋ፣ እዚኣ ድማ ኢሳያስ ኣፈወርቂ፣ ኣፍሺልዎም። ማለት ኣብ ድኽነት እቲልና፣ ኣደንቂሩና፣ ኣሰዲድና። እቲ ልዕሊ ትግራዋይ ኢና ኢልና ንምክሖ ነበርናሲ፣ ትሕቲ ትግራዋይ ምዃንናስ ናብ ትግራይ ተሰዲድና። እቲ ትግራዋይ ተንኮለኛ እዩ፣ ለማኒ እዩ ዝብል ነበረ ከዓኒ ብልግሲ ተቐቢልና፣ ብፍቕሪ ተቐቢልና። ኩሉ ምስ ኮነ መወዳእታ ተተንክሕቲ ኣበይ ከይድና ክንስርፋ? ስለዚ ተወዳዲርና ንትግራዋይ ክነርክቦ ክሳብ ዘይከኣልና፣ ትግራዋይ ክንልክሞ ኣለና። እዚ ሓሳብ ትግራዋይ ዝበሃል ሕስድና ናትና እዩ። እዚ ኣተሓሳስባ እዚ ሃገረይ ልዕሊ ሰበይ ይፈቱ። እዚ ናይ ትምክሕትን፣ ክሕደትን ኣተሓሳስባ ክሳብ ዘይገደፍናዮ፣ ኣንጻር ናይዚ ባድነትን ትምክሕትን ንኽቃለስ ከፍሽሎ ጠጠው ኣይብልን እየ ቃልሰይ። ንሰዓት ሓደ ንገለ ኣይኮንኩ። ካብ ትምክሕተኛ ልዝብ ኢሉ ዝሓስብ ሕብረተሰብ ንክፈሪ እዩ እቲ ቀንዲ ዕላማ። ስለዚ ናይ ኣብ 90ታት ኣምፅያ፣ እቲ ታሪክ እቲ ብጣዕሚ ሕማቕ ታሪክ እዩ። ደስ ዘብል ኣይኮነን ናይዚ ክልተ ኣሕዋት ህዝቢ ኢልና ኢና ንገልፆ። ኮይኑ ግን እንተ ደኣ ክተወዳድር መፂኻ፣ ኦኬ፣ ኤርትራን ኣሕዋትና ክኸውን ኣይነበሮን፣ ተሰዲዶም መፂኦም ካብ ኢትዮጵያ። ብመንግስቲ እዩ፣ ከምታ ዝበልክያ፣ ብመንግስቲ እዩ፣ ኦልሬዲ እቲ መንግስቲ ከዓ ይቕሬታ ሓቲቱ እዩ ድሕሪ ግዜ። ብወገን ኤርትራ ግን ሓደ መንግስቲ ዘይኮነ እቲ ህዝቢ እዩ ባዕሉ፣ እዚ ከመይ ፀንዐ ሓወይ? ያ። በቲ ህዝቢ እዩ ተፈፂሙ። ኣብ ገለ ገለ ዓድታት ናይ ብሓቂ ለባማት ክሳይ ገይረን፣ ዘይከሓድ። ኣብ ገለ ገለ ግን ብፍላይ ኣብ ዕብይ ዕብይ ዝበለ ከተማታት ግን ናይ ብሓቂ ፀሊም ታሪክ እዩ። ክንደነን እዩ ዝግባኣና ክንሓፍር። ውሽጣዊ ትምክሕትኻ ባዕልኻ ምቕታል ዝበሃል ነገር ኣሎ፣ ስታስ። ያ። ውሽጣዊ ኣንነትካ ትምክሕቲ እንተ ኣብ ጌጋ መገዲ ነርካ እንተ ተረዲእካ ባዕልኻ ብሬክ ክትገብሮ ኣለካ። ሰብ ክሳብ ዝገብረካ ክትጸንሕ የብሉን። ያ። ኩሉ ተሳዒርና ትርጉም የብሉን። ሕጂ ድማ ክንደይ ሰባት እዮም ተሰይዎም? ዝገበረ ሽዑ እኮ፣ ሽዑ እንተ ደኣ ክነብሎ ደሊና ሽዑ ተጋሩ ብዙሓት ሰባት ተጨፍጭፎም እዮም ኤርትራ። ኣብ ዛላምበሳ ኣብ ሻዕብያ ዝገበሮ ኣይ እቲ ቁፅሪ ይፈልጦን እየ። ኣብዚኣ ኣለ ድራር፣ ምናልባት እሱ እዩ ዝፈልጦ። ኣብ ወተሃደራት ዝነበሩ ክንደይ ደቂ ኣንስትዮ ተጨውየን፣ ክንደይ ሽሕ ህዝቢ ኣይፈልጥን እየ። ሽዑ ዝጠፍኡ ዘይተመለሱ ኣለዉ። ክንደይ ከዓ ሬት ተገይረንን። ግን እቲ ትግራይ ሓዳግ ምዃኑ ግን ኣልዒልዎን ኣይፈልጥን። ሰሪዕዎ ዘይፈልጥ ኣንፈቶ ኣይነበርኩን። እዚ ሕጂ ነዚ ናይ ሕጂ ሰራዊት ኤርትራ ኣክብ ንብሎ ከለና ስማዕ እንዶ፣ ሚካኤል፣ ኣብቲ ሽዑ እዋን ያ። ወታደር ኤርትራ እዩ ከይዱ እምበር ወታደር ትግራይ ኣይኮነን ከይዱ። እዚ ሰብ ክፈላለዩ ዘለዉ እወ። ወታደር ካብ እወ። ኢትዮጵያ ብምሉኡ ዝኸዱ ወታደራት እዮም። ስለዚ ኢትዮጵያ ብምሉእ ዳ ትተሓመሉ እምበር ትግራዋይ ዝሕመሎ ነገር ኣይኮነን። ድሕር ጌጋ ተገቢሩ ሽዑኡ ኢህኣደግ ትተሓመሎ ብምሉኡ። ክስታይ፣ ሕጂ እንታይ እዩ ኣነ ነቲ ናይ ኤርትራ ሻዕብያ ብዛላ ኣምባሲ ዝኣትዎ እዩ ያ። ኢትዮጵያ ኮይኑ ብካልእ ወገን ድሕር ገይሩ ገይርዋ ነው። በቲ ኣነ ዝነበርኩ ቦታ ግን ብኣካል ረኪቦምና እዮም። ናይ ብሓቂ ዲሲፕሊን ዘለዎ ሰራዊት እዩ። ሕማቕ ኣሎ፣ ጽቡቕ ኣሎ። ኲናት ልክዕ ከም ንፋስ ሓንሳብ ትኸይድ፣ ሓንሳብ ትኸይድ። ሎሚ ደፊእና ኣለና፣ ጽባሕ ክደፍኡና ስለ ዝኽእሉ ኣብ መንጎና ንጹህ ህዝቢ ግን ኣነ ከምኡ ከማን ጽቡዮም ኣይነበርኩን ሰራዊት ኢትዮጵያ። ስለዚ ኣብ ማእኸል ኣይትእተዉ ኢሎምና። ከምቲ ትፈልጥዮ እቲ ናትካ ኣካል ናትካ ሰራዊት ስለ ትብል፣ ሰራዊት ናይ ሻዕብያ ክመፁ ከለዉ ደስ እንዳበለና፣ ንኸዶም ማይን ቅጫን ንህቦ፣ ብከሸፋ እንዳረኣዩና ከማን ሓንቲ ይገበሩልና። ምስኡ ኣታ ኤርትኦም፣ ተቃወምቲ ናይ ኤርትራ እውን ምስኦም ስለ ዝመፁ፣ ወላ እቲኦም ትግርኛ ዝዛረቡ ተጋሩ ከዓ ንቆም ነበሩ። እንታይ ይብልኩም ኣለዉ ኢሎም ክሓቱና ነይሮም። ስለዚ፣ ኣካል ወታደራት ፈፂሞም፣ ገበን ገለ፣ ስለዚ ብጣዕሚ ዝነበርኩ ግን ከምኡ ናይ ተፃወትዎም ነይረ። ስለዚ፣ እንታይ ገይሮም ከዓ 20 ዓመት እዩ ገይሩ። 20 ዓመቱ ገይሩ ኣሎ። ክንደይ ገይሩ ኣሎ ዛቱ? እወ፣ ናይ ሽዑ ግዜ ምልዓል ኣየድልን እዩ። ከምኡ እንተኾይኑ ተጋሩ ምልዓልኩም ወይ ነርኩም። ሕጂ ነዚኣ ተፈፂማ ዘላ ኣብ ትግራይ ተፈፂሙ ዘሎ ንዓ ንክትሽፍን 20 ዓመት ለለይ ኢልካ ፊልሚ ሰሪሕካሉ፣ ገለ ሰሪሕካሉ ክተብቅዕ ቸልቺካ ረሲዕካ ዝነበርካ ንዓ ንክትሽፍን ናብኡ ምምላስካ ካልእ ኣይኮነን። እዚ ንዕቀት እዩ። እቲ ኣንነት ትምክሕቲ ኣይተጣዕሱሉን ኣለዉ። ናይ ብሓቂ ትማለስ፣ ሓቂ ትማለስ፣ ርግእ በል መምህር ደሓን ብዙሕ፣ ኣይንፈኣለን ኢለ ነይረ እሞ ግን ከምዚ ዓይነት ትሪኦ እንደለኻ ኣንታ ሚካኤል፣ መዓልቲ መዓልቲ እኮ ጽቡቅ ኮኑ ዝብል ንርኢ እኮ ንሰምዕ ኣለና። ዘይዓረፍና ስጋብ ሕጂ እኮ ኣይዓረፍናን። እምባሕ በል፣ እምባሕ በል፣ ልሳስ። ዋ። እስኪ እንዳስትኻ ኣብ ሞት፣ ኤርትራዊ ዝሳዕስዕ ትግራዋይ የለን። ዝነብዕ እምበር። ኣብ ሞት ትግራዋይ ግን ገሊኣ ውስኪ ስተ፣ ገሊኣ በዓል ዓበይቲ ኣንስቲ ክንዲ ዝቆርባ፣ በዓል 10 ፍርንጭት ሓፊርና፣ ናይ ብሓቂ ሓፊርና። ሞኒካ ትሪኣ ኣለኻ፣ መንግስቲ ኖርወይ እኮ እዩ ንዓና ሓቅና ኣምፂኡልና። መንግስቲ ኖርወይ፣ ሕጊ ኤውሮጳ፣ ሕጊ ኤውሮጳ እኳ እዩ። እምበር እዚ ኩሉ ሰብ እንዳሰማዓ፣ እዚ ኩሉ ሰብ እንታይ ሽሙ እንዳገበረ፣ እዚ ክንደይ ዝዛረብ ዝነበረ። ሓቀኛታት ግን ንሓደ ህዝቢ ከምኡ ክጸንት ኣለዎ ህዝቢ ትግራይ ዝበለት እያ። እዚኣ ወሲዶም ኣሲሮማ ዘለዉ ሕጂ። ትሪኦ ኣለኻ። ከምኣ ድማ መሊኦም እዮም። እወ። ከም ሞኒካሲ መሊኦም መዓልቲ መዓልቲ ንሰምዖም ኣለና። እንታይ ኢና፣ ንሕናሲ እንታይ ኢና ጌርናዮ? እዚ ህዝቢ እዚ እንታይ ደልዩ ካባና? በቃ ሕጂ ኣፉ ሒዙ ሱቕ ዘይብል፣ ሱቕ ዘይብል። ብዝኾነ እንታይ ክብለኪ፣ ደሊ መምህር፣ ዋላ ኣብዚ ዝሰምዑና ዘለኹም ብፍላይ፣ ኤርትራውያን፣ እቲ ኣብ 98፣ 99 ዝተፈጸመ፣ ታሪኽ እዩ ኢልና ክንሰግሮ ደኣ እምበር፣ ጽቡቕ ንሕና ከም ዝገበርና፣ ጽቡቕ ተንገብር እኮ ምተጻባጸብና እዩ። ግን ንሕና ጽቡቕ ኣይገበርና ንባዕልና። ሓደ። ካልኣይ መንግስቲ ናይ ኢትዮጵያ ነበረ ሽዑ ይቕረታ ሓቲቱ እዩ። ናትና ሓቲቱ ዶ? ህዝቢ ኢና ንሕና ከማን ክንሓትት ዝግብኣና። ምክንያቱ ብህዝቢ ዝተጨፍጨፈ ስለ ዘለዉ። ካልኣይ ድማ ኣብዚ እዋን እዚ ኣብዚ ጉዳይና ኢና ኣቲና። ጉዳይና ኣይኮነን። ናይ ውሽጢ ኢትዮጵያ ዝነበረ እዩ። ስለዚ፣ ኡስታዛ ብዝኾነ ከምዚኦም ዓይነት ሰባት ብፍላይ ኤርትራውያን ከምዚ ዓይነት ክመፁ ከለዉ፣ ከመይ ገይረ እሞ ክፈልዮም? ኣነ ደዊሎም ክኣትዉ ከለዉ ሲ ኣነ ረስፔክት ሰብ ስለ ዘለኒ፣ ከመይ እሞ ክገብር ኣነ ክፈልዮም? ኣብ ብቴሌፎን ክፈልዮም ኣይክእልን እየ። ኩላ ህዝበይ ሕጂ ናይ ትግራይ ፕሮፋይል ገይራ፣ ናይ ገለ ገይራ፣ ከመይ ኢልካ ክትፈልዮ ወደይ? ደሓን መቸም ደይ ንዓ ንባዕላ እያ ተጋልጽ ዘላ እምበር ንዓይ ወላ ሓንቲ ጸገም የብሉን። የቐንየለይ፣ ማይክል። ሰብ ጠፍኣ ኣሎ፣ መምህር፣ ሕጂ ሰብ ጠፍኣ ኣሎ፣ ሕጂ ሰብ እንዳጠፍኣ ናብ ሰዓታት ምምላስ እንታይ ኣድልየ? ኣይዓጀቦምን። ሰብ ዘይኮና ንዓኦም እኮ ሰብ ኣይኮናን። ከም ሰብ ስለ ዘይረኣዩና ክንጸንት ኣለናሎም ስለ ዝኣመኑ። ጽቡቕ ተፈጺሙ ንምባል ኣይኮንኩን ኣነ፣ ጽቡቕ ተፈጺሙ ንምባል ኣይኮንኩን። ግን ንሕና ከ ጽቡቕ ኢሉ ነይርና? ንሕና ከ ጽቡቕ ኢሉ ነይርና ድዩ? ስለዚ፣ ንሕና ሰላም ንደሊ። ሰላም ክንደሊ ከለና ግን እቲ ዲክታተር መንግስቲ ዝፍጽሞ ዘሎ ኣቐዲምና ንሕና ትግራይ ልቡ ክነረሳርስ፣ ኣብታ ንሱ ዝገብራ ዲያስፖራ ዝገብር ዘሎ ከዓ ኣካሉ ኮይና እንተ ደኣ ወፂና ፅባሕ ንግሆ ንኽንሸማግልን ዕርቂ ንክንገብርሲ ከማን ካብኡ ይትረፍሲ፣ ደሓን ይኾነልና። እንዳጎዳእኻ ግን በዚ ትጎድእ ኣለኻ፣ በዚ ትጎድእ ኣለኻ። እዚ ናይ ብሓቂ ኤርትራውያን፣ ሰላም ንደልያ የለና። ስለዚ፣ የቐንየለይ ኡስታዝ። ሕራይ ብዝተኻእለ ማይክል። መጠን ኡስታዝ ንዓና ረኣዩና እየ ክብለኩም ዝደሊ። እሺ። ናይ ብሓቂ፣ ኢና ንሓፍር እዚ ኣጋጢሙ ዘሎ። ብዝተኻእለ መጠን፣ ንሓፍር ኢና ብጣዕሚ። ከምዚ ትርእዮ ዘለኺ እዩ። ብጣዕሚ እዩ ኣድሊሉምና ብሓቂ። ስለዚ ዝኾነ ቀጽሊ ጽቡቕ መልእኽቲ ኣሕሊፍክልኺ ናይ ሱዳን፣ ኣብ ናይ ዝኾነ ገሊኦም ናይ ዓረብ ሒጃት እውን እወ። ሸር ገይረ ኣለኹ። የቐንየለይ። ብጣዕሚ ሕራይ። መልእኽቲ ደስ ኢሉኒ ኩሉ ሰምዖ ነይረ። ተኽኢልካ እታ ናይ ዓረብ፣ ቆሪጽካ ንበይና ተትስልእኸለይ ከማን ጽቡቕ ነይሩ ሚካኤል፣ ትገብር ትኽእል ተኾንካ። ጠዋሊ፣ ጠዋሊ፣ በቃ፣ እዚኣ ንእሽተይ ስራሕ እዩ ዘለኹ፣ ውድእ ምስ በል፣ ባይ ዘ ወይ፣ ንስኹም እውን ገና እንድሕር ዘለኩም ክወዳእ፣ ከምኡ ግበረለይ ኢኻ። እወ፣ ምስ ወዳእኹ፣ እታ ናይ ትግርኛ ንበይና፣ እታ ዓረብ ንበይና። የቐንየለይ፣ ብጣዕሚ እየ ዘመስግነካ። ከማኻ ይብዝሓዮ። ሕራይ ዝሓወይ፣ ሕራይ። እሺ፣ ቻው። ባይ፣ ቻው። ልብና በቃ ደም እዩ፣ በቃ ብጣዕሚ ደም እዩ። ወላሂ ኣልዓዚም ልብና ደም እዩ። ሃሎ? ሃሎ? ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ጣጣ። ኣይዋ። ከመይ ኣለኻ፣ ከመይ ኣለኻ ዓፍያ? ኣልሓምዱሊላህ። كيف الحال؟ ናብ ላይቭ ደዊል። ኣሚን። ንሓቂ ጠጠው በልኪ ኢኺ። ንሓቂ ጠጠው በልኪ ኢኺ። ሓቀኛ ኢኺ፣ ብሓቂ ኢኻ። ያ። እወ፣ ሰምዓካ ኣለና፣ ቀጽል። ቁጥር ላእክለይ እሞ። እ? ቁጥር ላእክለይ። ኣሃ፣ ብኖርማል ክትድውል? ኦኬ። ኣይስማዕን? ሕጂ እቲ ዘረባ ንሰምዖ ኣለና ኩሉ። እወ። እቲ ዘረባ ንሰምዖ ኣለና ኩሉ። ያ። ይስማዓኒ እዩ። እወ፣ ቀጽል፣ ስኻ ይስማዕ ኣለኻ። ዓው በል፣ ቀጽል። እታ ቤት እስኪ፣ ኡስታዝ። ያ። ኣይ፣ ዝብለካ ኣለኹ፣ እቲ ትብልዮ ዘለኺ፣ እቲ ትብልዮ ዘለኺ፣ ኣለና ንስኺ ንሓቂ ጠጠው በልኪ ኢኺ። ንሓቂ ብጣዕሚ ጠጠው በልኪ ሰብ ኢኺ። ያ። እዞም ምስ ኣምሓሩ ኮይኖም ዝጭፍሩ ዘለዉ ኤርትራውያን ብጣዕሚ እዩ ዝገርመኒ። ብጣዕሚ እዩ ዝገርመኒ። ኣነ ኣብ ሕዱድ እየ ዝነብር ነይረ፣ ኣብ ዓድዋ ኣከባቢ እየ ዝነብር። ስምዒ። ያ። ክመፁ እንተለዉ፣ ክመፁ ተለዉ ኣብ መንገዲ ሒዝና፣ ተኸባኺብና፣ ጫማኦም ቀይርና፣ ናብ መዕቆቢ ንሕና ዘይረኸብናዮ ንዓኣቶም ኢና ንህቦም ነርና። ስምዒ ግን እዚ ኢድና ኮይኑ፣ እዚ ኢድና ኮይኑ። ያ፣ ይሰምዓካ ኣለኹ። ይሰምዓካ ኣለኹ ክቡር ሓወይ። ቀጽል፣ ቀጽል ጀማል፣ ይሰምዓካ ኣለኹ። እዚ ትሪእና ኣለኺ፣ ንሕና ብሱር ብዘይ ቀልዓለም ኤርትራ ከምዚ ገይሩ ንትግራይ ሕማቕ ክገብር እዩ ዝብል ሓሳብ ኣይነበረናን። ኣይነበረናን፣ ኣይነበረናን። እዚ ዝኒ ሓሳብ ኣይነበረናን። ትግራይ መፂኦም ንዓና ዝሕግዙና እዩ ይመስለና ነይሩ። ኣይመሰልናን። ክወቅዑና ንያ ኣይነበረናን። እወ። ቀጽል፣ ይሰምዓካ ኣለኹ። እምበር ኣነ ዝቕጥቅጡና፣ ንዓና ዝቐትሉና፣ ንስቲ ዝደፍሩና፣ ዘቋሽሹና ኣይመስለና ነይሩ። ኡስታዛ ስምዒ፣ ንሕና ሲ ረኺብና እኒና፣ ሰበይ ይርከቦ። እወ ወደይ፣ ሰበይ ይርከቦ፣ ንሕና ንረኽቦ ዘለና ሕጂ። ግን ትግራይ ብቲ ሓቅነትኪ ኣብ መጨረሽኡ ኣብ ፀፅቡቑ ይሕወሰና። ንስኺ ከዓ ፅቡቕ ትርእዮ ረቢ ይግበርኪ እንሻኣላህ። ብደቅኺ ተሓጎሲ። እታ ሓቅነትኪ ትዛረብዮ ዘለኺ ኣብ መጨረሻ ንራኸበሉ ኣብ ፅቡቕ ብሓደ ተሓጒስና ንነብረሉ ይግበረና። ትግራይ ትዕወት እንሻኣላህ። ንሕናን ንስኽን ከዓ ተሓጓጉሰና። ኣሜን ኣሜን ዝሓወይ። የቐንየለይ ሕራይ ዝሓወይ። ጀማል መሓመድ ኑር። እሺ እሺ ጀማል የቐንየለይ። እሺ ኡስታዘይ። እሺ እሺ ቻው። ሃሎ። ሃሎ። ሃሎ ኣበባ። ዓለይኩም ሳዲ። ወዓለይኩም ሰላም። እንታይ ኢና እማ ንገብሮ? እንታይ ኢና ገይርና ግን? ዋይ ተጋሩ፣ እንታይ ኢና ገይርና? ኣነ እንድዒ ጭካነስ ኣነ ከምዚ ዓይነት ሪኤ ኣይፈልጥን። እንታይ ኢና ገይርና ኣይፈልጥን። ወላሂ ልዓዚም ኸዚ ኸፊኡና ብጣዕሚ ወላሂ። ዝወደቐ ጉንዲ ሲ ምሳር ይበዝሖ፣ ዝወደቐ ጉንዲ ምሳር ይበዝሖ ኮይንና ግን ንሕና ንዓኹም ኣይኮንናን ንበኪ ዘለና። እዞም ንእሽተን ቆልዑታት ዝሕረዱ ዘለዉ እሽ ዘንቦም እንታይ እዮም ገይሮም? እንታይ እዮም ኣጥፍኦም? እንታይ እዮም ገይሮም ዘን ኣደታት? እንታይ እዮም ገብሮም እዞም ገበሬታት? እንታይ እዮም ገይሮም? እንታይ እዮም ወሲዶምኩም ግን? ውይ ሰባት ዲኹም ንስኹም? ረቢ የልዕልኩም። ሕና ንረቢ ኢና ንበኪ ዘለና። ንዓኹም ምንም ንበክየሉ ነገር የለን። ካብ ለሎ ሰብ ንታሕቲ ኢኹም። ደሞ ኣይንበኺ፣ ኣሕዋትና ስለ ዝሞቱና እዮም እምበር ኣይንበኺ። ኖ ኣይንበኺ። ረቢ የልዕልኩም። ፈቲንኩምና ብጣዕሚ። ሓዘናን ጭንቀትናን ከይነኸልኩም ምሕዛን ከሊኦምና ጓለይ። ወላይ ብጣዕሚ ጨካናት እዮም። ወላይ ኣብ ቁስልና ጨውና ነስነሱ፣ በርበረና ነስነሱ ኣሳቂዮምና። ወላይ ረቢ ስእልካ ኣይትበሎም እዚኦም ሰባት። ሓደ ነገር የድልዮም። ወላይ ረቢ ይጨርሶም። ጨካናት እዮም። ወይ ጨካናት እዚኦም ሰባት ኣይኮኑ፣ ካብ ሰብ እውን ኣይትፈጠሩ። ኣደ የብሎም። ወይ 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 ሕማቃት ሰባት። ምስ ሕማቅ ሰብ ምፅላእ ስለካ ሕማቅ እዩ። ወይ ጨካነ ጭካነ ጭካነ ጭካነ። ካብ ዝለለ ህፃውንቲ ቆልዑ እናለቀሙ ኣበይ ለለ ወያነ እናበሉ እናቀተልዎም እዩ። ደሞ ህፃውንቲ ቆልዑ ቤቢታት በቃ ናይ 4 ዓመት ናይ 5 ዓመት ከም ሓድሽ ጀሚሮም እናቀተልዎም እዩ። ውይ እዚኦም ሰባት ኣይኮኑ። እዚኦም ቆልዑ የብሎም፣ ቤተሰብ የብሎም። ረቢ ስእልካ ኣይትረዮ። ወላሂ ኣጥፍኦም እዚኦምስ። ወይ ጨካናት እዮም ብጣዕሚ። እስከዚ ወላሂ ካፊኒ ዘሎ ሎማዓንቲ ኣነ። እንታይ ክንገብር ኢልክና ኢኺ? الله المستعان، حسبنا الله ونعم الوكيل. ህፃውንቲ ቆልዑ፣ ህፃውንቲ ቆልዑ እኮ እዮም። እንታይ እዮም ገይሮም እዞም ህፃውንቲ ቆልዑ? ወያነ በይላ ኣበይ ይፈልጥዎ? ወያነ በይ ከም ዘላ ንምንታይ በረኻ ዘይወፁ? ወያነ በረኻ ኣለላ። እንታይ እዮም፣ እንታይ ግበርና እዮም ዝብልዎም እቶም ህዝቢ? ዋይ ኣብዛ ከምዞም ዓይነት ደንቆሮታት ኣነ ሪኤ ይፈልጥ። ዋይ ጭካኔ። ኧረ እዚኦም ሰብ ምስ ሰብ እውን ኣይነበሩ። እዚኦም ሰባት ወላሂ ኣነ ሰባት ኣይመስሉ ወይ ተኸዲኖም ትኸዱ ሰባት ይመስሉ፣ ግን ውሽጦም ካሊእ እዮም። ሸያጢን እዮም፣ ሸያጢን። ግን ኣይንበኺ፣ ንዕኦም ኣይኮነ ከዝውን እኮ። ኣነስ ናይዞም ቆልዑስ እንታይ እዮም ዝሳቐሎ እዩ። ናቶም እዩ ዘሕዝነኒ ዘሎ። በቃ ናቶም እዩ፣ ናቶም ብኽያት ክበኪ ደልየ እምበይ ኣነ እዚኦም ካብዚ ዝለዓለ፣ ካብዚ ዝበልፅ ቆሻሻታት እዮም እምበይ ካብዚ ዝሐይሽ ኣይሰርሑ እዚኦም። ናቶም ስራሕ እዮም ዝገብሩ ዘለዉ። ንባዕሎም ንምጥኖም እዮም ዝገብሩ ዘለዉ። ኣብዚ ወፂኦም ከዚ ዝባዕሉ ከመይ እዮም ጫው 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 ዝብለዩ? ትግራይ ትግርኝ፣ ትግራይ ትግርኝ፣ ትግራይ ናሞትና ኢና ኣይንደሊ ትግራይ ትግርኝ። ኣሕና ሙስሊም ክርስቲያን ለላታ ዓዲ እያ ለላትና። ብእስልምነትና፣ ብክርስቲያነትና፣ ብሃይማኖትና፣ መስጊድና፣ ቤተክርስትያንና፣ ገዳም ገዳም ለለው ዓዲ ምሓሩ ትማሊ ገዳም እንታይ ዝበሃል ነበረ? ዳምበላዱ ገዳም ዓዲ ናይ ባዕልና ናይ ተጋሩ እዩ ምድሩ። ገዳሙ እውን ናይ ተጋሩ ክርስቲያን እዩ። ግን ኣብኡ መፂኦም ይሓርዱ ኣለዎም። ወለድና ንባዕሉ እናተሓረዱ እዮም። ሽማግሌታት ቅድሚ ምፍጣረይ ዝኣተዩ ኣብቲ ቦታ ሰብኣይ ሓደ እየ ኣትየ ዝበለ ሓደ ሰብኣይ ሲ ቀደም ቅድሚ ምፍጣርና ዝኣተየ ሰብ እዚ ሲ እንታይ ግበሩልንዎ? ወይ ጭካኔ! እንድዒ ኣነስ፣ እንድዒ ኣነስ፣ እዚኦም ሰባት ሲ ፍሉያት እዮም። ከዚ ደሞ ስምዑ ተጋሩ ኣብዚ ዘለኹም መስታወቅያ ኣውፂኦም፣ እዚኦም ኤሪትራዊ ብትግራዋይ መስታወቅያ ኣውፂኦም፣ I don't know፣ ኣብ መቐለ ይኹን ኣብ ዓዲግራት ይኹን ኣብ ሓደ ቦታ ተቢእዎም ብኣብይ ኣሕመድ ፍቃድ፣ ብኣምሓርኛ ክገብሮ፣ ብኣብይ ኣሕመድ ፍቃድ ለሻዕብያ ወታደር፣ ለኤሪትራ ወታደር የትግራይ መስታወቂያ ይዞ ኦሮሞ ሀገር ሰው እየገደለ ነው። ትግሬ አይደለም የሚገላችሁ በሏቸው። የኦሮሞ ልጆች፣ ትግራይ ለእናንተ መግደል አይወድም፣ ገሎም አያውቅም። የራሳችሁ ባለስልጣኖች ነበሩ ድሮ የሚገሏቸው። የአማራም አማራ ባለስልጣን ነበረ የሚገለው። አሁን ግን አብይ አሕመድ ሻዕብያ የሚባል የኤሪትራ ወታደር አስገብቶ አማራ ሀገር ብትሉ ኦሮሞ ሀገር ብትሉ እየታረደ ነው። ትግራይ እየታረደ ነው። አማራ ሀገር ዛሬ ወጥቷል ፌስቡክ ላይ እየታረዱ እናቶች እዛ ተገድሞ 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 የህዝብ አይነት እየታረደ ነው። ኢትዮጵያ ደም እያፈሰሱ ነው ያሉ። ኤቭሪዌር ነው የኤሪትራ ወታደር ያለ። መስታወቂያ የትግራይ መስታወቂያ ተሰጣቸው። ለምን? አማርኛ ስለማይችሉ ትግርኛ ስለሚናገሩ የትግርኛ መስታወቂያ ተሰጥቷቸው የኢትዮጵያ ወታደር ያድርጋቸው። የትግራይ ወታደር ስራ አላጣም። እናቱ እየሞተችበት፣ እህቱ እየታረደች እየተደፈረችበት፣ አባቱ እየተገደለበት ወደ አማራ ሀገር ወደ ኦሮሞ ሀገር አይመጣም። ይሄ የምታውቁት ነገር ነው። ግን እነዚህ ኤሪትሪያዎች እዛው ስትገድሏቸው የትግራይ ባንዲራ የትግራይ መስታወቂያ ተገኝቶበታል አሉ ኦሮሞ ሀገር የሞቱ። የኦሮሞ እህታችን መጥታ ሰጥታለች ቃልዋ ዛሬ በኦሮምኛም ተናግራለች። ኦሮሞ ወንድሞቻችን አዲስ አበባ የምትኖሩ እዛ የኦሮሞ ክልል ላይ የምትኖሩ ይሄ የትግራይ መስታወቂያ ያለው የኤሪትራ ወታደር ነው። የኤሪትራ ወታደር እንዲወጣ ደግሞ መተባበር አለባቸው። የኤሪትራ ወታደር ከኢትዮጵያ መውጣት አለበት። አብይ አሕመድ ግን አዎ ገብተዋል፣ ግን አይወጣም። በጀርባ የሚመታኝ ሞተ ጠፋ ያለው ኢህአዴግ በጀርባ የሚመታኝ ኃይል እስካለ ድረስ የትግራይ ህዝብ አልጠብቀውም አለ። የትግራይ ሴት ደግሞ የተደፈረችው እነሱ እኮ የተደፈሩት በወንድ ነው። እኛ ግን የተደፈርነው የእኛ ወታደር ግን ማለት እንግዲህ ይግባችሁ፣ የእኛ ወታደር ግን በጩቤ ነው። ትግራይ አገር ናት። ራሱ መንግስቱም ይሄ ኦፎ ያበደው መንግስትም እየተናገረ ነው። እኛ አሞናል። በእኛ መደፈር ያላዘነ ዓለም በሙሉ አዝና ዓለም በሙሉ እያለቀሰች በትግራይ ሰዎች፣ እሱ ግን አንድ የኢትዮጵያ መንግስት ነኝ የሚል ይሄ ነገር ተናግረዋል። ኢሳያስ ደግሞ መስታወቂያ አስገብተዋል። ደብዳቤ ጽፎ አስገባ። ምንድነው ያለው? እኔ ምንም ነገር አልገባሁም ትግራይ ውስጥ ምንም ያደረኩት ነገር የለም ብሎ በሳተላይት ተቀርጸዋል። ሁሉ አለን ማስረጃ አለን ብለዋል። አሜሪካንም አለን ብላለች። በሙሉ አለን ብላለች። ከመጀመሪያ እስከ መጨረሻ ከተጀመረው ከኖቨምበር 4 እስካሁን የኤሪትራ መንግስት እንደገባ ከዛ በኋላ ነው ሚሳኤል የተተኮሰበት። አብይ አሕመድ ትናንትና ያለው ሚሳኤል ስለተኮሱበት ሮኬት ስለተኮሱ ነው የገባ ነው አለ። እንደገና የእነሱ ምሽግ እንዴት ብለን ነው እኛ የምንጠብቀው? ኢሳያስ ደግሞ ጠብቁ አለ። ምሽጉ እኮ ለኢሳያስ መጠበቂያ ነው። የትግራይ መንግስትና የትግራይ ህዝብ እኮ ቦርደር እየጠበቀ ነበረ። ከ20 ዓመት ሙሉ እኮ ቦርደር ጠብቆ ኢትዮጵያ እንዳትደፈር ብሎ ዳር ደንበር እየጠበቀ ነበረ። አሁን በሱዳን የተደፈሩትም ወታደር ስለሌላቸው ነው። በትግራይም የተደፈርነው ኢሳያስ ተጋብዞ ነው የገባው። ይሄ ሱዳንም ተጋብዛ ነው የገባችው። የአብይ አሕመድ የኢሳያስ ማነው ስሙ ነው የሚያስፈጽመው ያለው። ንቁ! የኢትዮጵያ ብሔር ብሔረሰብ ገና ትታረዳላችሁ። ትግራይ የደረሰው ለምን? ኢሳያስ ወታደሩ በኢትዮጵያ ምድር በትነዋል። አብይ አሕመድ የሚጠበቀው በኢሳያስ ነው። የኢሳያስ ጉዳይ እያስፈጸመ ነው ያለው አብይ አሕመድ። ትናንትና የአሜሪካ መንግስት የላከው መልእክተኛ ምን እንደነገረው አናውቅም። አብይ አሕመድና ኢሳያስ እዚህ ጋር ሀሳባቸው የተለያየ ነው። ኢሳያስ አልገባሁም አለ። አብይ አህመድ ግን አዎ ገብተዋል። ይሄ የሚያደርገው ነገር ይሄ መስረቅ ንብረትን እኛ አልሰማንም፣ ካደረገው ደግሞ እንጠያየቃለን፣ ሕጉም ትወስዳለሁ አላሉ። እሱ ሾርት ሜሞሪ ያላቸው ለብሔር ብሔረሰብ ለኢትዮጵያ ነው እንጂ ለትግራይ ልጅና ለትግራይ ሰዎች አይደለም። ትግራዮች ሾርት ሜሞሪዎች አይደለም። ጠላታችን ጠንቅቀን ነው የምናውቀው። ለዛ ነው አንገዛም ያልነው። እሺ፣ ኣበባ ከቋርፀኪ፣ በቃ ብዙሓት ዝድውሉ ስለ ዘለዉ ንኻልእ ዕድል ክህብ ሓቢብቲ። እሺ፣ እሺ፣ ኡስታዝ፣ በቃ፣ ኢንሻአላህ፣ በርታ። እሺ፣ ሓሪ ሓቢብቲ፣ እሺ፣ ቻው፣ የቐንየለይ። ሕፅር ሕፅር ኣቢልኩም እስከ ርእይቶኹም ተዛረቡ። ሕፅር ሕፅር ኣቢልኩም ተዛረቡ። ሰላም ዓለይኩም ኡስታዝ። ወዓለይኩም ሰላም ወረሕመቱላሂ ወበረካቱ። ሕፅር ኣቢልኩም። ከመይ ዓፍያ፣ ደሓን ዶ? ደሓን። ኣብ ላይፍ ዲኺ ዘለኺ? እወ፣ ኣብ ላይፍ እየ። እወ፣ እንታይ ድየ ክብለኪ መሲልኪ ኡስታዝ ሓፍተይ? ኣነ ኣብታ ናይታ ጓል እንድዩ ዘለኒ እቲ ርእይቶ፣ ኣብታ ብዛዕባ ናይ ኤርትራ፣ እማ ኤርትራ ካብ ትግራይ ተሰጒጎም ገለ ትብል ዝነበረት። ኣብቲ ናታ እዩ ዘለኒ ርእይቶ። እሺ፣ ተዛረቢ ሕራይ። ዘይኮነ ዘረባ ምዝራብ ጽቡቕ ኣይኮነን እዩ። ካብ ትግራይ ክስጎጉ ከለዉ ንሶም ብቀይሕ መስቀል ብስነ ስርዓት ብክብረት እዮም ተሰጒጎም ከይዶም ኤርትራውያን። ተጋሩ ኣሕዋትና ግን ኣብ ኤርትራ ዝቕመጡ ዝነበሩ ሓታ ብሚስማር እንዳተቐጥቀጡ፣ ብሚስማር ብንቡር ከማን ኣይኮነን እዩ። ሬስኦም ናብ ባሕሪ ማይበላ ዝበሃል ኣብ ኣስመራ እንዳኣተዉ ብስእሎም ኣምፂኦም እዮም ኣብ መዓስከር ናይ ዓድዋ እዞም ኩሎም ዝሞቱ እዮም ተባሂሎም፣ ሰው ኛው ኛው ተባሂሎም ዓድዋ። ናይዞም ኩሎም ተጋሩ ዓዶም ከይዶም ፅባሕ ንጎ ክዋግኡና እዮም፣ ክቃለሱና እዮም ኢሎም ሰልጢኖም፣ እዚኦም ኣብዚ ክተርፉ ኣለዎም ተባሂሎም መናእሰይ። ኣዴታት ኪዳ ብበረኻ ብቀይሕ መስቀል ብንቡር ከይመፃ። ካብ ትግራይ ተሰጒጎም፣ ካብ ኢትዮጵያ ተሰጒጎም ዝኸዱ እሞ ብኽብረት እንድዮም፣ ማሻኣላህ፣ ብኽብረት ምስ ራሽኖም፣ ኣብ ወሰን ዘሎ ዶብ ዘሎ ኸዓ እንጀራ እንዳቐበሉ። ብሙሉኦም ኤርትራውያን እኮ ኣብ ትግራይ መፂኦም ገዛውቶም ወሲዶም እዮም ኣብ ኢትዮጵያ። ኣየኑ ትግራዋይ እዩ ኣብ ኤርትራ ከይዱ ገዝኡ መሊሱ? ዝመለሰ ትግራዋይ የለን ንብረቱን ገዝኡ። የለን፣ ወላ ሓደ የለን። ንምንታይ? ንምንታይ ዝሕስዉ? ንምንታይ ሓሶት እንታይ የምፅኦ? ቤተሰብናስ ንብረት ገዲፎም እንድዮም፣ ኣብ በዓል ኣስመራ ገዲፎም እንድዮም ግዲ። መን ዝመለሰ ደሎ እዩ? ወላ ሓደ ዝመለሰ የለን። ንሳቶም ጥራይ ሓቂ ዝመለሰ የለን። ምስ ኣውቶቡሰን፣ ምስ ገዛውቶም፣ እዞም ኩሎም ሃፍታማት ተጋሩ። ኣበይ ኣሎ? ሓቲቶም ከይዶም፣ ናበይ ክኸዱ? ናብ በላዒ? እሶም ግን መፂኦም ንብረቶም ብሱዳን ገይሮም፣ ብሱዳን ኣትዮም፣ ብሱዳን ገይሮም ዝሓተቱ ኣለዉ። ደሓር ሰላም ምስ ኮነ ከዓ መየ ኣትዮም ብስነ ስርዓት ከዓ ዝሓተቱ ኣለዉ። ውክልና ዝገበሩ መለስ መፂኦም ወረገይ ንብረቶም ቀፂሎም፣ መለስ ይቅርታ ኢልዎም። ከቢሮም፣ ኣምበሻ ከቢሮም፣ ትግራዋይ ዘይረኸቦ ድርጅት ቦታ ኣብ ርእስና ኣሺኖሞም መንግስቲ ኣሽሙስ እንደገና ሕጂ ንሶም ተገምጢሎም ይፀርፉኻ፣ ንሶም ተገምጢሎም ይፀርፉኻ። ንፖሊስ ተገምጢሎም ይፀርፍዎ። ካሊእ ይትረፍ፣ ነቲ ሕጊ ኣስከባሪ ዝበሃል ንዑ ተገምጢሎም ይፀርፍዎ። እሳ ሰዓት ካብቲ ወዲ ዓዲ ንሶም እዮም ደቂ ዓዲ ኮይኖም ኣብ ዓድና ምዃን ክነግረኪ። ኣሕዋትና ዘይረኸብዎ ቦታ ንዕኦም ተዋሂቦ። ሓቆም፣ ሓቆም፣ እንታይ ደኣ ባዕልካ ካልኣይቲ ዝብላ ዘለትኒ ከዓ፣ ካልኣይቲ ዝብላ ዘለትኒ፣ ኩሎም ይፈልጥዋ እንድዮም፣ ኩሎም ሰጊሮም እንድዮም። ህዝቢ ትግራይ እዚ መተገበኦ ነይሩ። ህዝቢ ትግራይ እዚ መፂዎ ዘሎ ዶሮር ፈሲስዎ ዘሎ ኣይኮነን ንፈታዊኻ ንፀላኢኻ ከማን ኣይትምነየሉን ኢኻ። ዝመፅእ ዘኒሀ ሽግር ወዲቑ ዘኒሀ ኣብ ትግራይ፣ ኣብ ትግራይ ንበይና ፍልይቲ ግን ደሓን ብረቢ ፅባሕ ንጎ ክፈድይዎ እዮም። ረቢ ሕነ እከለ ከይበለ ክህቦም እዩ። ህዝብና ኩሉ ግዜ ኣስላማዩ ክስታናዩ ኣብ ረብን ኣብ ኣምላኹን ዝተተርአሰ እዩ። ፈራሕ ረቢ እዩ። ሓንቲ መዓልቲ ኤርትራውያን ጸለእትና እዮም ኢለን ወለድና ከየምህራና ሓሊፈን። ወላሂ ንምስክረሎም ወላ ሓደ ናይ ኣምሓራይ ትሞልቀን ነይራ፣ ናይ ኣምሓራይ ትሞልቆም ነይራ፣ ይዛረቡ እዮም። እንተ ንኤርትራዋይ ግን ሓንቲ መዓልቲ ሕማቕ ከይተዛረቡ ሓሊፎማ። እንተ ሕጂ ከምዚኣ ገይሮም ዘኒሆ ኣብ ኣውሮፓ መፂኦም ንትግራይ እሰይ ዝብሉ ዘለዉ፣ ትማሊ ንግሆ እኮ እዮም ደቃቶም የስግሩሎም ነይሮም። ብሕልፊ ብሕልፊ ብዓዲ ሽሮ ዝሰገሩ፣ ብመረብ ብዓዲ ሽሮ ብላዕላይ መረብ ዝሰገሩ፣ ሸውዓተ ሸሞንተ ደቆም ሒዞም ደቅና ይርከብኦ እንዳተባሃሉ ኣብ ገዘአን ተቐቢለን ኣዴታት ናይ ገጠር ናይ ዓድና። ተቐቢለን ዓንጊለን ኣዕሪፈን ኣጆኽን ዘን ደቀይ ክወግሕ እዩ ከምዚ ኢለ ይነብርን እዩ ኣይ ወለድኽነ ይረኣየኦም እንዳበላ ሎሚ ግን ብወለደን ይጭፍጨፋ ኣለዋ። ገዛውቶም ኣብ ገዝኦም ከለዉ ረቢ ኡስታዝ መዓረይ ኣርባዓን ገለን ገዛ ኣብ ገዝኦም ከለዉ ምስ ደቆም ተቓጺሎም። እዚ በዚ ናይ ዓደፍታው ብስፍራ ጨው ዝሰገሩ ይፈልጥዋ እዮም እዚኣ። ህዝቢ ትግራይ እዚ ኣይኮነን ዝግብኦ። እንተኾነ ዓገብ ምበሉ። ዓገብ ተተረፎም ከዓ ኣፎም ሒዞም ስቕ ዘይብሉ። ወረ ኣፎም ዘይሕዙልና፣ ሽግርና ዘይንኽእል፣ ጸገምና ባዕልና ዘይንፈትሕ። እሱ ጨኒቑና ዘሎ። ንምንታይ? ንዕቐት። ኣይኮነን ሕማቕ ዘረባ ክትዛረብ። ንዕቐት፣ ንሕና ሰብ ስለ ዘይኮንና። ልቢ ሰብ ደይሰብር ኢልካ ትፈርሕ ኢኻ። ንረቢ ፍርሑ፣ ንሰብ ኣይፍርሑ፣ ንረቢ ፍርሑ። ጽባሕ ንግሆ ዝሕተቱላ ግዜ ኣላ። ኣዩ ዘበብኣመሉ ጽባሕ ንግሆ እንዳ ረቢ ክሕተት እዩ። መሲልዎም ኣብዛ ዱንያ፣ እዚኣ ኩላ ዱንያ ጨናዊት እያ፣ ኩላትና ገዲፍናያ ንኸይድ እየ። እሱ እንታይ ደኣ? ናይ ገዛና፣ ናይ ዓለምና ገዛ ኣብ እንዳ ረቢ እዩ ዘለና። እዚ ክራይ ገዛ እዩ፣ ከምዚ ኣብ ገዛ ክራይ ትቕመጠሉ፣ ከምኡ ማለት ኢና ዘለና። እንተኾነ ኸይሪ ስራሕ መሰርሑ። እዚ ኣለ ግን ኣፎም ይሓዙ። ሜስካ ነቲ ቁስሊ፣ ቁስለ እዩ ወስኹሉ። ሰብ ሽግሩ ይኽኣል። ሕራይ ዝሓፍተይ፣ እና በቃ። ኡስታዝ መዓረይ ከይሕዘኪ ንኻሊእ ሰብ ዕድል ክትህቢ። የቐንየለይ፣ ሕራይ ዝሓፍተይ። ናይታ ጓል ይሕሪቑኒ ጸኒሑ ኣነ። ያ። ሕራይ በሊ። ሕራይ ቻው። የቐንየለይ። ሽኩራን ሓቢብቲ። ቻው ሓቢብቲ። ከስማዓኩም እሞ እዚ ሓደ ካብቲ ናይ ዝዛረቦ በዓል ከምዚኣቶም ንዓኹም ኢለካ ኣለኹ። ድምፂ። ከም ናይ ውረጦ። ብኽንደይ ትግራዋይ ትፈልጢ ዲኺ? መስኪናይ። ራእይዎ ዘውዲ ዝበሃል። ትግራዋት እማ ድኽነት እዩ እምበር ጎይታትኩም ኢና እኮ እዮም ዝብሎ ስድራኺ። ድኽነት እዩ ኤርትራዊ ድኻ የለን እያ። ኤርትራዊ እኮ እቲ ኤርትራዊ ወርቂ እኮ እዩ። ፖ፣ ኣወይ ኤርትራዊ። ኤርትራዊ እብለኪ ኣለኹ። ንስኹም ጨነውቲ ካልሲ ኢኹም ንስኹም፣ ዋላ ሓንቲ ዋጋ የብልኩምኒ። ናይ ብሓቂ እብለኪ ኣለኹ፣ ትግራዋይ ክጠፍእ ኣለዎ። በቃ ትግራዋይሲ ክጠፍእ ኣለዎ። ሓንቲ ሓንቲ እንዳረኣኻ ክትጨርሞም ኣለካ። እንታይ እዛ መን እያ ክትብልያ እዛ ጨናዊት ቆልዓ ተቖሪጻ? መልሓሳ ክጨርሙዋ ነይርዎም፣ ምጥራ ከማን ከእትዉላ ነይርዎም ሓዊ። ኣታ ኣብኡ ክህሉ ነይርኒ፣ ኣብኡ ክህሉ ነይርኒ። ብምልአን እተን ኣዴታትኩም ኣቦታትኩም ኣብኡ ክርሸኑ ከማን ልክዕ እዛ ጨመልቕ ጓሓፋት። ሕጂ እውን ክነግረካ ንዓኹም ኢለካ ኣለኹ። ከም ናይ ውረጦ ከነጥፍኣኩም ኢና። ከም ናይ እሾኽ በለስ ቆርጢጥና ከነጥፍኣኩም ኢና። ደይ ምደይ ኢልና። ትግራዋይ ዝበሃል ዘርእሲ ዋላ ኣብ ስደት ይብለኪ ኣለኹ። ረቢ የጥፍእኻ። ፒየንሳ ጌርና ክንቁንጥበኩም ኢና። እቲ ትገብርዎ ክንርእየኩም ኢና ንዓኹም። ጓሓፋት እንታይ እሞ ትገብሩ ኢኹም? ሕጂ እሞ ኢለኩም እኮ ጠፊእኹም እንዲኹም። ደስታና ስቕ ኢልና በቃ። ደስታና ስቕ ኢልና። ግብ ኢልኩም ክትጠፍኡ ኣለኩም ኩሎም። ክትጠፍኡ ኢኹም ከዓ። ብሕጂ ተሲእኽን ትግራዎት ሰብ ክትኮና። ወዲ ሓማሴን ውጪ ንዓኹም። ኣዲስ ኣበባ ኣትኩም ሃገር ክስከኹን ኢለኩም። ኣታ ዝኹምዚ። ሕጂ ክትብሉ ጻይ። መደንገጽቲ። ካብ ምርፋዕ ካብ ምውልዋል ስመ ኣዴኹም ሕለፍ ኢልኩም እየ። ትግራዋይ ምስ ትግራዋይ ይብለኪ ኣለኹ ምሽ። ድኽነት ትግራዋይ እቲ ትፈልጢ ዲኺ? መስኪናይ። እንታይ እማ ትግራዎት እማ ድኽነት እዩ እምበር ጎይታትኩም ኢና እኮ እዮም ዝብሎ ስድራኺ። ድኽነት እዩ። እዚኦም እዮም። እዚኦም ሓቃ እያ። 99 ኤሪትሪያን ሜንታሊቲ ኢላ ኣውፅኣቶ። ሓቃ እያ። እዚ ድኽነት ትግራዋይ እቲ ትፈልጢ ዲኺ? መስኪናይ። እንታይ እማ ትግራዎት እማ ድኽነት ረቢ የጥፍእኻ ወደይ። ረቢ የጥፍእኻ ንዓኻ። ዝከኣሎ ጎይታ ረቢ የጥፍእኻ። ሃሎ። መርሓባ ኡስታዛ፣ ከመይ ኣለኺ? መርሓባ። ከመይ ደሓን ዲኺ? ኣልሓምዱሊላህ። ኣልሓምዱሊላህ ዓላ ኩሉ ሓል። ኣሜን። ኡስታዛ ሓፍተይ፣ እዚኣቶም ሕማቕ ዝዛረቡ ሰባት፣ ክፉኣት ዝዛረቡ ሰባት፣ ሕማቕ ዝገብሩ ሰባት፣ ከምኡ ጌርኪ ኣብ ፓብሊክ እንተዘየቕረብክዮ፣ እሞ ኸዓ ኤርትራውያን ኢልኪ እንተዘይነገርክሎም ጽቡቕ እዩ። ግቡእ ኣይኮነን። ምኽንያቱ ኤርትራዊ ዝውክል ዋላ ሓደ ኤርትራዊ ግለሰብ የለን። ኤርትራዊ ልዕሊ 5 ሚልዮን ህዝቢ እዩ። እዞም ኣብዚ ፌስቡክ ስቕ ኢሎም ጠረቕ ጠረቕ ዝብሉ እምኮ ሑፃ ባሕሪ ዘይኮኑ፣ ንኩላህና ወኪሎም ብዛዕባና ርድኢትና፣ ስምዒትና፣ እንታይነትና፣ መምዘኒና፣ ልቦናና መዐቀኒ ክኾኑ ኣይግባእን እዩ። ህዝቢ ኤርትራ ምስ ትግራይ ዘለዎ ታሪክ፣ ዝምድና፣ ሕውነት ብሰንኪ ዝውግእ እዚ ክበርስ፣ ክስበር፣ ክፍለ ወይ ከዓ ከም ዘይኮነ ክኸውን ብፍጹም እዩ ዘይከኣል። ብፍጹም እዩ ዘይከኣል። ትፈልጥዮ ክስኺ፣ ታሪክ ስዊድን ኖርዌይን ትፈልጥዮም እዩ። ኣብ ካልኣይ ውግእ ዓለም ሲ ስዊድናውያን ምስ ሂትለር ተሰማሚዖም ብመሬቶም ኣሕሊፎም ብድሕሪት ኮይኖም ንኖርዌይ ከም ዝውቅዑ ገይሮሞም እዩ። ኣብ ዝኾነ ክፍለ ዓለም ሕብረተሰብ ኩሉ ግዜ ውግእን ዕግርግርን ሽግርን እንተሎ ክፉእ ገባርን ጽቡቕ ገባርን ኣለዎ። ስለዚ ከምኡ ስለ ዝተገብረ ኢሎም ኖርዌይ ሎሚ ንሽወደን ኣብ ስኖም ጽልኢ ድዩ ዋላ ክፍኣት ድዩ ዋላ ሕሜት ድዩ ዋላ ኣብ ጽሑፋቶም ድዮም ኣብ ታሪክ ድዮም እናተዛረቡ ንስዊድናውያን ብዝኾነ ሕማቕ ነገር ኣይጠቕስዎምን እዮም። ስዊድናውያን ንኖርዌይ ጥራሕ ዘይኮነ ንፊንላንድ እውን ከምኡ ገይሮም ኣሕሊፎም ሂቦም እዮም። ንሕና ኒውትራል ኢና፣ ኣብ ውግእ ኣይንሳተፍን ኢና፣ ኣብ ካልኣይ ውግእ ዓለም ኢሎም ስዊድናውያን ባዕላቶም ንሂትለር ሓፂን ዝሸጥሉ ዝነበሩ ናይ ውግእ መሳርሒ ንክሰርሕ ዝገብርዎ ዝነበሩ እሶም እዮም ነይሮም። መንግስቲ እዮም፣ ኣይትሓዘለይ። ናይ መንግስቲ ይኮነ፣ ንሕና ኣብ ህዝቢ ኢና ንዛረብ ዘለና። ህዝቢ ዝብሎ ዘሎ፣ ህዝቢ ዝገብሮ ዘሎ ከዓ ኣይትረሳዓዮ ኢኻ። ኣብ ኣህዛባት ዝግበር ዘሎ፣ ኣብ መንግስትታት ሓሊፎም ካልእ መንግስትታት ጥዑያት መፂኦም ኣቢሎም። ንሕና ኣብ ህዝቢ ዘሎ ዝነበረ ነዊሕ ፅልኢ ዝተጓዓዘ ሕጂ ኣይትሓዘለይ፣ ኣይቕበለካን እየ። ኣብ ህዝቢ ኤርትራ ዘሎ ኣቀያይራ ኣረኣይኡ ይቀይሮ ዳኣበለኒ እምበር፣ ሕጂ መፂኻ፣ እዚ ዝሓለፈስ ኣይክርስዖን ይርስዖ፣ እዚ ምፃእ ንግደፎ፣ ኣይምልከተንን እዩ። ኣነ ኣብቲ መፃኢ ኣለኹ ወላ ኣለኹን። ሕጂ ግን እዚ ህዝቢ እዚ ፅናሕ እሞ፣ እቲ ህዝቢ እዚ ኣረኣዩ ሕማቕ ኣረኣይ ኣለዎ፣ ፅልኢ ኣለዎ፣ ይቀይሮ በለኒ። ካብኡ ንላዕሊ ግን ኣይቕበለካን እየ፣ ኣይተሓዘለይ። ኡስታዛ፣ ህዝብና ኣብ ልዕሊ ህዝቢ ትግራይ ጥራሕ ኣይኮነን ሕማቕ ኣረኣያ ዘለዎ። ኣነ ኣይግድሰንን ናይ ካልኦት ህዝቢ፣ ኣይተሓዘለይ። ናይ ካልእ ህዝቢ ረኣዩ፣ ኣነ ፅምስና እንዶን ይስምዓኒ። ኤርትራዊ እኮ ምሳይ ኣብዚ ይነብር እዩ ክነግረካ። ህዝቢ ስዊድን ክኽብር እንከሎ፣ ህዝቢ ሶማል ክኽብር እንከሎ፣ ካልእ መሳርሕቱ ክኽብር ከሎ፣ ንትግራዋይ እዩ ዝንዕቕ። ዘይኮነ ኣይትዛረበኒ። ኣነ ናይ ህዝቢ ኤርትራ ንዓይ ማንም ኣይነግረንን እዩ። ኣይተሓዘለይ፣ ኣይተሓዘለይ። ይቅርታ፣ ኣይሰምዓካን እየ፣ ኖ፣ ኖ፣ ኣይሰምዓካን እየ። ኣይተሓዘለይ። ደይከውን ዘረባ ኣይትዛረቡኒ። ደይከውን ዘረባ ተዛረቡኒ። ደይከውን ዘረባ ግን ኣነ ኣይቅበሎን እየ። መን እዩ፣ ምስ ማንም ህዝቢ እንዲ ብዚ ተላማሚጡ ዝነብር ኤርትራዊ? ደይንፈልጦ መዓስ ኮይና? መናብርትና እንዲ ግዲ። ዘይከውን ዘረባ ትዛረቡ እንተኾንኩም ክዓጽዎ እየ። ኣይትሓዙለይ። ኣሎ። ሃሎ። ኣሎ፣ ሰላም፣ ከመይ ኣምሲኻ? ከመይ ኣምሲኻ? ኣነ ካብ ኤርትራዊ እየ፣ ግን ብጣዕሚ ዘሕዝነኒ፣ ምሻሎ፣ እዚ ዝፍጸም ዘሎ ብኤርትራውያን ኣብ ትግራይ ብጣዕሚ ዘሕዝን እዩ፣ ምሻሎ። ኣነ ከም ኣማኑኤል ሲ ብትግራይ ሰጊረ፣ ብኣዲስ ኣበባ ገይረ፣ ኣብ ሽወደን ምሳኻ ኣብ ስዊድን ይቕመጥ ማለት እዩ። ያ። ግን፣ ዘስደምም እዩ። ሕጂ ኣነ ከምቲ ቀደም ክትብልዮ ዝነበርኪ፣ እቲ ህዝቢ ክልተ ዓይነት ህዝቢ እዩ ኤርትራ ዘሎ። ጸላእ ትግራይ፣ ንትግራይ ዝጸልእ ህዝቢ ኣሎ፣ ኣብ ጎድኒ ህዝቢ ትግራይ ዝኸይድ ህዝቢ ከ ኣሎ ማለት እዩ። ያ። ሕጂ ኩሉ ብሓደ ክትወስዶ እንተኽኢልካ ጸገም እዩ። ሕጂ ንኣብነት ንስኻስ ጸላእ ህዝቢ ትግራይ ክበሃል ኣነ ኣይክእልን፣ ግን ኣብቲ ኤርትራ ዝበሃል ንህዝቡ ዝጸልእ፣ ንትግራይ ዝጸልእ፣ ምክንያቱ ኤርትራ ናይ ብዙሕ ሽግር ዘለዋ ሃገር እያ። እካብ ሃገር እያ። እካብ ሃገር ኩሉ ግዜ ሽግር ኣለዋ ማለት እዩ። ስለዚ ከምቲ ቀደም ክትብልዮ ዝነበርክ ግን፣ እንተወሰድ ከም ዝምሻሎ ኣኪብካ ኩሉ ህዝቢ ኤርትራ ዘይኮነስ፣ እዎ እቲ ፍርቂ ህዝቢ ኤርትራስ ኣብ ክልተ ዝተገምዐ እዩ። ዋላ ብብዝሒ ዋላ ጸላኢ ህዝቢ ትግራይ ይብል ክንብሎ እኮ እየ ዋላ ኣማኑኤል፣ ኣነ እኮ ይብል እየ ክነግረካ፣ ይብል እኮ እየ። ካልእ ይትረፍሲ 20 ካብ ሚእቲ ጥዑይ ኣሎ ኢለ ከመን ኣቐሚጠዮ እየ። ግደፎም ዋላ 80 ካብ ሚእቲ ኢለ፣ ብግምት እዩ፣ ተረዲእኻኒ? ይብል እኮ እየ። ግን ኣትሊስት እቲ ሰብሲ ኣለና ጌጋ፣ ንኽዕርዮ ኣለና ኢሉ ዳ ይእመን እምበር፣ ሕጂ መፂኡ ንዓይ ኣይካትዓኒ። የለን እዩ ህዝቢ ከምኡ ኣይገብርን እዩ ኣይብልን እዩ ኣይበለኒ። ደይኮነ? ኣነ ባዕለይ ክብለኩ ኣለኹ። ኣነ ንባዕለይ በቲ ዝዓበኹሉ በቲ ኣብታ ዓዲ ዝበሃሎ ካልእ እዩ። ማለት ምናልባት ንስኻትኩም ካብታ ዓዲ ቀደም ስለ ዝወፀኹም ኣይትፈልጥዎን፣ ካልእ እያ ኮይና እያ። ምሳና ኣለዉ እንዲዮም ኤርትራውያን ኣብዚ እኮ ምሳና ኣለዉ እዮም ክነግረካ። ደቅና ንሕና ዘዕበናዮም ደቅና ስምዓኒ። ንሕና ኣብዚ ዓዲ ወሊድና ዘዕበናዮም ደቅና ብደቂ ኤርትራውያን ራሲስትነት ኣርእዮሞም እዮም ንደቅና፣ ንዓይ ንደቀይ፣ ተረዲእካ? እንታይ እዮም እዚኣቶም ራሲስተር ስጋብ ዝብላ እየን፣ ተረዲእካ? ካብ መን እዮም ምስኦም ሒዞሞ ዝመፁ እንዲዮም ግዲ። ንሕና እውን እኮ እቲ ክብረ፣ እቲ ምክብባርን እቲ ምፍታውን ሒዝናዮ ስለ ዝመፀና ኣብዚ እውን ኣሕዋትና እዮም እንዳበልና ኢና ንነብር ነርና። ሕጂ ግን ኣነ ኣሕዋትና ኣይኮኑን ኢለ ወሲነ እየ ክነግረካ። ዝደለኽዎ መሪፀ ዳ እየ ዝቐርቦ ኤርትራዊ እምበር ብጅምልኡ ኣሕዋተይ ኣይኮኑን ንዓይ እዞም ህዝቢ እዚኦም። በቃ ኣይኮኑን። ኣነ ፅቡቅ ኣለኺ፣ ብኡ ክትቅፅል ትኽእል ኢኺ፣ ፅቡቅ ኣለኺ። ኩሉ ኣሕዋተይ ክትብሊ ይትኽእል ኣለኹ፣ ምክንያቱ ቀታሊኺ ሓወይ እንተብል ተኾንኪ ያ ኣይከውንኒ። ግን ኣነ ከም ኣማኑኤል ኣነ ኤርትራዊ እየ። ግን እቲ በቃ 24 ሰዓት ደቂሰ ይፈልጥ ንዝበልኮ እንታይ ኣላ ዜና ክሰሚዕ ዝህንጠ ማለት እንታይ ተዋዒሉ ክብል ኣሎ። ይኣምነካ፣ ከመይ ዘይኣምነካ? ሰብ ተኮይኑ ሰብ እኮ ሰብ እዩ ዝኸውን። ኤርትራዊ የብሉ ዋላ ካልእ የብሉ፣ ሰብ ንሰብ ምዃኑ እኮ ሰብ ምዃኑ እዩ ዘድልየካ ንቐደም። ወላ እቲ ንዓይ ዝመስል ህዝቢ እውን ኣብቲ ትግራይ ዘሎ ህዝቢ ደመይ ንዓይ ዝመስል ምስልቲ ዘለዎ ህዝቢ ኣብቲ ኤርትራ ኣብቲ ትግራይ ዘሎ ህዝቢ እዩ ሓወይ። ግን ወላ ብከም ዝብልዮ ዘለኹም ብሰብኣውነት እውን ግን ኩሉ ብኣልማማ ይውሰድኒ፣ ብፐርሰንተጅ ውሑዳት ዲና ትግራይ ንድግፍ፣ ውሑዳት እዚ ኣይተተመነን። ግን እቲ ኤርትራ ዘሎ ህዝቢ ወላ ወተሃደሩ በሊ ንህዝቡ እንዳቐተለ መፂኡ። ሕጂ ብኣልማማ ምስ ሓደ ናይ ደርጊ ኣኪቦም ንህዝብና ቀትልዎ ኣሎ፣ ንህዝቢ ትግራይ ማለት እዩ። ተረዲኽኒ? ክበዝሕ ብብዙሕ እዩ። እቲ ህዝብና፣ እቲ ህዝቢ ትግራይ ሲ ይውቃዕ ኣሎ ብጣዕሚ። ግን ከምቲ ንስኺ ቅድሚ ሕጂ ትብልዮ ነበርኪ ብፐርሰንተጅ ይኹን ውሑዳት ድዮም እቶም ኤርትራ ንሕና ከማይ ዝድግፈኩም ዋላ ብፍርቂ በቃ ህዝቢ ፍርቁ ዝበዝሐ ህዝቢ ኤርትራስ ጸላኢና እዩ እንዳበልካ ምኻድ ሓሽ ካብ ብኩሉ እቲ ህዝቢ። ሓቂ እንዲ እሞ ሕጂ እኮ ምስማዕ እንዶ ዋላ እቲ ህዝቢ ትግራይ ዘሎ ባዕሉ እኮ እዩ ዝውስኖ። ህዝቢ ትግራይ እቲ ዝጭፍጨፍ ዘለኡ ኮይኑ ኤርትራዊ ዝበሃል ከይተስምዑና እዮም ዝብሉ ዘለዉ። ኣውፁልና፣ ኣውፁልና ካብቲ ዓዲ እዞም ኤርትራውያን እዚኦም እዮም ዝብሉ ዘለዉ። ህዝቢ ትግራይ እኮ እዩ ዝጉዳእ ዘሎ። እዚ ዝቕተል ዝሕረድ ዘሎ ድሕሪ ሕጂ ኤርትራዊ ዝበሃል ኣይንደልን ኢና እዮም ዝብሉ ዘለዉ። ኤርትራውያን እኮ ወታደር እኮ ካብ ህዝቢ ኤርትራ ከይዱ እዩ ዝቐትል ዘሎ። ስለዚ ንሕና ኩሉ ህዝቢ ማለት ዘይኮነ ተረዲእካ፣ ግን ኣነ ወያነ ወላ ህዝቢ ትግራዋይ ሕማቕ ዝገበሮ ኣነ ንዓይ እውን ይልክመኒ እዩ፣ ይልክመኒ እዩ። ስጋብ ትግራወይቲ ዝኾንኩ ይልክመኒ እዩ። ፅቡቕ ተገይሩ ፅቡቕ። እንኳን ዶ ህዝብስ ውላደይ ንውላደይ ዝወለድክዎ ትማሊ ተረዲእኻኒ፣ ሕማቕ ገይሩ እንድሕር ኣብ ሕብረተሰብ ተራእዩ ኣነ ይልከም እየ። ወደይ ስለ ዝኾነ፣ ውላደይ ስለ ዝኾነ። ፅቡቕ ተገይሩ ድማ ክኾርዐሉ እየ፣ ክሕጎስ እየ፣ ውላደይ ፅቡቕ ገይሩ ኢለ። ከምኡ ማለት እዩ። ንምንታይ ኢኹም ሕጂ ክትፈላልይዎ ትፍትኑ ዘለኹም? እዚኦም ካብ ህዝቢ፣ ካብ ኤርትራ እዮም። ንሕና እኮ እቲ ክፍኦም እኮ ንሕና ንስከፈሎም። ንሕና እውን እኮ ፀለእቶም ኢና እኮ። ኣብታ ሰላም፣ ትግራይ ኣብ ሰላም ዝኾነትሉ ድዩ፣ ኤርትራ ኣብ ዝተላዓለትሉ እውን እኮ ንሕና እውን እኮ ንህዝብና ዝቐተልኩም ኢልና እውን እኮ ክንፈርዶም ኢና እኮ። መን እንታይ ኣምሲልና ኢና ገበኖም ኣይንስከመሎም ኢና። ተረዲኽኒ? ነቲ ዋላ እዚ ደገም ምሳና ዝነብሩ ዘለዉ ደገፍቲ ሲ ተረዲኽኒ? እዚኦም ናይ መንነት ናይ ቅልውላው ዘለዎም እዮም። ዋላ ደቂ ኤርትራ ዋላ ኣነ ምክንያት ባዕሎም ይፈልጡ፣ ባዕሎም ይፈልጡ። ድሕሪ ሕጂ መንነት ቅልውላው ይሃልዎም፣ ይዕበዱ፣ ይጸለሉ። ንዓና እንታይ ከም ዝብሉና ዘለዉ ጥራይ ኢና ንሰምዕ ዘለና። ኣባና በጺሖም ኤክስኪውዝ ኣይንፈጥረሎምን ኢና። ኩሉ ሰብ ሓንጎል ኣለዎ። ስምዓኒ፣ ጽሉል ተኮይኑ እዩ ጽሉል ዝበሃል። እዚኦም ሓንጎል ኣለዎም፣ ጥዑያት እዮም፣ ናብራ ዘለዎም እዮም፣ ስራሕ ዝኸዱ እዮም። ተረዲእኻኒ? ስለዚ ኣነ ኤክስኪውዝ ኣይፈጥረሎምን እየ። ጌጋ ጌጋ እዩ፣ ልክዕ ልክዕ እዩ። ኣይትሓዘለይ። የቐንየለይ። የቐንየለይ። ንኻልእ ሰብ ዕድል ክህብ ብዙሕ ስለ ዝጽበ ዘሎ። እሺ፣ የቐንየለይ። እሺ። ሃሎ። ኣሎ። ሃሎ። السلام عليكم أستاذة سعاد. وعليكم السلام ورحمة الله وبركاته. ንእሽተይ ኣላትኒ ርእይቶ ማለት እዩ። እወ፣ ትፈደል። ይስማዕ ኣለኹ ዶ? እወ፣ ትስማዕ ኣለኻ። መጀመርያ ከመይ ኣለኺ? ሰላም ድዩ? እዚ ትገብርዮ ዘለኺ ብጣዕሚ እውን ጽቡቕ እዩ። ሽክራን። እዚኣ ንእሽተይ ናተይ መልእኽቲ ማለት እዩ፣ ብቋንቋ ትግርኛ ከመሓላልፋ ዘሎ ዘለኹ ከም ኤርትራዊ መጠን። እሺ፣ ቀጽል። እዎ፣ ብፍላይ እዚኦም ሕማቕ ነገር ዝዛረቡ፣ ኣብ ህዝቢ ትግራይ ሕማቕ ዝዘርኡ ዘለዉ ገለ መለ ማለት እዩ፣ ብዛዕባኦም እየ ክዛረብ። ያ። እዚኦም ሰራዊትና ኣይሰርቕን እዩ፣ ኣይቆርፅን እዩ፣ ብዲስፕሊን ዝዓበየ እዩ ገለ መለ ዝብሉ ማለት እዩ። ያ። መጀመርያ ሰራዊቶም ሓደ ሰራቒ፣ ዓማፂ፣ ነዲኡ ዝዕምፅ፣ ተንኮለኛ ከም ምዃኑ ከረጋግፀልኪ ደሊ ማለት እዩ። ያ። እዚኦም ሰባት ዝገብርዎ ዘለዉ፣ እስኺ ትገብርዮ ዘለኺ ብጣዕሚ ዝድነቕ እዩ። እንደገና ከዓ ቀፅሉሉ ክብለኪ ደሊ። ተቐነለይ። ብዝተረፈ ከዓ ዓወት ንህዝቢ ትግራይ። ከም ኤርትራዊ መጠን እዚኦም ሰራዊት ከዓ ኣብ ትግራይ ዝማረኹ ዘለዉ ከዓ ንእሽተይ ከመሓላልፍ ማለት እዩ። ያ። እዚኦም ሰራዊት ዝማረኹ ዘለዉ ክምለሱ የብሎምን። መጀመርያ ብተንኮል እዮም ተዓሊሞም፣ ብተንኮል እዮም ከዓ ጎስጊሶሞም ማለት እዩ። ቀታሊኹም ህዝቢ ትግራይ እዩ፣ ቀታሊኹም ወያነ እዩ ኢሎም ስለ ዝጉስጉስዎም፣ ብሓይሊ ስለ ዘእትውዎም፣ እዚኦም ሰራዊት እዚኦም ብዘይ በዓል ሕደር ክርሸኑ ኣለዎም ማለት እዩ። ወላሂ እንታይ ምስለካ፣ እሳቶም ንዝተማረኸ ኣይቅተልን ስለ ዝኾነ ስጋብ ሕጂ ክዳን ሂቦም፣ ሳእኒ ሂቦም፣ ስጋብ ኣዲስ ኣበባ በፂሖም ሪኢኻ፣ ኣዲስ ኣበባ ኣትዮም ከማነይ ንተጋሩ እንዳመረፁ ምስ ኣምሓሩ ኮይኖም ይቐትልዎም ኣለዉ ብኻራ ገይሮም። ዝገርመካ ይቐትልዎም ኣለዉ። ኣለኹ። እወ፣ ኣነ ብለክ ኣለኹ፣ ከም ኣስላማይ መጠን፣ ኣስላማይ ናይ ኤርትራ ማለት እዩ። ተረዲእኒ ኣለኺ? ኣነ ብዓይነይ ዝረኣኽዎ፣ ካብዚ ዝቕመጦ ዘለኹ ዓዲ ብዓይነይ ዝሰማዕኽዎ፣ እዚኦም ሰባት እዚኦም ተንኮለኛታት እዮም። እዚኦም ሰባት ኣብ ሕክምና ከምዚኦም ዝገብሩ፣ ኣነ ብዓይነይ ከይደ ስለ ዝበጻሕኹ፣ ዋላ ሓንቲ ስለ ዘይረኣኹ፣ ጥዑይ ህዝቢ፣ ለባም ህዝቢ፣ ዋላ ሓንቲ ከይረኣኹ ብሰላም ወፅየ ኣብዚኣ ዝቕመጣ ዘለኹ ሃገር ብሰላም ተመሊሰ ስለ ዘረጋገፅኩዎ፣ ዝኾነ ሰብ ንዓይ መፂኡ ህዝቢ ትግራይ ከምዚ ዝብለኒ ወይ ከዓ ከምዚ ዝብለኒ ተቐባልነት ዝበሃል ስለ ዘይብሉ፣ ሓሶት ስለ ዝኾነ፣ ተረዲኽኒ ዶ? ያ። እዚ ህዝቢ ትግራይ ድሕሪ ዝመስሎ ዝምለስ ዘሎ ናቱ ሽግር እዩ። ምኽንያቱ ሓደ ኤርትራዊ ሓወይ ኢኻ፣ ከምዚ ኢኻ እንተ ደኣ ኢልካዮ፣ ክሳብ ሕጂ ይብለኩ ኣለኹ። ሕሉፍ ሓሊፍዎም ሞናሊዛ እግራ ተቖሪጻ፣ ኢዳ ተቖሪጻ፣ ሰራዊትና ኣይገብርን እዩ። መልሓሳ ክትቁረጽ ነይርዋ ዝብሉ እውን ኣብዛ ዓዲ ኣነ ዝቕመጡ ማለት እዩ። ካብ ኣፎም ምስ ሰማዕኹ ብጣዕሚ ሓዚነ። ኣልጀዚራ ትበሃል ትኣክል ኣትያ ብቋንቋ ዓረብ ምስ ኣቕረበቶ ማለት እዩ። ኣብ ስራሕ ከለኹ ምስ ሰማዕኹ፣ ምስ ሰንበትኩ፣ ኣጋጣሚ ምስ ሰባት ገለ ከማና ምስ በልኩ፣ እዚ ሓሶት እዩ፣ ባዕሎም ወያነ እዮም ገይሮሞ ምስ በሉኒ ብጣዕሚ ሓዚነ። ምኽንያቱ እዚ ህዝቢ እዚ ተንኮለኛ እዩ። ህዝቢ ክብለኩ ከለኹ እቲ ሰራዊት ማለት፣ እዚ ሰራዊት እዚ ብዘይ ወዓል ሕደር፣ ኣነ ከም ኣስላማይ መጠን ማለት እዩ፣ እዚ ሰራዊት እዚ ኣትዩ ዘሎ ክርሸን ኣለዎ። እዚ ሓውና እዩ፣ ስጋና እዩ፣ ገለገለ ዝበሃል ክሰርሕ የብሉን። ዋላ 100 ሻዕ ሓውኻ ይኹን ክዘምት ዝመፀ፣ ኣደ ክዕምፅ ዝመፀ፣ ሰበይቲ ክቐትል ዝመፀ፣ ኣረጋውያን ክሓርድ ዝመፀ፣ መጊቦም ገለመለ ዝሰድዎ ዘለዉ፣ እዚ ብጣዕሚ ዘሕዝን እንታይ እሞ? ኣገራሚ ዝኾነ ስለ ዝኾነ ኣነ ብጣዕሚ የብለኩም፣ ካብ ብልበይ ይሓዝን ከም ኣስላማይ መጠን ማለት። ምኽንያቱ ኣነ ጽልኢ የብለይን፣ ኣይፈልጦምን እየ፣ ግና ብኣካል ስለ ዝኸድኩ ማለት እዩ። ብኣካል በጺሐ እቲኣ መቐለ ትበሃል ብኣካል ስለ ዝረኣኹዋ፣ ዋላ ሓንቲ ስለ ዘይረኣኹ፣ ሓሶት ከም ምዃኑ፣ ዕብዳን ከም ምዃኑ፣ እዚኦም ለክለኹም፣ እንታይ ይብሉ መስለኪ ትግርኛ ክምስሉ ከለዉ፣ ክዝሕለካ ከሎ ብኢድካ፣ ክውዕየካ ከሎ ብማንካ እንድዩ። ሕሉፍ ሓሊፍዎም ዓድኹም እዩ፣ ሰራዊት ኤርትራ ገዛኻ እዩ፣ ህዝቢ ኤርትራ ኣብዚ ሰሪሕኻ ክትነብር ትኽእል ኢኻ ዝብል ዓይነይቲ ሃገር ርኢኺ። ኣነ ንፈለማ ሻዕ ኣብ ትግራይ ሰሚዐዮ። ንፈለማ እብለኪ ኣለኹ፣ ንፈለማ ሻዕ ወላሂ እብለኪ ኣለኹ፣ ነዚኣ ሕልቅመ እብለኪ ኣለኹ፣ ወቀሰመን ንፈለማ ሻዕ ካብ ትግራይ ሰሚዐዮ። እዚ ገዛኹም እዩ፣ ሰሪሕኹም ክትነብሩ ትኽእሉ ኢኹም፣ ጽልኢ ኣየድልየናን እዩ፣ ሰላም የድልየና እዩ ክዝመር ከሎ ሕጂ ምስ ከፍኦም ሕጂ ምስ ኮኖም ዝብሉ ዝነበሩ ሎሚ እዚ ግምጥል ኢልካ ትግራይ ትግርኚ ኣግኣዝያን ነቲኦም ሰራዊት ብኡ ኣተዓሻሽዮም ኣብ ትግራይ ኣንስቲ ከም ዝዕመጻ ኣነ ደዊለ ሓቲተ ነይረ እንታይ እንታይ ይሰርሑ ከም ዘለዉ። ብጣዕሚ ኣገራምን ኣነዋርን ኣነ ከም ኤርትራዊ መጠን ሓፊረ እብለኩ ኣለኹ። እንደገና ሕሉፍ ሓሊፍዎም እዚኣ ናይ 111 ይገብር ኣሎ ምስ ተባህለ ከኣ እቲኦም ናትና ዓያሹ ደድሕሪ ትግርኛ ወጺኦም ሰራዊትና ኣይገብርን እዩ 111 ንሕና ኢና ዝብሉ ዝነበሩ። እዚ እውን ብጣዕሚ ኣገራሚ በቲ ግቡእ ሰብኣውነት ዝበሃል እንሳንያ ዝበሃል ወጺእኻ እዚ ዝግበር ዘሎ ንሕና ከምኡ ይገብሩ እንተለዉ ኣብኣ ክቕበሩ ኣለዎ። ንሕና ተሓተቲ ኣይኮናን ካብ ዝብሉ ነቲኦም ትግርኛ መሲሎም ኣብዚኣ ሚድያ ኩሉ ርኢናዮ ኢና። 111 ተቐባቢሖም ማለት እዩ። ብቻርኮል ገይሮም ብኣና ካብ ብሄረ ትግረ ሸደሊ ዝበሃል ሸደሊ ከዓ ከምዚ ናትካ ምሽ ኣለኪ ናይ ቀደም ዝነበረ እዩ። እወ እወ። እቲ መሸለኽ ከምዚ እወ። ኣብ ትግራይ 11 ኣብዚ እንታይ ሽሙ ዝገብርሉ ናይ ሕማም ብራቮ፣ እወ፣ እወ። ባህሊ ዝተፈላለየ ባህሊ እሱ ይኮነን እወ። እወ ሕጂ ባህላዊ ኣነ ሕጂ የብለይን ዋላ ሓንቲ ስለ ዘይብለይ እንታይ ብሎ ግና ከምኡ እዩ። እዚ ዝግበር ዘሎ ጌጋ እዩ። ዓገብ ኢልካ እቲኣ ነገር ካብ ትዕጾ ነይራ 111 ኣንሕና ኢና ገለመለ እዚ ምሳይ ኣይሰርሕን እዩ። ኩላቶም ኢሎም ዝገርመካ ኩላቶም ደጊፎም ንምቕታል ደጊፎም ተሓጒሶም። እንታይ እሞ ክንብል ኢልካ ኢኻ ወላሂ ለብዘበን ብጣዕሚ ንሕና ቆስልና ክነግረካ ኣይኽእልን። ብጣዕሚ ከቢድ እዩ። ኣላሁ ልሙስተዓን በስ እንታይ ክንብል ኮይንና። ኣላሁ ልሙስተዓን። ኣብ መጠረሽታ ኣጆኹም። ባረከላ ፊክ ጀዛከላ ኸይር። ኩሉ ክሓልፍ እዩ። እዚኦም ትግራይ ትግርኚ ኣግኣዝያን ዝበሃሉ ቀተልትኹም ሰረቕቲ መደናገርቲ ንሶም እዮም። ካብዚኦም ተጠንቂቕኩም ዝኾነ ኤርትራዊ ኣብዚ ቃልሲ እዚ ክሕወስ የብሉን። እንተደልዩ ድምፂ ከስምዕ ይኽእል እዩ። ይስማዕ፣ ኩሉ ትግራዋይ ይስማዕ። ኣብኣቶም ከይዱ ይዓስል፣ ንዓኣቶም ይኣምን፣ ኣብ ውሽጢኦም ይእትዎም ኣሎ፣ ኣብ ጉሊኦም ይኣትዉ ኣለዉ። ባዕላቶም ይረኽብዋ። ካብዚ ተዘይተማሂሮም ናታቶም ጉዳይ እዩ፣ ምንም ክበሃል ኣይክእልን። ኣነ እቲኣ ንእሽተይ ነገር ዘመሓላልፋ ዘለኹ ኣነ ብዙሕ እስልምና ፈልጥ ይሕዋተይ ገለመለ ንዘራረብ ኢና። እዚኦም ኣግኣዝያን ብፍላይ ኣግኣዝያን ትብል ሽም መብዛሕትኦም ተጋሩ እዮም ምስኦም ዘለዉ። ሕጂ ብኡ ተንኮል ሓሲቦም ህዝቢ ትግራይ ክጸንት ኣለዎ ዝብሉ መሊኦም ኣስላም ኣለዉ። ብሰንኪ ኣግኣዝያን ትግራዋይ ወላ ሓንቲ ዘይፈልጥ ኣብ እስራኤል ዘሎ ኣብ ገለ ዘሎ ምስ ኣግኣዝያን ይኸይድ። እሞ ኣግኣዝያን እኮ ባዕሎም ብሻዕብያ ዝመፀ እምበር ወሪድዎ ኣብ ትግራይ እኮ ቦታ የብልኩም ኢሎም ንተስፋፅዮን ወያነ ሰጒጎሞ ኣይንደልን ኢሎሞ። ከም መንግስቲ ህወሓት እኮ ኣይቅበልዎምን እዮም ክነግረካ። ህወሓት ኣይትቅበሎምን እያ ካብ ቀደም ጀሚራ። እወ እፈልጥ። እቲ ፀገም ዘሎ እንታይ እዩ? ቅድሚ ሕጂ ዝነበረ ቃልሲ ህወሓት ስለ ዝነበረት ምስ ጀብሃ ክትጠፍእ ከላ ምስኡ ኣተኣሳሲሮም ብፍላይ ከዓ ላህጃ ናይ ትግራይ ገይሮም ስለ ዝዛረቡ እዚኦም መደናገርቲ ኤርትራውያን ነቲ ካልእ ሕብረተሰብ ማለት ከም ብሄረ ትግረ፣ ሳሆ ገለመለ ዝበሃሉ ስለ ዘለዉ ብሌን ገለመለ እዚኦም ብተንኮል ኣብ ትግራዋይ ዝወስዱ እዚ ዝስዕብ ዘሎ ተጋሩ ስለ ዘለዉ እዚኦም ክፀንቱ ኣለዎም። ጁንታ ገለመለ ዝመፅእ ካብዚ ተበጊሱ እዩ። ትግራዋይ ካብዚ ትግራይ ትግርኚ ኣግኣዝያን ተጠንቂቑ ክኸይድ ኣለዎ። ቃልስኹም ከዓ ክዕወት እንተ ደኣ ኮይኑ ኤርትራዊ ክሕወሶ እዩ። ምኽንያቱ ኤርትራዊ ነንባዕልና ንተሓሳሶ ኢና። ኣብ ገዛና እውን ወዲ ክስቶ ወተሃደር ኣይከደን ጓል ክስቶ ኣይከደትን ዝብሉ መዓት ምትሕስሳው ስለ ዘሎ ኤርትራዊ ክትኣምኑ የብልኩምን ማለት እዩ። ኣብ ደገ ፀገም ዝበሃል የብሉን። ድምፂ ከስምዕ ይኽእል እዩ ዝኾነ ነገር። ግና ኣብ ቃልሲ ኣድላይ ዝኾነ ገለመለ ክሳተፉ ዕድል ክትህብዎም የብልኩምን። ኣነ ከም ኤርትራዊ ማለት እዩ። ያ ብጣዕሚ እየ ዘመስግነካ፣ ጀዛከላ ኸይር። ተስፋ ገብር እቲ ሰብ ሰሚዑ። ብንእሽተይ ከዓ እቲኣ ዝሰማዕኽዋ ከዓ ብእዝነይ ኣብ ትግራይ ሕክምና ክትብል ሓንቲ ሰበይቲ ምስ ሰማዕኽዋ ብጣዕሚ ሓፊረ። ንጓል ኣንስተይቲ ማህፀና ይግልብጥዋ ዶ ገለመለ ንኤርትራውያን ከምኡ ይገብሩ እዮም ሕክምና ምስ በለት። እዚ እውን ብጣዕሚ ዕብዳን ዘለዎ ሓሶት ስለ ዝኾነ ብኣካል ሕክምና ስለ ዝኸድና ስለ ዝረኣኽዎ እዚ እውን ብዓይኒ ምስክር ክምስክር ይደሊ ማለት እዩ። ኣነ እሳ እንድያ ብጣዕሚ ኣሕዚናትኒ። ዘይኮነ ሓሶት ኣልዕል ኣቢልካ፣ ንሕና ኣሕሊፍና ኢና ከምዚ ናትኩም ትብለኒ። ቢላ ዓለክ ዓለም ኣበይ ነይሩ እዩ ማለት እዩ። ንሕናሲ መዓት ቤተሰብና ተቓለስቲ ባሲ ቤተሰብ ኣለውና ዘይዛረቡ። ንሕና እውን እኮ ሕማቕ እንዳተገበረ ማንም ህዝቢ ደስ ኣይብለናን። እንኳን ዶ ህዝቢ ኤርትራ ማንም ህዝቢ ከማን ደስ ኣይብለናን። ሓሶት እዩ ኩሉ፣ ካብ ሓሶት ዝወፀ እዩ። እንሻላ ትዕወቱ ትኾኑ፣ ኣምላኽ ምሳኹም ኣሎ ረብል ዓለሚን። وأشكركم وتحية لك يا أستاذة، وإن شاء الله المرة الثانية. شكرا، بارك الله فيك. شكرا، الله يسلمك. الله يسلمك. ያኸ ሰብ ሓቂ ምዝራብ እኮ ንርእሱ እዩ። ሰብ ንርእሱ እዩ። ንማንም ኣይኮነን፣ ንማንም ኣይኮነን። ስብሓንላህ። ሃሎ። ሃሎ። መርሓባ ኡስታዝ፣ ሰላም ዲኺ? ሰላም ዲኻ? ኣልሓምዱሊላህ። ኦኬ፣ ጽቡቕ። ስመይ ይርጋው ይበሃል። እሺ፣ ይርጋው። ኣነ እንታይ ክብል ዝደሊ፣ መጀመርታ ኣንቱበይ ቅድም ኣቢለ ሓቲተክስ፣ ሓንቲ ዋንጭፍ ዝኾነ ዘረባ ዝሓዘት ጓል ኣትያ ነይራ፣ ንዓ ብትኽክል ግብረ መልሲ ክህባ ሓሲበ ነይረ፣ ይቕረታ ደንጒኽኒ። ደሓን፣ ደሓን፣ ክትዛረብ ትኽእል ኢኻ፣ ዝሰምዐካ እያ፣ እሳ እውን ትህሉ እያ፣ ጸገም የብሉን። ኦኬ፣ እንታይ ክብል ደልየ፣ ኣንቱበይ እንታይ ትብል ነይራ? ነዚ ሕጂ ኣብ ህዝቢ ትግራይ ዝወርድ ዘሎ ወጽዓን ሽግርን ምጽናት ብጅምላን ዓመጽን፣ ንክንደይ ዓመታት ዘጥረዮ ንብረት ምብባስን፣ ክተወዳድር ክትብል፣ ንሕና ኤርትራውያን ካብ ኣዲስ ኣበባ ከምዚ ተሰጒግና ከምዚ ገለ ትገማገም ነይራ ማለት እዩ። ሕጂ ኣነ ንዓኺ ንኡስታዝ ከሐጉስ ኢለ ተዛሪበ ኣይፈልጥን፣ ክዛረብ ኣይደልን። ማንም ሰብ ሰብኣውነተይ ውሽጠይ ግን ዘሕመኒ ነገር ኣሎ። ባክግራውንድ ናተይ ወዲ ኣከለጉዛይ፣ ወዲ ሰንዓፈ፣ እንዳቦይ እንዳደይ ድማ ዓጋመ ኢሮብ እየ። ስለዚ ማንም ሰብ ነዚ ናተይ ውሽጣዊ ዘርእን መንነትን መንጢሉ ክወስዶ ዝኽእል ሰብ ዋላ ሓደ ሰብ የለን ማለት እዩ። ንመንነተይ ድማ ጠጠው ዝብል፣ 10 ግዜ ዜግነት ናይ ኤርትራ ይሃልወኒ፣ ንመንነተይ ጠጠው ዝብል ሓደ ዓይነት ሕብረተሰብ ይበዳደል ኣሎ፣ ይባዳደል ኣሎ ኢለ እየ ዝኣምን። ሕጂ ናብታ ጓል እየ ክምለስ። እቲ ቅድሚ 20 ዓመት ዝተፈጸመ፣ ንብረት ተወሲዱና፣ ከምዚ ተወሲዱና ትብሎ ዘላ፣ ነዚ ሕጂ ከም ቆሎ፣ ንህዝቢ ኣልጊብካ ህፃውንትን ትሕቲ ዕድመን ገለን ብጠያይቲ ዝቁለብሉ ዘለዉ ብፍጹም ተኣምር ክገማገም ወይ ከዓ ናይ ሰማይን ናይ ምድርን ፍልልይ ዘለዎ እዩ። ኣብቲ ሽዑ ሰዓት እውን ኢሳያስ ኣፈወርቂ ብመደብ ነዚ ህዝቢ እዚ ኲናት ኣብ ባድመ ከፊቱ መጀመርታ ግዜ ወራር ዘካየደ ንሱ እዩ። ንሕና ንፈልጦ፣ ንሕና ኣብ ዶባት ኢና ንነብር። ኣብ ዶባት ክንነብር ከለና ቅድሚ ኤርትራውያን ካብ ኣዲስ ኣበባ ምስጓጎም ይሰግሩ እንተልዮም ኤርትራውያን ኣብዚ ጽዒኖም ክሰግሩኒ ኣነ ኤርትራዊ እየ። በዚ ዜግነት ማለት ዘይረብሕ ዜግነት እዩ። ቅድሚ ካብ ኣዲስ ኣበባ ኤርትራውያን ምስጓጎም ከተማ ዛላምበሳ ካብ ንቡር ካብ ከተማ ናብ ምድረ በዳ ዝተቐየረ ብስርዓት ኢሳያስ እዩ። መጀመርታ ማለት እዩ። እዛ ከተማ እዚኣ ከተማ ናይ ጉሎመኸዳን ናይ ዓጋመን ናይ ዛላምበሳን ጥራሕ ድያ ነይራ ንዝብል ሕቶ ኣይኮነትን። ናይ ኣኽራን፣ ናይ ገለባ፣ ናይ ኣኽራን፣ ናይ ረኾይቶ፣ ናይ ከባቢ ሰርሓን ባብድሓን ኪዲ ስጋብ መልዓሳ ብምሉእ እዚ ናይ ኤርትራውን ናይ ትግራዋይን ከተማ ማእከል ከተማ እያ። ሕጂ እንታይ ክብል ዝደሊ፣ ኣብዚ ናይ መጀመርታ ኣብዚ ዝመጸ ኣሃዱ ናይ ኤርትራ ሰራዊት ነዛ ከተማ እዚኣ ናብ ምድረ በዳ ቀይሩ፣ ንብረታ በሪሱ ወሲዱ፣ ሄሊኮፕተር ከይተረፈ ተጻዒኑ እዩ ስጋብ ኣስመራ ከይዱ ማለት እዩ። ሕጂ ተመሊስካ ሎሚ ኩሉ ግዜ ኣባይ ክፍጸም ዘይደልዮ ነገር ኣብ ሰብ ክፍጸም ኣይደልዮን። ድሕሪኡ ካብዚ ጠንቂ ዝተበገሰ ኤርትራውያን ካብ ኣዲስ ኣበባ ተሰጒጎም፣ እሱ እውን ክኸውን ኣይግብኦን ነይሩ። እሱ ከም ዘለዎ ጌጋ ኮይኑ ክንድዚ ንብሎ ዘለና ዓመፅ ክነወዳድረሉ ንኽእል ምኽንያት የለን። ካብ ኤርትራ ድማ ዘይተኣደኑ ተጋሩ እንዳተቐጥቀጡን እንዳተገረፉን ንብረቶም እንዳተዘረፉን ድማ ተሰጒጎም። ስለዚ በዚ ሸቐጥ እዚ ፖለቲካ ናይ ህግደፍ፣ ብኲናት ምስ ተሳዕረ ድማ መቃብርና ኩዒታ ወያነ ገለ ዝብሉ፣ ገለ ዝብሉ፣ ገለ ዝብሉ 20 ዓመት ሙሉእ እቲ ብትግራይ ዘሎ ሓይሊ መንግስቲ ፍቕሪ ክዘርእ፣ ስደተኛ ክቕበል፣ ባዕሉ ክዕቅብ፣ እቲ ብኤርትራ ዘሎ ሓይሊ ድማ ጽልኢ ክሰብኽ፣ መንእሰይ ሳዋ ወሪዱ፣ ብትግራይ ዘሎ ሓይሊ ጠንቀኛን ጸላኢ ናይ ህዝቢ ኤርትራን ምዃኑ እንዳተማሃረ እንዳተጎስጎሰን ዓብዩ እዚ ሕብረተሰብ ማለት እዩ። ስለዚ እዚ ሽግር እዚ ናብዚ ሕጂ ዘለናዮ ጠንቂ ኣውሪዱና እዩ። ብዛዕባ እቲ ክተገማግሞ ወይ ከዓ ናይ ክተደራድሮ ኢልካ ክትሓስቦ ግን ውርደት እዩ ኤርትራውነት ከምዚ ተኮይኑ፣ ሕስረት እዩ ኤርትራውነት ከምዚ ተኮይኑ። ብፍፁም ተኣምር እዘን ከምዚ ዓይነት ብፍላይ ደቂ ኣንስትዮ ስነ ልቦና ዘይብለን ደቂ ኣንስትዮ ከምአን ዝበላ ኣብ ኢደን እግረን እናተቆረፀ ብጅምላ እናተዓመፃ ኣዴታት እንዳነብዓ ኣዴታት ትግራይ ደም እንዳነብዓ ክልተ ሰለስተ ደቀን ኣብ ቅድሚ ዓይነን እንዳተቐትሉ ሬሳ ሰብኡተን ኣብ ቅድሚ ዓይነን ከይተልዕላኦም ተባሂሉ ሬሳታት እንዳሓለዋ እንከለዋ ደቂ ኣንስትዮ ኢና ዝብላ ኮፍ ኢለን ዝሸና ማህፀነን እውን ሰባት ዝወልድ ስድታት መዕበያአን ይኹን መፈጠረን ይኹን ፖለቲካአን ይኹን ወሓፋት ዝኾና ደቂ ኣንስትዮ ብፍፁም ተኣምር ክትቅበልዮን እውን ኣይግባእክን። እንታይ እሞ ፈሊጠ ከምኡ ኢለን ዝዛረባ ወደይ፣ ከምኡ ኢለን ዝዛረባ ኢለ ገሚተየን ወደይ፣ ቁሩብ ራሕማ ዘይብለን ኣንስቲ። ሓሳብ ኣብዚ ሕጂ ሰዓት ከምዚ ዓይነት ንፖለቲካ ንሸቐጥ ክጥዕመልካ ንሕና እውን ከምዚ ኮይና ኢና ንሕና እውን ከምዚ ኮይና ኢና ዝብል ስነ ምግባር ዘይብሉ ኣዘራርባ ዝዛረብ ሰብ ናብ ሰብ ምዃን ኣይኮነን። ኤርትራዊ ሓዊ እዩ ከምዚ ክትብሎ ናብ ሰብ ምዃን ብፍፁም ተኣምር ዘቀራርብ ምክንያት ወላ ሓንቲ ነገር የብሉ። ሰብኣውነት ገለ ዘይኮነሲ ሰብ ኣይኮነን፣ ፍጡር ኣይኮነን። ኣይኮነን ሓወይ እዩ፣ ጎረቤተይ እዩ፣ መዋስብተይ እዩ፣ ዘረይ እዩ ትብሎስ ሕብረተሰብ ኣይኮነን። ከማኻ ፀላኢኻ እውን ኮይኑ ብኣካል ረኺብካዮ ኢዱን እግሩን ክትቆርፆ ስጋ ኣካል ስለ ዘለዎ ከምዚ ከማኻ ትብዓት ኣይትረክብን ኢኻ። ኣነ ትብዓት ኣይረክብን እየ። ወላ ፀላኢ ብኣካል ረኺበዮ ብፍላይ ኢዱ እንተሂቡ ማለት እዩ። ስለዚ ብፍላይ ደቂ ኣንስትዮ ኤርትራውያን ደገፍቲ ዝበሃላ ፍጡራት ፍጡራት ኣይኮናን። ባህሊ የብለን፣ ስነ ምግባር የብለን፣ ስነ ስርዓት የብለን፣ ሓዳር የብለን፣ ገለ የብለን። ናይ ብሓቂ ስድታት ኣመንዝራታት እየን። ብከምዚ ዓይነት ጨካን ኣገላልፃ ድማ ይገልፅኦ ማለት እዩ። ትክክለኛ ነገር እሱ እቲ መለክዒ ዝበሃል ብፍላይ ደቂ ኣንስትዮ ማለት እዩ። ብምቕፃል ኣነ ሓደ ነገር ክዛረቦ ዝደሊ ነገር እንተልዩ ኮይኑ ህዝቢ ኤርትራ ማለት ኣብ ሶሻል ሚድያ ኣለኹ ኣነ ኣብ ዘሎ ኣብ ሶሻል ሚድያ ዘሎ ኣይኮነን። ህዝቢ ትግራይ ማለት ኣብ ሶሻል ሚድያ ዘሎ ስታዝን ይርጋውን ኣይኮነን። ኣነ ወዲ ሰንዓፈ ድኮሎ ጉዛየ ህዝቢ ዓጋመ ፈልጥ፣ ህዝቢ ዓዲግራት ይፈልጥ፣ ህዝቢ ትግራይ ትፈልጦ እንተኮይነ እውን ቅድሚ ተንቤንን እንደርታን ምኻደይ ኢሮብን ዓጋመን እየ ዝፈልጥ ብቀረባ ማለት እዩ። ብኸመይ ይፈልጦ እንድሕር ኢልክኒ ብመፃልእተይ ይፈልጦ እየ ጠቕላላ እቲ ህዝቢ ማለት እዩ። ተዋሲቡ ተኸባቢሩ ተቐባቢሩ ዶብ ከም ዘሎ ኣይንፈልጥን ነርና። ማሕበረሰብ ኢሮብ ሰለስተ ኢሮብ መዋእሉ መውስቡ ምስ ህዝቢ ስመጃና ሰንዓፈን ምስ ህዝቢ መልዓሳን እዩ። ፅልኢ መሰረታዊ ፅልኢ ዝበሃል የብሉን ኣይነበሮን። ስለምንታይ ኣሞን ኣኮን ሓትነን ኮይኑ ብበኽሊ እኳ እዩ ተመራዕዩ ሃቡና እንዳተባሃለ ጓል እንዳተባሃለ እዩ ትኸይድ ንቡር መውስቦ ማለት እዩ። 20 ዓመት ክንፈላለ ከለና 20 ዓመት ክልተ ሓው ህዝቢ ተፈላለዩ በቲ ፍርቂ ስድራ ቤት በቲ ፍርቂ ስድራ ቤት እንታይ ስለ ዝኾነ መፃልእቲ ዘይሓው ህዝቢ ከምኡ ክኸውን ኣይኽእልን። ብፍላይ ኣብ ኣስመራ ዝተሰርሐ ፖለቲካ ግን ብፅልኢ ዝተሰረተ ምዃኑ ኩልና ክንፈልጥ ክንክእል ኣለና። ሕብረተሰብ ግን ሓደ ዓይነት ሕብረተሰብ እዩ፣ ኣሕዋት ሕብረተሰብ እዩ፣ ኣማራፂ ይብሉን። ስለዚ ኣነ ኣብ ዛላምበሳ ዘጋጠመ ብጅምላዊ ቅትለት ኣብ ነፍሲ ወከፍ ገዛ መጀመርታ ምስ ኣተው ኣምሓሩ ይኹን ናይ ኤርትራ ሰራዊት ገዛ ገዛ እንዳኣተው ክቐትሉ ከለዉ ኣብዚ ፍርቂ ኤርትራውያን ተቐቲለን እየን። ደቂ እቲ ከባቢ ማለት እዩ። እንታይ ስለ ዝኾና? ተዋሲበን ስለ ዝመፃ፣ ኣሕዋት ስለ ዝኾና ምስ ሰብኡተን ኣብኡ ተቐቲለን። ክልተ ቴንዳ ብጉሎመኻዳ ቴንዳ ክትከል ከሎ ምስ መጃናን ብወደከለን ቴንዳ ይትከል ነይሩ ናይ ሓዘን። እንታይ ስለ ዝኾነ? ሓደ ዓይነት ሕብረተሰብ ስለ ዝኾነ። ስለዚ ነዚ ሕብረተሰብ እዚ ብመለክዒ እንድሕር ደኣ ወሪድና ኣብቲ ሕብረተሰብ ዝነበዐ ሕብረተሰብ፣ ዝበኸየ ሕብረተሰብ፣ ዝተበደለ ሕብረተሰብ ተዘይኮይኑ ክልቲኡ ሕብረተሰብ ዝረብሐ ሕብረተሰብ ኣይኮነን። ኣብዛ ሕጂ ሰዓት ግን ወላ ክልቲኡ ሕብረተሰብ ሓደ ዓይነት ሕብረተሰብ ምስ ህዝቢ ትግራይ ተበዲልዎ ዘሎ ተበዲለ ኢሉ ክወዳደር ዝኽእል ሕብረተሰብ ግን የለን። ኣነ ስምጆነታ እየ፣ ኣነ መልዓሳታ እየ፣ ኣነ ወዲ ኣከለጉዛ እየ። ህዝቢ ዓጋመ ዝረኸቦ፣ ህዝቢ ኢሮብ ዝረኸቦ፣ ህዝቢ ተምቤን ዝረኸቦ፣ ህዝቢ ትግራይ ዝረኸቦ ግን ኣይረኸብናን። ብፍላይ ኣብዚ ሕጂ ሰዓት ህዝቢ ትግራይ ወራሪት ኢትዮጵያ ክትወሮ ምዃና እኳ ትፅቢት እንተነበረ ብናይ ኣብይ ኣሕመድ ኣካይዳ ብኤርትራ ከምኡ ኢሉ ክውጋእ ዝብል ትፅቢት ግን ኣይኮነን ካብ ተጋሩ ካባና እውን ኣይነበረ፣ ትፅቢትን ኣይነበረ። ደም ነቢዕና ኢና። ስለዚ ሕጂ እውን ደም ኢና ነብዕ ዘለና። ሕጂ ኣነ ኣብ መልእኽትኺ ትኸውን ክውን ኢልና ክንዛረብ ኩሉ ዝበዝሕ ዝደላየ ፍትሒ ኣብቲ ንስኺ ተሕልፍዮ መልእኽቲ ኣነ ካብ ዝከታተለከም ናይ ሰልጠነ ገለ ተዓዲምኪ መፂእኪ ኩሉ ዲስፕሊናዊ መልእኽትታትኪ ብጣዕሚ እዩ ደስ ዝብለኒ። ነገር ግን ጥቕሊልና ንሕና ኣሕዋት ኣይኮንናን ክንከውን እውን ኣይንኽእልን ዝብል ጥቕሉል ዝኾነ ክስታይ ነቲ ህዝቢ ኣብ ባይታ ወሪድና ስለ ዘይፈለጥናዮ ጥራሕ እዩ። ሕጂ እውን ኣነ ክነግረካ ጽናሕ፣ ኖ ኖ ኖ፣ ተረዳእኒ ጽናሕ። ኣጸቢቐ ትብሎ ዘለኻ ፈልጥ እየ፣ ኣጸቢቐ። ኣነ ዝብል ዘለኹ ግን ሓደ ሓደ ግዜ ምን ኩትር ሓደ ተዘላማይ፣ ሓደ ተበዳላይ፣ ሓደ በዳላይ እንተኾይኑ፣ ዘለኣለም እንተኾይኑ ከምኡ ተረዲእካ፣ ናይ ግድን ካልእ መፍትሒ ክርኢ ኣለዎ። ካልእ መፍትሒ ክርኢ ኣለዎ። ተረዲእካ? ወይ ክቕየር ኣለዎ። እተን ኣዴታት ትብለን ዘለኻ ደቀን ዘዕብያ እሳተን እየን ተን ቀንዲ ኣብ ሓደ ሕብረተሰብ። ኣነ ኣዴ ኣዕብያኒ፣ ኣዴ ኣምሂራኒ ዝትብሎ ዘለኻ ተረዲእካ? ንሕና ፍቕሪ እንዳምሃሩ ኣሕዋት ኢና እንዳበሉ ንዓና ቤተሰባትና ዝኹሉ ከምህሩና ከለዉ፣ እቲ ሓደ ሳይድ ከዓ ጸላኢኻ ኢኻ ወይ ከምዚ እዩ ወይ ዝዓጋመ እዩ ወይ ዝረሳሕ እዩ እንዳተባህለ፣ እዚ ተዘይተቐይሩ ሕጂ እውን ንሕና ከምዚ ኢልና ክንነብር ኣይንኽእልን ኢና ክነግረካ። Exactly። ኣብዚ ትብልዮ ዘለኺ ኣይንኽእልን ኢና። ኣብዚ ትብልዮ ዘለኺ ኣነ ዝሰማማዕ እየ። ንምንታይ ዝሰማማዕ መሲልኪ? እቲ ብኤርትራ ዘሎ ወለዲ ንዓይ ወለደይ፣ ኣደይ ጓል ኢሮብ ወይ ከዓ ትግራወተይቲ ዓጋመት ኮይና ናብ ኤርትራ ክትኣቱ ከላ ኣነ ዋጋ ዝኸፍል ጎበዝ ንኤርትራ። ንሳ ግን ትግራወተይቲ ስለ ዝኾነት ታሴራ ኣይነበራን። ኣብቲ ሓንቲ ዓድና 60ን ገለን ደቂ ኣዴታት ኣለዋ ካብ ትግራይ ዝመጻ። ኣሞታትና ነቦታትና ኣሕዋቶም ድማ ክንደን ዝኾና ንትግራይ ከይደን ኣለዋ። ኪዲ ሶበያ ኪዲ ዓጋመ ማለት ተዋሲበን ማለት። ኣብ ትግራይ ግን ክነግረካ፣ ኣብ ትግራይ መጽያ ተዋሰበት፣ ንሕና ቤተሰብና ኣለዋና። ማንም ኤርትራዊት ምስ ትግራዋይ ተዋሰበት፣ ማንም ዘናእሳ የለን ክነግረካ። ሓንቲ መዓልቲ ስኺ ከምዚ ኢሉ ዝዛረባ የለን። ኣነ ዝፈልጦ ግን፣ ኣነ መውስቦ ናይ ኤርትራ ምስ ኤርትራ ዝኣተወ ግን፣ ካብ ብርእስና ዝበጽሐና፣ ካብ ካልእ ዝበጽሐና ግን፣ ዘለኣለም ዓጋመ እንዳተባሃለ እዩ ዝነብር። ስለዚ ክቕየር ኣለዎ እዚ ሕብረተሰብ። ደሓን ኣነ እንታይ ክብለኪ ዶ መሲልኪ? ሕጂ እቲ ምቕያር ናተይ ናትክን ንቕሓት እንድዩ። መን እዩ ንከምዚ ዓይነት ንክኸውን ተፈሪዱ? እዚ ህዝቢ እዚ ተዋሲቡ እንዳነበረ ከሎ፣ ኣብ መነኮን ኮይኑ እንዳኸደ ከሎሲ፣ መን እዩ ነዚ ጉዳይ እዚ ስለምንታይ እዩ ከምኡ ኮይኑ ንዝብል ሕቶ፣ ከም ትብሎ ዘለኺ ክቕየር ኣለዎ ዝብል ሕቶ፣ ናይቲ ኤርትራዊ ስነ ልቦና ቶታሊ ካብ ናይ ስርዓት ዝተወራረሰ ስነ ልቦና እምበር ሓቀኛ ከም ዘይኮነ፣ ናብ ባህልና፣ ናብ መንነትና፣ ናብ ክብርና ንብል ዘለና ንሱን ወዲ ንሱ እዩ። ኣነ ኣብ ዓድና እንድሕር ዳ ኮይነን ኣልየን ዘን ኣዴታት እዚአን፣ እቲ ሕብረተሰብ ኣይኮነን ዘየኽብረን። ሕብረተሰብና ክቡር እዩ። ኣነ እዚ ኣውራጃ ኣከለጉዛይ ትፈልጦ፣ እተን ኣዴታት እቲ ሕብረተሰብ የኽብረን እዩ። ልዕሊ ማንም ወራዙትን ወሓለታትን ምዃነን ይኣምን። እቲ ስርዓት ግን ደቀን ክልተ ሰለስተ ደቀን ንሃገር ተባሂለን እንዳሃባ እንከሎ፣ መውስዋእቲ እንዳኸፈላ ከሎ፣ ታሴራ ናይቲ ዓዲ ዜግነት ኣይወሃባን እየን። ታሴራ ማዕረ ክንድዚ ዝግፋዓ ኣዴታት እየን ዘለዋና ክነግረክ፣ ተጋሩ ኮይነን። እወ እሞ፣ ብሓቂ ዝነግረክ ዘለኹ፣ ኣነ ኣቦ ኤርትራዊ። ኤግዛክት። እሞ እዚ ሲ ነዊሕ ስለ ዝተጓዓዘ ይርጋው ክነግረካ። እቲ ትግራዋይ ድማ ካብ መጠን ንላዕሊ፣ ካብ መጠን ንላዕሊ ሰብ ምኽባር፣ ካብ መጠን ንላዕሊ ነብስኻ ምትሓት ድማ፣ እሱ እውን በደል ከም ዘለዎ ክነግረካ፣ እሱ እቲ ኤርትራዊ ጥራይ ኣይኮነን። ኣነ መጺኻ ክትሃርመኒ እንከለኻ ኣነ ስቶፕ ተዘይለካ፣ እንታይ ትፈልጥ ኣነ ንዓይ ይሕመኒ ድዩ ይሕመንን? ተሃሪመ ሱቕ ኢለ እንድሕር ኮይነ፣ እንዳሃረምካኒ ሱቕ ኢለ ዝሃረመልካ ተዘይኮይነ፣ ከመይ ጌርካ ትፈልጥ እስኻ ጽቡቕ ትገብር ኣለኻ ወላ ሕማቕ ትገብር ኣለኻ? ስለዚ ናተይ ግደ ይኸውን፣ ኣነ እስኻ ክትሃርመኒ ከለኻ፣ ኖ፣ ኣይትሃርመንን ኢኻ፣ ኣይቅበሎን እየ፣ ኣይትጸርፈንን ኢኻ፣ ኣይቅበሎን እየ ደኣ ክብል ኣለኒ እምበር፣ ደሓን ኣሕዋትና እዮም፣ ደሓን ኣይንሕልፈሎም፣ ደሓን ከምዚኦም እናተባሃለ፣ ሕጂ እንታይ መሲልኪ? ደሓን ዘይኮነ፣ ሕጂ እንታይ ድዩ መሲልኪ? ንኣብነት ሰራዊት ኤርትራ ሲ፣ ኣነ የሕዋተይ ተጋሩ ሰራዊት ኢሳያስ ክብልዎ ከለዉ ሲ፣ ኣነ ሰራዊት ኤርትራ እዩ ዝብሎ። ምኽንያቱ ንምንታይ መሲልኪ? ኤርትራ ዝመጸ ሰራዊት ስለ ዝኾነ። ህዝቢ ኤርትራ ዋላ ደኣ ወኪሉ መንግስተይ ኢሉ፣ ሰራዊተይ ኢሉ ኣይተሓበነሉ እምበር፣ ብኤርትራ ዝመጸ ሰራዊት እዩ ናብ ትግራይ እዩ። ሕጂ እንታይ ማለት እየ ክብለክ ዘለኹ? እዚ ዘንቀሳቕስ ዘሎ ሓይሊ መንግስትን ደጋፊኡን ሰራዊቱን ብምሉኡ ንዜጋታቱ ዘየርብሐ፣ ንዜጋታት ትግራይ ከም ዘየርብሕ ፈልጥ እሞ፣ እዚ ከመይ ገይሩ ክሰዓር ይኽእል እሞ፣ ሕብረተሰብ ከመይ ገይሩ ብሰላም ክነብር ይኽእል እየ ኣነ ዝፀዓር ከም ተቓላሳይ ማለት እዩ። ኣብዚ ክትገብሮ ዝግበአካ ነገር እንታይ ኣሎ? ከምቲ ትማሊ ንግሆ ህዝቢ ትግራይ፣ ህዝቢ ኤርትራ ሓውኻ እዩ እናተባሃለ ክኸይድ ከሎ፣ ህዝቢ ኤርትራ ድማ ኖኖ ትግራዋይ ተንኮለኛ እዩ፣ ከምዚ እዩ፣ ፀላእትና ተጋሩ ኣለውና እናተባሃለ ዝዓበየ ስርዓታት እዮም ዝሃንፅዎ። ጥዑይ ስርዓት፣ ጥዑይ ህዝቢ ሕብረተሰብ ክሳይ ይገብር፣ ክብርታት ይዕቅብ። ኣይተሓዘለይ፣ ኖ፣ ኖ፣ ክቃወመካ እየ ኣብዚ። ኣይተሓዘለይ። ኣነ ኢሳያስ ኣፉ ደፊኡ ብጥይት ዓጋመ ክትብል ኣለካ ኢሉ ንህዝቢ ኤርትራ ዘገደዶ ኣይኮነን። ኣነ ስርዓት ኣይገዝኣንን እዩ። ኣነ ስምዓኒ፣ ስምዓኒ፣ ከምቲ ስምዓኒ፣ ስርዓት ግደ ኣለዎ እዩ፣ ህዝቢ ከዓ ግደ ኣለዎ። ኣነ ረቢ ይፈልጥ፣ ረቢ እንታይ ይፈቱ እንታይ ይፈቱን፣ ንሰበይቲ ንዓቕ ኢሉኒ፣ ንሓደ ሰበይቲ ንዓቕ ኢሉኒ፣ ንሰብ ኣኽብር ኢሉኒ፣ በዚኣ ዝኸይድ ተረዲእካ። ማንም ሰብ ከዓ ብተፈጥሮ ረብል ዓለሚን ሂብዎ እዩ ብዙሕ ነገር። ስለዚ ህዝቢ ኤርትራ ጥራይ ኣይኮነን ኣብ ዓለም ዘሎ። ህዝቢ ኤርትራ ድማ ኣብ ሙሉእ ኤሮጳ፣ ኣብ ሙሉእ ኣሜሪካ። ስምዓኒ ይርጋው፣ ስምዓኒ፣ ስምዓኒ። ኖ፣ ኖ፣ ስምዓኒ፣ ስምዓኒ። ህዝቢ ኤርትራ ኣብ ሙሉእ ዓለም ኣሎ እዩ። ምስ ማንም ሰብ ይነብር እዩ። ምስ ካልእ ሰብ ከኽብር እንከሎ ምስ ትግራዋይ 180 ደረጃ እዩ ዝቕየር። ስለዚ ስርዓት ኣይኮነን። ኣብ ውሽጡ ደሙ ኣሎ፣ ኣብቲ ደሙ ሰሪፁ ኣሎ። ብጣዕሚ ለሚድዎ እዩ፣ ልምዲ ገይርዎ እዩ። ክቕየር ኣለዎ። ኣነ በዚ እየ ዝኣምን ክነግረካ። ስርዓት ወዲ ስርዓት፣ ወላ ወያነ ወላ ኢሳያስ ኣይትበሉኒ፣ ኣይበሉኒ። እቲ ህዝቢ ባዕሉ ኣዴታት ክቕይር ኣለዎን። ስምዓኒ፣ ምሁራት ናይ ኤርትራውያን ኣብ ፖለቲካ ጥራይ ካብ ዝዛረቡ ዝውዕሉ ለይትን ቀትርን ህዝቦም የንቅሑ። ሕወሓት ህዝቢ ኣንቂሓቶ። ሕወሓት ከይዳ ውፅዕ ህዝቢ ከማኻ ኣኽብሮ እያ ዝበለቶ ክነግረካ። ማንም ገባር፣ ማንም ትግራዋይ ተማሂሩ እዩ። ብውድብ ንባዕሉ ዝኣክልስ ተማሂሩ እዩ። ግደፎ ብሃይማኖት። ብሃይማኖት ከኒ ህዝቢ ኤርትራ ክርስትያን ኣስላማይ ዶ ኣይኮነን እዩ? ኣኽብር ዶ ኣይበለን እዩ እስልምና? ኣኽብር ኣይበለን ድዩ ክርስትና? እንታይ ኢኻ ትዛረብ ዘለኻ? ስርዓት፣ ስርዓት፣ ስርዓት ኣይኮነን። ህዝቢ ንባዕሉ፣ እቲ ህዝቢ ሓላፍነት ኣለዎ። በቃ ኣዴታት ሓላፍነት ኣለወን። ኣብ ገገዘአን የዕብያ። ሰብኣይ ሰሚዑ ሕማቕ ሱቕ ኣይበል። ጎረቤት ሰሚዑ ሕማቕ ሱቕ ኣይበል። ንሕና ህዝቢ እዩ ንዓና ከምኡ ዝብለና ዘሎ። ማንም መንግስቲ መፂኡ ኣይኮነን ንዓይ፣ ኢሳያስ ኣይኮነን ፀሪፉኒ። ኢሳያስ ኣይኮነን ኣናኢሱኒ ንዓይ። ኣነ ዝፈልጦም ሰባት ምሳይ ተሰደዱ እዮም ዝፀርፉኒ። ኣብ ዝረኸብዎ ቦታ ንስኺ ኤርትራዊት እምበር ትግራወይቲ ክትኮኒ ትኽእልን ኢኺ። ንምንታይ? ንፍዕቲ ስለ ዝኾንኪ። ዋ፣ ትግራዋይ ዶ ንፉዕ ኣይኮነን እዩ? መልክዐኛ ተሪኦም ንስኻ መልክዐኛ ትግራዋይ ክትከውን ኣይትኽእልን ኢኻ። ንምንታይ? መልክዐኛ የለን ትግራዋይ፣ ኤርትራዊ ክኸውን ኣለዎ። ኖ፣ ኖ፣ ኣይትሓዘለይ። የቐንየለይ። ኖ፣ ኖ፣ ከቋርፀካ እየ፣ ንኻልኦት ዕድል ከዓ ክህብ እየ። ኣብቲ ንስኺ ትዛረብዮ ዘለኺ ተሪር ተቃውሞ ኣይኮነን ዘለና፣ ሓንሳብ ኢና ዘለና። ተረዲእኺ ኣሎ? እንታይ እንተ ንፍለለይና? ንኣብነት እዚ ደላይ ፍትሒ ዝበሃል ዝቃለስ ዘሎ ኣንጻር ህዝቢ ትግራይ ዝግበር ኩሉ ነገር ዝቃለስ ዘሎ፣ ህዝቡ ዘንቅሕ ዘሎ ኣክቲቪስት ይኹን ሚድያታት ይኹን ጉጅለታት ይኹን ውድባት ይኹን እቲ ናይ ማሕበረሰብ ጽልኢ ዘይደሊ ዝቃለስ ዘሎ ሓይሊ ካብ ስርዓት ዝተገላገለ ሕብረተሰብ እዩ። ተረዲእኹም ዶ? ካብ ስርዓት ዝተገላገለ ሕብረተሰብ እዩ። ኣነ ብኩሉ ኣተሓሳስባይ ካብ ስርዓት ዝተፈላለየ ጠጠው ኢለ ዝቃለስ ዘሎ ሰብ እዩ። እንታይ ማለት እዩ እዚ? እንታይ ማለት እዩ? ሕብረተሰብ ትግራይን ህዝቢ ትግራይን ህዝቢ ኤርትራን ሓደ ዓይነት ማሕበረተሰብ ኢለ ይኣምን። ማንም ሓደ ርእሲ ኣብ ርእሲ ሓደ ክወራዘየሉ ዝኽእል ሰብ ከም ዘየለ ኣምን ማለት እዩ። እዞም ንብሎም ዘለና ኣካላት ብስነ ልቦና ናይ ስርዓት እዚ ዝተመልመሉ ብሙሉእ ሓይሎም እውን ፀላእቲ ሓይሊ ዝኾኑ ሰባት እዮም። ነዚኦም ኢና ንቃለስ ዘለና። ስለምንታይ ኢና ንቃለሶም ዘለና? በቃ ፅቡቅ። ከምታ ዝበልክያ፣ ሕጂ ከምታ ዝበልክያ ንኻልእ ዕድል ክህብ ተቃለስዎ፣ ተቃለስዎ፣ ንቃለሶ እንተኢልኪ ፀላእቲ ስለ ዝኾኑ፣ ስርዓታት ስለ ዝኾኑ ንቃለሶም ኣለና። ስርዓት ኣብ ሕብረተሰብ ኣትዩ፣ ኣብ መሓውር ናይቲ ሕብረተሰብ ኣትዩ ንባዕሉ ከም ዘይረብሕ፣ ንጎረቤቱ ከም ዘይረብሕ ገይርዎ ኣሎ። ስለዚ ነዚ ኢና ንቃለስ ዘለና። ስለዚ ሓፍተይ ሕጂ ደሓን የቐንየለይ። እሞ ብሓፈሻ እቲ ሕብረተሰብ ግን ከምታ ቀዲሙ ዝበልኩኺ እቲ ናይ ብሓቂ ባይታ ዘሎ፣ ኣብቲ ገጠር ዘሎ፣ ኣብቲ ሽግር ዘሎ ሕብረተሰብ ፅቡቅ ጌርና እንድሕር ደኣ ፈሊጥናዮ፣ ሕጂ እውን ሕጂ እቲ ሕብረተሰብ እንዳነበዐ እዩ ዝኸይድ ዘሎ። ንኣብነት ካብ ትግራይ ክውሰድ ከሎ ንብረት ናብ መሬት ኤርትራ ብቤተክርስትያናት ደረጃ ንብረት ዝበሃል ካብ ትግራይ ንኸይግዛእ ወግዓዊ ኣዋጅ እዩ ተገይሩ። ቤተክርስትያናት የቐንየለይ። ዕድል ንኻልእ ክህብ ክቡር ሓወይ፣ በቃ ይኣክል። እሺ፣ የቐንየለይ። Thank you. ሄሎ መምህር። ሃሎ፣ ሃሎ። የቐንየለይ ነቲ ዝሃብክኒ ዕድል። እዚ ሕጂ ክዛረብ ዝጸንሐ ሓውና ዋላ እቲ ቅድሚ ዝነበረ፣ ቴንክ ዩ፣ ብጣዕሚ ጽቡቕ ሓሳብ እዩ። ሕጂ ኣነ እንታይ ክብለኩም ይደሊ፣ ኣነ ኤደን ሽመይ፣ ኣቦይ ንዓይ ኤርትራዊ እዩ፣ ኣብ ትግራይ እዩ ተወሊዱ ዓብየ ማለት እዩ። ሕጂ ንዓይ ኤርትራዊ ማለት ሲ በቃ ከምዚ ፍሉይ ስምዒት ይስምዓኒ ነይሩ ናይ ብሓቂ። በቃ ኣሞታተይ ኣዝማድ ናይ ኣቦይ ክረክብ፣ ዝተወለደሉ ቦታ ክርኢ፣ ንምንታይ በቲ ዝተወልዐ ኩናት ምኽንያት ክርኢ ኣይከኣልኩን ማለት እዩ፣ ቆልዓ ስለ ዝነበርኩ ሽዑ። ደስ በቃ ፖዘቲቭ ዝኾነ ኣተሓሳስባ ነይርኒ ማለት እዩ። ስለምንታይ ፖዘቲቭ ስለ ዘርእዩኒ ዝነበሩ እዮም። ንዓይ ኣኮታተይ ጓል ሓወይ ኢሎም እዮም ዝፅውዑኒ ነይሮም ማለት እዩ። ሕጂ ገሊኦም ሓወቦታታ ናይ ኣደይ እዮም። ኣይ ሆፕ ተረድኡኒ ትህልዉ ኢኹም ንምንታይ ከምኡ ይብል ኣለኹ። ጓል ሓወይ ይብሉኒ። ስለምንታይ ኣቦይ ቆልዓ ከለኹ እዩ ሞይቱ። ቆልዓ 7 ዓመትን 5 ወርሕን ከለኹ ሞይቱ ማለት እዩ። ካብኡ ሓወቦይ ይብሎም ኣነ ከዓ። ዳሕራይ ሓወቦታትኪ እኮ ኣይኮኑን ንሳቶም፣ ኣኮታትኪ እኮ እዮም ትብለኒ ኣደይ ማለት እዩ። ሓወቦታትኪ ኤርትራ እዮም ዘለዉ፣ ገሊኦም ከምዚ ኢሎም ሞይቶም፣ ገሊኦም ከምዚ ኢሎም፣ ገሊኦም ከምዚ ኢሎም እንዳበለት ፖዘቲቭ ትነግረኒ ማለት እዩ። ካብኡ ስደት ፅቡቕ እዩ ሕማቕ እውን እዩ ማለት እዩ። ስለምንታይ ነቶም ተሃንጥየ ዝፈትዎም ዝነበርኩ ናይ ኣቦይ ቤተሰብ እቲ ናይ መንግስቲ ፀገም ጥራይ ኣይኮነን ንክብል ስለ ዝደለኹ እየ። ናይቲ ሕብረተሰብ ንዕቐት እውን ኣለዎ። ኣብቲ ልዕሊ ህዝቢ ትግራይስ ብጣዕሚ ንዕቐት ኣለዎ ማለት እዩ። ከምኡ ተሃንጥየ ዝፅበዮም ዝነበርኩ ቤተሰብ ሮማ ጥልያን ምስ ኣተኹ ኣነ ዓጋመ ንስኹም ደኣ ኣሞይ መዓረይ ማለት እዩ። ዓጋመ ንስኹም ደኣ እንታይ ዝብላዕ ኣለኩም ድዩ? እንታይ ትፈልጡ ዲኹም ትብለኒ። እንታይ እያ ትብል ዘላ እዛ ሰበይቲ? ኣነ ብናፍቖት እየ ከይደያ ዘለኹ ነታ ሰበይቲ ማለት እዩ። ወዲ ሓትና ወዲ ሓትንኡ ወላዲ እንታይ ኢልኒ? ኣይትኺዲ፣ እዚ ኣይትኺዲ በቃ ኢሉ ይልምነኒ ማለት ኖ ኖ ኣቦይ ዝረክብ መሲልኒ ኣነ ከዓ ዓሻ ከይደ ማለት እዩ። ክንደይ ውርደት ነደይ። ኣደይ ከዓ ትብለኒ ክንደይ ፖዘቲቭ ብዛዕበአን ማለት እዩ። ሕጂ እንታይ ክብል ደልየ፣ እቲ ፀገም እቲ ጠንቂ ናይቲ ሕብረተሰብ ፀገም ደኣ እዩ እምበር ናይ ኢሳያስ ጥራይ ኣይኮነን። ኣይኮነን። ኦፍ ኮርስ መንግስቲ ሕማቕ ትምህርቲ እንዳምሃረ ኣዕብይዎ እዩ ነዚ ወለዶ፣ ግን ናይ መንግስቲ ጥራይ ኣይኮነን፣ ናይቲ ሕብረተሰብ እዩ ንክፃረፍ። ንዓይሲ ኣሞታተይ እየን ይብለኩም ኣለኹ። ዝደለየ ሰብ ከራኽቦ ክእል እዩ፣ ቴሌፎን ክህበኩም ይኽእል እዩ። እንታይ ኢልክን ኢኻ ትብልወን? ዘየለ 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 ፀርፊ። ኣነ ኣቦይ ካብ ካልእ ሰበይቲ ከም ዝወለደ ኣይፈልጥን ኣይወለደን እውን ማለት እዩ። ንፈልጦ ዝተወለደ ውላድ የለን። ሰበይቲ እውን ነይራቶ ኣይሰማዕኩን። ጓል 33 ዓመት ኣለኹ ኣብዚ ሰዓት እዚ። ንሳ ግን ኣሞይ መዓረይ ክተፋልጠኒ ከላ ምስ መሓዝኣ ማለት እዩ። እዚኣ ኣለሊኽያ ዶ? ኣይላለኽዋ። ጓል ፍስሃ እያ ካብቲ ዓጋመ ዝወለዳ። እንታይ ዓይነት ብድዐ ትብልዎ ነዚ? እታ ሰበይቲ ከምኡ ትብል ዘላ ጓል 72 ዓመት እያ ኣሕዋት። ስለዚ ሲ ንሕና ሓንጎልና ክንሓፅቦ ይቕሬታ ክንሓትት ዝብል ተኮይኑ ሕብረተሰብ ብጣዕሚ ፅቡቕ እዩ። እምበር ኣነ ከም ኤደን ኔቨር ኤቨር ክራኸብ ኣይደልን ማለት እዩ። ተወሊደሉ ከለኹ ኣቦይ እምበኣር ብጣዕሚ እየ ዝፈትዎ። ኣዕበየኒ ከም ሕልሚ እዩ ዘረኣየኒ ማለት እዩ። ብጣዕሚ ዝፈትዎ ኣቦይ ግን ከመይ ጌርካ ሓውካ ዝቐትለካ ተኮይኑ ሓወይ እዩ እናበልካዮ ዝፀልአካ እንተኮይኑ ሲ ከመይ ጌርካ ኢኻ ሓወይ እዩ ክትብሎ? ንስኻ እቲ ቀታላይ እቲ ከዓ ቀታላይ ማለት እዩ። ዝኾነ ኤግዛምፕል ክንገር ከሎ ዓጋመ፣ እቲ ዓጋመ ከ እንታይ እዩ ትፈልጦ ኢኻ። ብፍላይ ንስኻ ወዲ ሰንዓፈ እቲ ናትኩም ሕብረተሰብ እቲ ከባቢኹም ስኔል ይብልዎ በዛ ዓዲ ፖዘቲቭ እዩ ዝሓስብ። ስለምንታይ ጎረቤት እዩ ምስቲ ምስኡ ዘሎ ፅቡቕ እዩ ዝዛረብ ማለት እዩ። ብዙሓት ደቂ ሰንዓፈ እውን ረኺበ እየ። ንዓኻትኩም ከዓ ብሰንኪ ንዓና ናብ ጥቓና ምዃንኩም ክንደይ ግፍዒ ከም ዝበፅሖም ዓጋመ እንዳተባሃለ ብፅቡቕ ገይረ እየ ዝፈልጥ ኣነ። ስለዚ እቲ ሕብረተሰብ ደኣ እዩ ክስተኻኸል ዘለዎ እምበር ስርዓት ሓላፋይ ሓልሽ ከዓ ፅባሕ ንግሆ ኢሳያስ ማለት እዩ። እዚ ግን ዝፀንሐ እዩ። ኩሉ ሕሕማቑ ኣብነት ዓጋመ ይበሃል ማለት እዩ። ብቐዳማይ ኣነ ጓል 55 ዓመት ሰበይቲ ቆሎ ነይረ ኣብዚ ገዛ ቆሎ ንበልዕ እሞ ሕጂ እንታይ ቀጠም ዘይትፍለየኪ ከም ዓጋመ ትብለኒ። ከምኣ ኣንቲ ከምኣ ኣንቲ ብሙሉእ ሕብረተሰብ ኣንቲ ንሰምዖ እንዲና ኣንቲ ኣነ እኮ 50 ዓመት ሰሚዐዮ እየ። እዞም ሰብ ዘይተረድኦም ሲ ኣነ ሲ ናይ 50 ዓመት ዕድመ ሰሚዐዮ እየ ዘረባ እዚ። ስርዓት 50 ዓመት ኣይገበርን እዩ ኢሳያስ። 27 ዓመት ገዚኡ ኢሳያስ። ኣነ 50 ዓመተይ ዘረባ እዚ ጋና ንእሽተይ ቆልዓ ኮይነ ዝሰምዖን ዝፈልጦን ዘረባ እዩ። ንዓይ ማንም ኣይነግረንን እዩ። የለን እዩ፣ ስርዓት እዩ፣ ገለ እዩ ዝበሃል ዘረባ። ንሱ እዩ እቲ ሽግር። ኤደን ሓፍተይ፣ ንሕና ጌጋ ኣለና ኣብቲ ሕብረተሰብ ክንቅየር ኣለና ደኣ ተበለኪ እምበር፣ ኖ ኖ፣ ኤክስኪዩዝ፣ 10 ግዜ ኤክስኪዩዝ፣ ከምዚ ስለ ዝኾነ እዩ፣ ስርዓት ስለ ዝኾነ እዩ፣ ኢሳያስ እዩ ከምዚ ምሂሩና፣ ከምዚ ስለ ዝኾነ እዩ። ንሕና ጌጋ ኣለና። እዚኣ እኮ እንታይ ይብሉ መስለኪ? ብጌጋ ካብ ምእማን ፍርቂ መንገዲ ናይ ፍልጠት እዩ። በቃ ብጌጋይ ተኣሚነ ክእርሞ ከም ዘለኒ ጥራይ ፈሊጠ ደኣ ክጓዓዝ። ኣብ ጌጋይ ኣይኣምንን እንተኮይነ ግን እዚ ትዕቢት እዩ፣ እዚ ክብርያ እዩ። እዚኦም ዘይቅየሩ ህዝቢ ማለት እዩ። ከምዚ ዓይነት እንድሕር ኮይኑ ኣይቅየሩን እዮም። ስለዚ ንሕና ክንቅየር ኣለና። በቃ ንሕና ተጋሩ ንሕና ክንቅየር ኣለና። ኣይትለጠፉ፣ ነብስኹም ኣኽብሩ ከም ተጋሩ። ትሰምዕዎም ኣለኹም እንታይ ይብልኹም ኣሎ። ኣብዚ ቃልሲ እዚ ከዓኒ ንሕና ክንፈቅድ የብልናን። ቃልስና ከምቲ ናታቶም ከይሮም ክመርሑና ይኣኽለና፣ ይኣኽለና። ካብዚ ንላዕሊ ዝኸፍአ ዝመፀና የለን። ኣነ እዚ ህዝቢ እዚ ካብዚ ንላዕሊ ዝመፅእ ኢለ ኣነ የለን። የውመል ቅያማ እንተኮይኑ ኩሉ ህዝቢ ክድምሰስ እዩ። በቃ ተወዲኡ፣ ናይ ዓለም ተወዳእታ ተኮይኑ እምበር እንታይ ካብዚ ንላዕሊ ክመፅእ? እንታይ ካብዚ ክመፀና እሞኒ? ኩሉ ክሒዱ፣ ኩሉ ይፅነቱ ኢሉና፣ ኩሉ ይሞቱ ኢሉና። እንታይ እሞ ውሕድ ውሕድ ሰብ፣ ሓደ ሓደ ንሓደ ሓደ ሰብ ኢልካ እኳ መብዛሕትኡ ሰብ ክተብሎ ኣይትኽእልን ኢኻ። እና የቕንየለይ ኤደን ሓፍተይ፣ የቕንየለይ። ትኽክል። ሕጂ እቲ ክኸውን ዘለዎ ነገር ማለት እዩ። ኦፍኮርስ ብፅልኢ ክንነብር ኣይንደልን፣ ማንም ትግራዋይ እውን ክነብሮ ኣይደልን ማለት እዩ። ግን ነዚ ዘሎ ሕጂ ናብ ቤተሰቦም ይድውል እዮም ኣብዚ ኮይኖም መምህረ፣ ኣብ መቐለ ኮይኖም ይድውልሎም፣ ኣብ ካልእ ቦታ ኮይኖም ይድውልሎም፣ ኣብ ትግራይ ማለት እዩ። እቶም ቀተልቲ ወታደር ኣትዮም ዘለዉ ግደፉ ተዳሙይና ኣለኹም ዝብሎም ኣይሰማዕኹም። ኣብ ደመይ ተእትውና ንስኻትኩም ዋላ ተሞትኩም ድዩ ተወፃኹም ድዩ ንሕና ብደም ክንነብር ኣይንደልን። እዚ ዝፈስስ ዘለ ደም ኣነ ደቀሞ እዮም ደቂ ሓወበይ ኣለዉ ኢለ ኣይገድፍን ማለት እዩ። እሳ ቆልዓ ኣለትኒ፣ ንዓኣ እውን ክፍኣት ናይቲ ሕብረተሰብ ናቱ እየ ክነግራ ማለት እዩ። ፈሊጣ ንክትዓቢ። እዚ ንኸይኸውን ግን ንስኻትኩም ሕጂ እውን ኣይመሰየን ክንብል ኩሉ ግዜ ምሕረት ስለ ዝወሃብ ካብ ትግራይ ማለት እዩ። ኣንተ ወይ መሓሪ ዮሃንስ እንታይ ይብል ነይሩ ሰሚዕኩምዎ ተኮይንኩም? ነቶም ዝማረኽናዮም ሒዝና ከይድና ናብ ሓደ ቦታ ሲ ቢዚ ገይረክ እምበር እንጀራ ሂቦኖም ማለት እዩ። ተን ኣዴታት ሕሰብ እዩ። ሕጂ በኽዮም ይብል ነይሩ። እቲ ዝገበርዎ ግብረ ግዲኦም ዘኪሮምስ በኽዮም እዮም ማለት እዩ። ናይ ደርጊ እዮም ኣጋጣሚ ንሶም እኳ እቶም ዝበሉ። ሕጂ ዘይተገበረ ዘይተብሃለ ዘይተገበረ ዘይተገበረ የለን። ኣነ ካብቶም ጓል ሓወይ እናበሉ ዘዕወይኒ ሓደ ቤተሰባ ናይ ኣደይ ወዲ ሓትናኣ ማለት እዩ፣ ወዲ 80 ዓመት ቀቲሎምዎም ኣለዉ። ኣታ ወይ ዘኻትኩም ኣነ ዓብዪ እዮም እኽሊ ግደፉለይ ኢሎምዎም። ንኻልኣይ ግዜ እኽሊ ክወስዱ መፂኦም ዝሓለፈ ቀዳም ክልተ ሰሙኑ ቀቲሎምዎም ትማሊ ሰሚዐ ማለት እዩ። ሕጅስ ፕሊስ ኣሕዋትኩም እዮም እቶም ኣብኡ ኣትዮም ዘለዉ ኤርትራውያን፣ ደዊልኩም ወይ ነቶም ዝድውሉ ግደፉ፣ ደም ኣይተፍስሱ። ዋ ምስ ወታደር እኮ ይበኣሱ ዋላ ዕሱባት እንዲዮም እዚኦም ተገዚኦም እንዲዮም ኣትዮም ብገንዘብ ክሽየጥ ሓውካ እኮ ከማን። ኣነስ እንድዒ እንኳዕ ኤርትራዊት ኣይኮንኩ ናይ ብሓቂ ማለት እዩ። እንኳዕ ኣብቲ ኤርትራ ዝበሃል ኣይተወለድኩ ተመስገን ፈጣሪ። ስለምንታይ ሓውካ ብ1 ቢልዮን ዶላር ተሸይጡ ንፁሃት እንዳሓረደ ንፁሃን ዜጋ ምስማር እንዳኣተው ደቂ ኣንስትዮ ከማኺ ጓል ኣንስተይቲ ፍልይቲ ማህፀን እዩ ዘለወን ገፋሕቲ ማህፀን ዶ ከምዚ ኢለ እናበላ ዝዛረባ ስድታት ኣጓልድ ካብ ኤርትራ ዝበቆላ። ኣንታ ክንደይ ጉድ ኢና ንርኢ ዘለና ሳላት ማስ ሚድያ ብፍላይ ኣንትን ደቂ ኣንስትዮ ኣንትን ስድታት ደገፍቲ ናይ ህግደፍ ዘብኹን መብዛሕትኽን ማለት እዩ። ኣደብ ተገበርክን እዩ ዝሕሸክን ኣንትን ውርደተኛታት በዓለገታት ምስ ሰብስ ዘይትምደባ በቃ ብሓቂ ዲፊካልት ቱ ሰይ በቃ ሰባት ትብልሲ ብጣዕሚ ዓብዪ ዓቐበት ዓብዪ ዓቐበት ዓብዪ ዓቐበት እዩ። ማህፀን ጓል ኣንስተይቲ ማንም ሰብ ክፈልጦ ዘለዎ ስድታት ኣቱም ደናቁር እቶም ደናቁር ማለት እየ እቶም ዝዛረቡ ዝፀንሑ ኣይኮንኩን። ካብኣቶም እታ ሓንቲ ስዲ ደንቆሮ ነይራ ማለት እዩ። ከምዚ ተገፊዑ ከምዚ ተደጊሙ ዝበለት ማህፀን ጓል ኣንስተይቲ ጉድጓድ እዩ። እንታይ ደኣ ጉድጓድ እናኳዓትካዮ ተኸይድካ እንታይ እዩ ዝኸውን? እናገፍሐ እዩ ዝኸይድ። እቲ ማህፀን ንሱ ከዓ ሒዝክዮ ኣለኺ ስዲ። 23 ሰብ እንዳደፈርዎን 10 ሰብ ብሓደ እንዳደፈርዎን። ትኽክል። እንታይ ደኣ ቆልዑት ደቂ 4 ዓመት ተገልቢጡ ማህፀንን ደቂ 4 ዓመት ዝደፍሩ እዚኣቶም ጓለይ፣ ደቂ 5 ዓመት ዝደፍሩ። ትኽክል። ካብኡ ካልእ ከዓ እዚ ተፈናቒሉ ዝኸደ ሰብ እንታይ ድኡ ጎዲሉ? ካብ ትግራይ ተፈናቒሉ ዝኸደ፣ ካብ ኢትዮጵያ ተፈናቒሉ ዝኸደ ክዳውንቲ ሒዙ ዶ ኣይኮነን ይኸይዱ? ካብኡ ተፈናቒሉ ዝኸደ ግን ደቂ ሰንዓፈ ትፈልጡ ኢኹም፣ ንዓዲ ቀይሕ ናብ ዓሾ ዘለዎ ቦታ ተወሲዱ እዩ። ክንደይ ሰብ ኲናት ሽዋሕ ኣብ ዝበለሉ ክንደይ ትግራዋይ ተቐቲሉ። ንዓይ ኣብ ሳንድቪከን ኣብዚ ስዊድን ትነብር ኣላ፣ ኣዲኣ ኣብ ምቕታል ትግራዋይ ዝተሳተፈት። ንዓይ ኣብ ህይወተይ ብጣዕሚ እዩ ከቢድኒ ማለት። መጽሓፍ ቅዱስ እንዳንበብኩላ ብዛዕባ ዮሴፍ ምሕረት ከም ዝሃበ ንኣሕዋቱ ገለ እናበልኩ ማለት እዩ። ሰንቢዳ፣ እዋ፣ እንታይ ደኣ ኢና ንገብሮ ኢላ ኢለያ። ኣዲኣ ማለት እዩ፣ ኣብ ጻዕዳ ክርስትያን ዝበሃል ቦታ ካብ ኣስመራ ውፅእ ኢልካ ከባቢ ኣስመራ ትሽዓተ ኣንስቲ ኮይነን እቲ ኲናት ግዜ እንዳሃለወ ኣብኡ ይሰርሕ ነይሩ ጓሳ ኮይኑ እቲ ትግራዋይ ብሕቑ ፈሲስዎ ማለት እዩ። ብሕቖ ምጻየ ኢላ ብሕቑ ፈሲሱ። ሽዑ እውይላ ተኣኪበን ትሽዓተ ኣንስቲ ከጥምየኒ ደልዩ ብጥሜት በዚ ክውድአኒ በቲ ኣሕዋት እንዳወድኡኒ ኢላ ትሽዓተ ኣንስቲ ኮይነን ቀቲለንኦ ማለት እዩ። ገሊአን ብፍረ ነብሱ፣ ገሊአን እንዳጀፍዓ። ስለዚ እተን ኣዴታት ንሳተን እውን ስድታት እየን፣ ኣዴታት ክብለን ኣይክእልን ኣነ እውን። ኣንቲ ኣነ ካብ መጀመርታ ኢለ ኣዴታት እየን ተን ቀንዲ ሰንኪ ዘሳተን፣ እሳተን እየን ተን ጽልኢ ዘዕብያ ዘመሓላለፋ፣ ትኽክል። እሳተን እየን ተን ቀንዲ ጠይቂ ብቲ ሕብረተሰብ እሳተን እየን ክንግር፣ ተን ደቂ ኣንስትዮ እየን። ተን ደቂ ኣንስትዮ እየን፣ እሳተን ክእድባ ደቀን ዝግብኣ፣ ከምህራ ዝግብኣ። ንሕና ኣዴታትና እየን ነውሪ እንዳበላ፣ ኣይትጻረፉን፣ ደሓን ሕልፉ እንዳበላ ዘምህራና ኣዴታት እየን። ኩለን ኣዴታት ክብላ ኣይደልን እየ፣ ግን ኣዴታት እየን፣ ብዙሓት ኣዴታት፣ ሕማቓት ኣዴታት ክነግረኪ። ትኽክል እወ። ዓጋመ ድዩ ሰብ ዝብላ ኣለዋ እየን ኣዴታት ማለት እዩ። ሰብ እንተሞይቱ ዓጋመ ድዩ ሰብ። ኣንቲ ንትግራዋይ ተመርዐወት ቅድሚ ሕጂ ሓዘን ዝኸፍታ ዝነበራ እኮ እየን። ኤርትራውያን እኮ ሓዘን ይኸፍታ ነይረን ኢሎምን ቀደም ብቀደም። እንድሕር ንትግራዋይ ተመርዕያሲ ከም ምብጻሕ ይበጽሓ ነይረን። ካብዚ ዝኸፍእ ኣሎ ቢላ ዓለይኪ፣ ካብ ዝኸፍእ ኣሎ? ዋ። ኣነ ንባዕለይ ብጣዕሚ ገሪሙኒ ዘሎ። እንታይ ዓይነት እዮም እቶም ናህና ቤተሰባት? እንታይ እዮም ኣምሂሮምና ኣይፈልጥን ኣነ። ናትና ደኣ ለዋሃት። ኣነ እቲ ለዋህነት እኮ ኣይጸልኦን፣ ግን ምስ ሓውካ ክፉእ እንተኾይኑ ብስጋ ይብለኩም ኣለኹ። ፍርቂ ገጸ እየ ኣነ። ፍርቂ ካብ ሰራየ፣ ፍርቂ ካብ ትግራይ ማለት እዩ። ግን ቀታሊኻ ትኾይኑሲ እንታይ ኢኻ ክትገብር? ትግደድ ኢኻ ማለት እዩ። በቃ ተጠንቂቕካ በብዘለኻዮ። ሕጂ እውን ንቐጻሊ እዚ ሓደ ሃገር ዶ ሽንጥር ዶ ዝበሃል ኔቨር ኤቨር ዝኣምነሉ ሰብ የለን። ብስሩ ብትግራይ እውን ተቐባልነት የብሉን ማለት እዩ። ያ። የቐንየለይ በሊ ንኻልእ ክህብ፣ እወ፣ ነዊሕ ሕጂ ግዜ ነታ ስዲ ማለት እዩ እንታይ ክብላ ይደሊ ማለት ሲልኪ ማማ መምህር ኡስታዛ ነታ ስዲ ተፈናቒሎም ከምዚ ኢሎም መፂኦም ከምዚ ኢሎም ዝበለት ሓደ ደስ የለ። ኢሳያስ ደሲቑ ደኣ እዩ ዘውፅኣኩም ንዓኻትኩም ካብኡ ይግድደልኩም እምበር ኣንቲ ስዲ ከምኡ ክትብሊ ዘምሰኺ ንስኻትኩም ግን ብኡ ዝወፃ ተጋሩ ናይ HIV እንዳተወግኣ። ኣነ ኣብቲ ካምፒ፣ ኣብቲ ዓድዋ ዝበሃል ማእኸል እየ ተወሊደ ዓብየ። ኣብቲ ካምፒ ክንደይ ጉድ እየ ርእየ። ኣስናነን ወሊቑ። ወርቂ ስነን እንዳውፅኡ፣ ወርቂ ስነን እንዳውፅኡ። ሙሉ ሃይለ ትበሃል ብብጃማ መፅያ። ሳልሳይ ገዛ እዩ ካብ ገዛና ማለት እዩ፣ ናቶም ገዛ። ሕጂ ኣያ ፈሪሓ ሓወይ ንፉዕ ተምሃራይ ነይሩ፣ ኣታ ቆልዓ ትምህርትኻ ከይትነፍዕ ግደፎ ኢላቶ ማለት እዩ። ውይ ስለ ዝበላ ኣዲኣ። ቆልዓ 7 ዓመት ተጋሲሶም ድዮም እንታይ ገይሮም ቀቲሎምዋ? እግዚኣብሔር ዋናኣ ኣብ ጾረና ሞይታታ። ሓንቲ ጓላ ማለት ንሳ ብብጃማ መፂኣ ብታንታ ተወሲዶ ነይሩ ወርቃ ተጋሲሶም HIV ሕሊፎም ሰዲዶምዋ። ኣብ 7 ወርሓ ድያ ኣብ 8 ወርሓ ሞይታ ማለት እዩ ንባዕላ እታ ሰበይቲ። እዚ ትገብሩ ሲ፣ እዚ ዝሓለፈ ናትኩም ጉድ ሓቢእኹም፣ እዚ ግን መን እዩ በዳሊና ንዓና? መለስ ዜናዊ። ስለምንታይ? ካብ ክልተ ስለ ዝተወለደ ከማይ ማለት እዩ። ኣነ ግን ከምኡ ኣይገብረን። መለስ ግን ሞይቱ ከሎ ክወቕሶ ዓብዪ በደል ዝበደሎ ህዝቢ ትግራይ ይብደል ኣሎ ተበዲሉ ኢሉ ኣይተፀሓፈን። ሱቕ በሉ ኣይቅበልዎን ነይሮም። ኤደን ክነግረኪ፣ ካብ ኤርትራ መፂኡ ክዛረቦም ከሎ ሱቕ በሉ በቃ ፅልኢ ንደልን ኢና ኣይትዛረቡና እንዳበሉ ኣፎም ይዓፅዎም ነይሮም ክነግረኪ። እንኳን ዶ ሓቆም ከምፅኡ እዮም። እንዳበኸዩ ክንደይ ርእየ እንዲ ኣነ ቆልዓ እየ ነይረ ሽዑ ጓል 13 ጓል 14 ዓመት ክንደይ እንዳበኸዩ ይርኢ ነይረ እየ ሽዑ ማለት እዩ። ካብ ካምፕ ወፂኦም ክንደይ ይበኸዩ፣ ክንደይ ሽግር ኣጋጢምዎም፣ 3000 ተዋሂቦም፣ ክንደይ ተደሲቖም። እቲ ፊልጶስ ዝበሃል ጀነራል ዘሎ ስዲ ናይ ኩሎም ደቂ ኣኽሱም እንዳወርቂ ዝነበረ ንሱ እዩ። ንስኻትኩም ደኣ እሞ ገዛ ተመሊስልኩም እንድዩ። እዚኣ ምኽንያት ጌርካ ሽዑ ኣብ ኢትዮጵያ ድማ እቶም ኣብኡ ዝነበሩ ሓደ ሓደ ክነግረካ ኣነ ዓንዶም ገብረ ሚካኤል ዝበሃል ማለት እዩ ዘዕበየኒ ንዓይ እዩ ኤርትራዊ እዩ። ድሕሪ ኣቦይሲ ዝከናኸነና ዝነበረ ሰብኣይ ንሱ ኣብ ዓድዋ እዩ ሃብቲሙ ኩሉ ነገር ገይሩ ማለት እዩ። ንማንም ሰብ ይሕተት ደቁ እውን ኣለውዎ ኣብ በዓል ኣሜሪካ ኖርወይ እውን ኣለዉ። ሓደ ዓንዶም ገብረ ሚካኤል ንዑ ዓድዋ በይነይ ኣኒሃ እተውዋ እዩ። እቲ ናይ ህዝቢ ትግራይ ለዋህነት እየ ክነግረኩም ኣብዚ የንውሐል ከለኹ ግን እንድሓ ሕጂ ሳይክሉ ብቀላሚጠስ ሸፊኑ ናብ ሶለዳ ዓድዋ ደዩ ንዑ ዓድዋ በይነይ እያ ዝኒሃ ኢሉ ጭጭ ኢላ ቴሌግራም ማለት እዩ። ወኽኒ ቤት እኒሀ ጥቕኡ ሽዑ ቆሪቱ ማለት እዩ። እቶም ፖላይስ ኣይተንከፍዎን። በዓል ካሕሳይ ኣለሙ ዝበሃሉ ፖላይስ ነይሮም ብሂወት ኣይሆፕ ይህልው እዮም። ሕጂ እውን መናእሰይ እዮም። ክትረኽብዎም ትኽእሉ ኢኹም። ዳሕራይ ዓንዶም ሽዑ ኣሳፊሮም ሰዲዶምዎ ንዓዱ ማለት እዩ። መኻዚኖ እንዳ መፃሕፍቲ ገዛ እንዳ መጥሓን ዝነበረ ሰብኣይ እዩ። እንቋቑሖ ሸይጡ እዩ ግን ጀሚርዎ ማለት እዩ። እቲ ሃብቲ ዓለሙ ትሽዓተ ቆልዑ ከዓ ወሊዱ እዩ ካብ ጓል ዓድዋ ሰበይቲ። ግን እቲ ክፍኣት ክፍኣት እዩ ኩሉ ግዜ። ሽዑ ምስ ሰደድዎ ናብኡ ባድመ ናትና ምስ በልዋ ማለት እዩ ምስ ሓዝዋ ናይ I mean ናይ ኢትዮጵያ ምስ ሓዝዋ ናትና እያ ዝብሎም ወሶም እዮም ናተያ ናይ ትግራይ። ሕጂ ሽዑ እንታይ ኢሉ ንሕና ደኣ ክንደይ ሃፍቲ ገዲፍና ዝመፃእና ክትስዕሩ እዩ መሲልና እምበር ኢሉ ኣብቲ ዝለመደ ዲሞክራሲ ማለት ሽዑ ኣሕቂቖምዎ። ወዲ ኣለዎ ሕተትዎ ተደሊኹም ዮናታን ዓንዶም ኣብ ኖርወይ ኣለኩም። ምስ ኣዲኡ ከይዱ እዩ ኣብኡ እዩ ነይሩ እሱ እውን ማለት እዩ። ሽዑ ኣብዚኣ ኣትዩ ዘይበሃል ሓቂቑ ኣሎ ከምጮ። ሕጂ ዋላ እቶም ኣብ ኣዲስ ኣበባ ዝነበሩ ፀገማት ይፈጥሩ ነይሮም እዮም ውሽጢ ውሽጢ። መለስ እኮ ስቕ ኢሉ የውፅኦምን። መለስ እኮ ብውሽጢ ውሽጢ ኢትዮጵያ ክነዕንዋ ኢና ኢሎም ኣውፂዎም ምሽ ኢሎም ኢሎም ግን መጠረሽቱ ከዓ የዕንውዋ ኣለዉ። በቃ እታ ቀደም ዝተመነይዋ ኢሳያስ ዝተመነይዋ እቶም ኣብኣ ዝነበሩ ኤርትራውያን ዝተመነይዋ ኮይናትሎም ኣላ። ንሕና ኢትዮጵያ ድሕሪ ሕጂ ትግደሰናን እያ ነቲ ህዝብና ብከምዚ ሽግር ኣብፂሖሞ ዘለዉ ደኣ እምበረ። ያ ሕጂ ደሓን ክወግሕ እዩ ንሱ እውን ክወግሕ ኢልና ተስፋ ክንገብር። እዚ ክትሓስቡ ክትክእሉ ኣለኩም። ሓደ ትግራዋይ ግን ንብረቱ ዝተመለሰሉ ኣብ ኤርትራ የለን። ተደሲቑ ተቐጥቂጡ መተዓቢትኩም ኢኹም ቀጥቂጥኩም ዝሰደድኩም። ኣቱም ጥዑያት ኣይኮንኩን ዝብለኩም ዘለኹ ነቶም ስድታት እየ ነቶም ነውራማት እየ። ቀጥቂጥኩም ዝሰደድኩም ንመተዓቢትኩም ንስኻትኩም። ኣባና ዝተቐጥቀጠ ሰብ የለን። ስለምንታይ ኣነ ምስክር እየ ንባዕለይ ኣይተቐጥቀጥኩን። ሽዑ እውን ከይስምዖም ተባሂሉ ዓበይቲ ኣሕዋተይ ነይሮም ንዓይ ወዳት በቃ እቲ ሓደ ቤተሰብ ይፅውዖም እቲ ሓደ ገለ ይበሃሉ እቲ ሓደ ገለ ይበሃሉ ከይስምዖም ኣብዚ ግዜ እዚ ተባሂሉ ማለት እዩ። ንሕና እኳ ስምዒት የብልናን ግን እቲ ሕብረተሰብ ናይ ትግራይ እስካብ ክንድዚ ዝሓስብ ህዝቢ እዩ ዘሎ ማለት እዩ። ኣብቲ ግን ደንቆሮ ኣነ ምዕቡል እዩ ዝመስለኒ ነይሩ። ምዕቡላት ኣነ እውን ከምኡ እዩ ዝመስለኒ ነይሩ ጓለይ። ስጋብ እዛ ትማሊ ናይ ኣንበጣ ኤርትራዊ ማለት ዝነበረኒ ስእሊ ካልእ እዩ ክነግረኪ። ኣብዛ ናይ ኣንበጣ እንታይ ዓይነት ኤርትራዊ እንታይ ምዃኑ ፈሊጠ በቃ። ኣነ ሰብ ኣውሮፓ ምስ በልኩ ርእየዮም እየ ግን ኩሎም ኣይኮኑ። እሱማ ኩሎም ኩሉ ንብልን ዘለና ብሓፈሹ ኢና ንሕና ብፍላይ እተን ደቂ ኣንስትዮ ግን ኣነ እንታይ እየ ክብለክን ዝደሊ ብፍላይ እሰይ ትብላ ንዝዕመፃን ትሕጎሳን ደቅኽን ኣብ ቅድሜኽን ብካንሰር ይሞታ ናይ ማህፀን ካንሰር ተታሒዘን ካልእ ክብለክን ኣይክእል። እቲ ስቅያት ሽዕኡ ክርድኣክን እዩ። ነውራማት ኣብ ዓዲ ማት ግን እንዳነበርክንሲ በዓል ራእያሞ ኣብታ ስዲ ሞኒካ እንዳኣትዋስ ክንደይ ጉድ እኮ እየን ዝፅሕፋ። ፈልጥ ይሰምዐን እንዲ ክዛረባ ከለዋ ሲ ክንደይ ደጋፊ እንዲ ዘለዋ ሞኒካ መዓስ በይና ኮይና መሲልኪ? 100,000 ሞኒካ ኣለዋ። 100,000 ሞኒካ ኣለዋ። ያ። ሞኒካ ኣጊዳ ናይ ዝተዛረበት ወፅያ ዳ እምበረ ብውሽጢ ውሽጢ ዝዛረባ መሊአን ካብኣ ንላዕሊ ኣለዋ በጃ ኢለኪ። ትኽክል። መግሊ ክንበዓኩም ኢና ክትብል ከላ ተንጨብጭባ መግሊ ደኣ ንባዓስኻትክን እስክምለሰክን ኢና ባኻትክን ኣንትን ለመንቲ ደናቁር ሃይ ትፈልጣ ሁይ ትፈልጣ ሃይማኖተይ ትፈልጣ ፈጣሪ ትፈርሓ ገታት እቲ ጨምላቕ ተስፋ ፅዮን ከዓ ኣግኣዝያን መግኣዝያን ደይሉ ዝጀመረ ጉሓ ናይ ህግደፍ ልኡኽ ማለት እዩ። ፅሉል ትግራወይቲ ስለ ዝኣበየት ኣብዚ ኩሉ ዝበፅሐ ህወሓት እውን ኣብዮሞ ኣፍንጫኻ ኢሎም ሰዲዶምዎ ማለት እዩ። ዝረሳሕ እሱ ከዓ ኣለ ዝተባሃለ ህግደፍ ትግራይ ዓንያ ኣይትዓኑ ሕብረተሰብ እኮ ጠፊኡ ኣይጠፍእን። ኣይጠፍእን፣ ኣይተዓኑን፣ ኣይተዓኑን፣ ኣይጠፍእን። ረቢ እንዳሃለወ፣ ረቢ እኮ ንኸይጠፍኡ ከምዚ ገይሩ ኩሉ ዓለም ተሲእሎም፣ ኩሉ ህዝቢ ተሲእሎም እኮ ረቢ መሲልዎም እምበር። ወሊድና ኣምላኽ ንመን ኢልዎ ክንመልሶ ኢና። ክንመልሶ ኢና። የቐንየለይ ኤደነይ። ከምዚ እዩ። ሕራይ ዝሓፍተይ። የቐንየለይ፣ ቢዚ ገይረኪ። ሕራይ ማዕረይ፣ የቐንየለይ። ብጣዕሚ እየ ዘመስግነኪ። እሺ፣ ሕራይ። የቐንየለይ፣ ቻው። እሺ፣ ቻው። መጠረሽታ እስከ ንድራር ክንቦ። ሃሎ። ሄሎ፣ ኡስታዛ፣ ሰላም ዶ? ሰላም ዲኻ? ሰላም ኢና፣ ሰላም። ያ። ኣለና። ትከታተለና ኣለኻ ዶ? ሰላም እየ፣ ሰላም። ጽቡቕ፣ ጽቡቕ። መደብ ያ። ሰሚዕኻና ዶ ነርካ ዶ ነብቲ መደብ ወላስ ኣይነበርካን ኣይተኸታተልካናን? እንታይ ደኣ ድምፂ ይገብረለይ ኣሎ ተወስኽ። ኣይስማዓካን ዘሎ? እወ፣ ሰምዕ ነይረ። እወ። ኣብ ላይቭ እየ ዘለኹ፣ ትከታተለና ኣለኻ? ይስምዐኒ ኣሎ ድምፂ። ናይ ኣብ ሓሳብ ዘለካ ናብዚ ላይቭ ዝደወልካ መሲሉኒ። ትሰምዐኒ ኣለኻ? እወ፣ እወ። እወ፣ እሞ ንዛረብ፣ ዘረብናዮ ኣይሰማዕኻን ማለት እዩ። ድምፂ ይጋራጨኒ ኣሎ። እስኪ ተመሊስኪ እስኪ ደውሊ። ኦኬ፣ ኣይስማዓካን ዘሎ እሞ፣ ኦኬ። ሄሎ። ሃሎ፣ ሃሎ። ኣብቲ መደብና ኣይሰማዕኻዮን ዲኻ? ዝሰማዕኻ መሲሉኒ። ይሰምዕ እባ ጸኒሐ። ያ፣ እሞ እንታይ ትብለና? እንታይ ሓሳብ ኣለካ ኣብዚ ሽግር እዚ? እወ፣ ሕጂ ደሓን እንዲ ነይሩ ጽቡቕ ርእይቶ። ሕጂ እታ ጓል ዓንተቦ ብዛዕባ ምስጓግ ትብል ዝነበረት ግን፣ ኣብኡ እንታይ እዩ እቲ ዘይምውድዳር ከተወዳድር ምድላይ እንድዩ። ያ። እቲ ምስጓግ ኣጋጢሙ፣ ምስ ምንታይ ኣጋጢሙ? እቲ ምስጓግ መን ጀሚርዎ? ንሱ ኩሉ እቲ ንፈልጦ ኢና። ብቐንዱ እቲ ኲናት መን ጀሚርዎ? እቲ ኲናት ተጀሚሩ ጥራይ ዘይኮነስ፣ 2 ዓመት ዝኣክል እውን ኣብ መሬት ትግራይ ኢና ነይርና ማለት እዩ። ኣብ ጉሎ መኻዳ፣ ኣብ ሰለስተ ኢሮብ 2 ዓመት ተቐሚጥና ኢና ኣብኡ ማለት እዩ። ኣብኡ እንታይ ዓመፅ ኣካይዱ ኣብ ደቂ ኣንስትዮ፣ ኩሉ ሰብ ዝፈልጦ እዩ። እቲ ዓንተቦ በዓል ይርጋው ዝዛረብዎ ዝነበሩ፣ ኣብ ኲናት፣ ብሰንኪ ኲናት ዝልከም ሕብረተሰብ ኣሎ እዩ። ኮነ ኢልካ ዝጠፍእ ሕብረተሰብ ግን፣ ወይ ኮነ ኢልካ ብዶዘር ከተማ ትሓርሶ ግን፣ ኣብዚ ናይ ስርዓት ህግደፍ እዩ ተራእዩ። ስለዚ ዛላምበሳ ብዶዘር እያ ተሓሪሳ ማለት እዩ። ያ። ኮነ ኢልካ ብዶዘር ግራት እያ ኮይና ማለት እዩ። እዚ ስርዓት ህግደፍ ደኣ ይግበሮ እምበር፣ ከምኡ ብምግባሩ እቲ ሕብረተሰብ ኤርትራ ተሰሚዕዎ ዶ እንተኢልና፣ ነታ ዛላምበሳ ዝፈልጣ ወይ ዝጥቀመላ ዝነበረ ኣብቲ ከባቢ ዝነብር ኤርትራዊ ተሰሚዕዎ ክኸውን ይኽእል እዩ። እቲ ካሊእ ሕብረተሰብ ግን ከም ሕቶ እውን ሓቲትሉ ኣይፈልጥን እዩ፣ ኣልዒልዎ እውን ኣይፈልጥን እዩ። ንሱ እሞ ግደፍዮ፣ እዚ ኩሉ ህዝቢ ሰንዓፈ ብሰንኪ እቲ ኲናት ተፋናቒሉ እኮ ታኒካ ማይ ዘቐበሎ ኤርትራዊ እኮ የለን። እዚ እውን እኮ ኣካል እቲ ትግራዋይ እዩ ዝበሃል። ዝበዓል ሰንዓፈ ዶብ ዶብ ዘሎ እውን ኣካል ትግራዋይ ተባሂሉ ዋላ ሓንቲ። እቲ ነጥቢ ግን እንታይ እዩ እንድሕር ኢልና፣ እቲ ዓንተቦ ክዝረብ ዝጸንሐ፣ ብዛዕባ ሓደ ትግራዋይ ጽቡቅ ክዛረብ ጸኒሑ ሓደ ኤርትራዊ እንተ ደኣ ከም ገለ ኢሉ ሓንቲ ጌጋ ተጋግዩ ቀደሙስ ትግራዋይ እዩ ዝበሃል። እወ። ሕጂ እቲ ጽልኢ ኣብ ልዕሊ ተጋሩ እቲ ብወገን ኤርትራውያን ብኣና ጸኒሑን ኣሎን እዩ። ሕጂ እቲ ጽልኢ ስለ ዘሎ ንትግራዋይ በዲለካ እየ ኢልካ ይቕረታ ምሕታት ንባዕሉ ስዕረት እዩ ንኤርትራዊ። እዚኣ ተጋግየ እንተኾይነ ተጋጊኻ ይበሉ። እዚኣ ንባዕላ ስዕረት እያ ነቲ ኤርትራዊ። ተጋጊና። በቃ ነትግራዋይ ምብዳልና ወይ ወላ ብውልቀ ሰብ ምስ ሓደ ትግራዋይ ተባኢሱ ሓደ ኤርትራዊ እሞ በዲልካ ኢኻ እሞ ይቕረ በለሉ ንትግራዋይ ክትብሎ፣ እዚኣ ስዕረት እያ። ስለዚ እዚ ኣተሓሳስባ እዚ ኣብዚ እዋን እዚ ኣበይ ኢና ትማሊ ቅድሚ ትማሊስ ንካታዕ። እንታይ ይብል ሓደ፣ ዋእ፣ ኣባጋግስኡ እዩ ጠፊእኒ ዘሎ፣ ከመይ ደኣሉ እቲ ነገር፣ ከመይ ኢሉ ጽልኢ ኣትዩና እምበር፣ ዋላ ኣብዛ ሰዓት እዚኣ እውን ህዝቢ ኤርትራ ጽልኢ ርእዩ እዩ። ኣብዛ ኣዋርሕ እዚኣ እውን ጽልኢ ርእዩ እዩ። ከመይ እንተበልና፣ ዋእ፣ ከምቲ ክኾኖ ዝግብኦ፣ ከምቲ ኣብ ህዝቢ ትግራይ ዘጋጥም ዘሎ ንዓለም ዘስደምም ግፍዒሲ ዓገብ ክብል ዝግብኦ እውን ዓገብ ኣይበለን። ስለዚ እቲ ጽልኢ ኣሎ ኣብቲ ኤርትራዊ። ስለዚ እቲ ኤርትራ ንምፍጣር ተባሂሉ ኣብ ኤርትራ ዝተገብረ፣ እቲ ኩሉ ግዜ ንብሎ ኤርትራ ኣብ ጽልኢ ተጋሩ ዝተመስረተት ዓዲ እያ። That's it። ኣብ ጽልኢ ተጋሩ ዝተመስረተት እያ። ሕጂ እቲ ጽልኢ ኣብ መንጎ እቲ ጽልኢ ዝተማህዘ ነዞም ክልተ ሕብረተሰብ፣ ነዞም ሓደ ሕብረተሰብ እዚኦም ንምፍልላይ እዩ ተማሂዙ። እቲ ዕዳጋ ግን ኣብ ኤርትራ እዩ ተረኺቡ። ነቲ ጽልኢ ዝሓሸሸ ወይ እቲ ዕዳጋ ዝኾነ እቲ ኤርትራዊ እዩ። ኣብቲ ትግራይ ግን ኣይረኣናዮን። ንሕና ክንውድስ ወይ ንሕና ኤርትራውያን ከለና ደቂ ኣኮለጉዛይ እናሃለና ከለና ኢትዮጵያውያን ወይ ከዓ ዓጋመ ክንከውን ኢልና ንኦም ንምውዳስ ኢልና ኣይኮንናን ንዛረቦ ዘለና። ብወገን ትግራይ እቲ ሓቂ ህዝቢ ትግራይ ብክልተ ሓዊ እናተለብለበ እንድዩ ኣማኢት ዓመታት ሓሊፉ። በቲ ናይ ኣምሓራ ሓዊ ይልብልዎ፣ በዚ ከዓ ናይ ኤርትራ እናተለብለበ ስለ ዘበለ፣ እቲ ቀዳምነት ግን ሓወይ ኢሉ ዝሰርዖ ግን እቲ ኤርትራዊ እዩ። ሕጂ ናብ ኣስመራ ዝኸይድ ዝነበረ እውን ሓወይ ኢሉ እዩ። ብኣንጻሩ ኤርትራዊ ንኣዲስ ኣበባ ይኸይድ፣ ትግራዋይ ከዓ ነስመራ ይኸይድ። ሕጂ ኩሉ ግዜ ንሕና ካብ ተዓዘብናዮ ኣብ ትግራይ ኣብ ተቐመጥናዮ ኣብቲ ካምቢ ብዝተኻእሎ መጠን እቲ ትግራዋይ ንኤርትራዊ ሓዉ ክገብር እዩ ዝሰርሕ፣ ሓዉ ክገብሮ። ኣብዚ ናይ መንግስቲ ጉድለታት ኣይነበረን ኣይንብልን። ብፍላይ ናይ ከም በዓል ገብረ ኣስራት፣ ከም በዓል ምሩፅ ዝበሃሉ ኣብዚ ናይ ዛላምበሳ ከምዚ ናቕፋ እኮ ንመባእ ኣይኾንን እዩ፣ ናይ እስላማይ እዩ፣ ከምዚታት ሓደ ሓደ ከምኡታት እዚ ቡን ጨው ምሕዳጋት ኣብቲ ሓደ ሓደ ነይሩ እዩ። እዚ ፖለቲከኛታት ኣይጋገዩን ማለት ኣይኮነን። ሰልፍታት ነናቶም ጌጋታት ኣለዎም። ብደረጃ ህዝቢ እንተርኢናዮ ግን ህዝቢ ትግራይ ነቲ ኤርትራዊ ሓዉ ክኸውን ብዝከኣሎ እዩ ዝፅዕር ነይሩ ከም ዝረኣናዮ። ሸራሮ እንተኸድካ ክሓብአካ ይደሊ፣ ሽረ እንተኸድካ ክሓብአካ ይደሊ። ስለዚ እታ ኣሕዋትና ግዜ ኮይኑ እምበር ኣሕዋት ኢና ትብል ቋንቋ ኣብቲ ትግራዋይ ኢኻ ትረኽባ እምበር ኣብቲ ኤርትራዊ ኣይትርከብን እያ። ትኽክል። ስለዚ እቲ ጽልኢ ኣብ ሕብረተሰብ እንተ ሰፊሩ ከኣነ ዘዝመጸ ስርዓት ከእትወካ ከዋግአካ ግድነት እዩ። ዓገብ ዘይትብል እንተ ደኣ ኮንካ። ስለዚ እቲ ኤርትራዊ ኣብ ልዕሊ ትግራዋይ ዘለዎ ጽልኢ ከዊልካ ዝኽወል ኣይኮነን፣ ምኸወልናዮ ነይርና። ኣብዚ ኩነታት እውን ኣንቶ ይርጋው ይገልጾ ነይሩ። ብሰንኪ እቲ ኩናት ዝተበደለ ሕብረተሰብ ወይ ዝተሳቀየ ሕብረተሰብ ኣብቲ ዶብ ዘሎ እዩ። ግን ኣብዛ ሰዓት እዚኣ ከዓ እቲ ኣብ ዶብ ዘሎ ከም በዓል ሰንዓፈ፣ ጾሮና ዝኣምሰለ ከምኡ ንበዓል ቋሓይን ንሱ እዩ ከዓ ሕጂ ኣሕዋትና እዮም። ንሕናሲ እቲ ኩነታት እዩ እምበር ኣሕዋትና ኢሉ ብመጠኑ ብመጠኑስ እቲ ስቃይ ናይቲ ኩናት ዝኾነ ግዳይ ናይቲ ኩናት ዝኾነ እዩ ከዓ ኣሕዋትና ዝብል ዘሎ ከዓ። እዚ ንውሽጢ እቱ ምስ በልካ ትረኽቦ ኤርትራዊ ግን እንታይ ገይርዎ እዚ ትግራዋይ እዩ ፀገም እንጂ። ስለዚ እቲ ጽልኢ በዓል ኢሳያስ እውን ኣብቲ ስልጣን ክነብሩ እንተ ደኣ ኮይኖም እቲ ጽልኢ ናይ ትግራዋይ ኣብ ልዕሊ ትግራዋይ ስለ ዝመዝመዝዎ እዮም። ንኣብነት ሓንቲ ናይ ራእሲ ወልደ ሚካኤል ተጋሩ ዞም ጠላማት ጠሊሞሞ ትብል ሓንቲ ድራማ ኣላ ኣብቲ ህዝባዊ ግንባር ከለና ዝተሰርሐት ድራማ። እዛ ድራማ እዚኣ ሊንጎ ኣብ ኣፍዓበት ኣብ ምዕራብ ኤርትራ ከነርእያ ኢና ይብል እሞ ደሓር ስብሓት ኤፍሮም ኣብቲ ቦታ እንተ ደኣ ርኢኹማ ዘይተደልየ ሽግር ክፍጠር እዩ ኣብቲ ህዝቢ ይብል። ደሓር ዓሊ ስዒድ ነይሩ፣ ስማዕ እንዶ ሊንጎ ኢልዎ፣ ንምዃኑ እዚ ታሪክ እዚ ሓቂ ድዩ ኢልዎ። ሕጂ ሊንጎ ከዓ ይበሃል ኢልዎ። ሕጂ ዳስ ሱቕ ኢሎም ኩሎም ኦኬ እሞ ኢሎም ከይዶም ኣብ ባርካ ምስ ረኣይዋ ነቲ ከም ኣሉላ ኮይኑ ናብ መድረኽ ዝደየበ ክዋሳእ ብበትሪ ገይሮም ቀጥቂጦሞ እቶም ህዝቢ። ሕጂ እቲ ጽልኢ ኣብቲ ልዕሊ ትግራዋይ ኣብቲ ኤርትራዊ ጸኒሑ እዩ። ክፍወስ ዝግብኦ ከይተፈወሰ ጸኒሑ። ደሓር ንሕና እንድሕር ርኢናዮ ከም ሓቂ፣ ሕጂ እንታይ እዮም ክብሉ? በቃ እዚኦም ኤርትራውያን እናሃለዉ ንኤርትራዊ ኣሕሊፎም ይህቡ ኣለዉ፣ ንተጋሩ ከፍትዉ ክብሉ እንድዮም ዝብሉና። ሓሶት። እስኪ ኣብ ሓዘን ክንእከብ ከለና፣ ኣብ ሓዘን 90 ሚእታዊት ብሕማቕ ትግራዋይ ኣዕላልና። ምናልባት እታ 10 ሚእታዊት ከዓ ብዛዕባ ሕማቕ ኩናማ ኢና ነዕልል። ኣታ ድራር ፈጥ ብዛዕባ ሕማቕ ኩናማ ከዓ ንውስኸላ። ዝኣምነለይ እኮ እየ ስኢነ። ኣነ እኮ ኢለካ ሓደ ካብ ህዝቢ ኤርትራ ዝኣመንካለይ ንስኻ ኢኻ። እቲ ዝኣምን እኮ እዩ ተሳኢኑ ዘሎ እምበር፣ እቲ ታሪኽ ደኣ ንሕናሲ ኣሰይቡና እንድዩ እዚ ታሪኽ እዚ ደኣ ንዓና ደኣ ኣሪጉና እንድዩ፣ ድራር። ግን እቲ ህዝቢ ደይኣምን፣ ሓደ ሰብ ከም ዝበልካዮ ብጌግኡ ተኣሚኑ ከማሲ ረኣኻዮም። ህዝቢ ኤሮጳ ዋላ ንህዝቢ ጀርመን ብሰበብ ሂትለርሲ ይቕርታ ከማን ሓቲቶም እዮም። ይኸፍሉ እዮም ከማን፣ ተረዲእካ? ካሕሳ ይኸፍሉ እዮም ከማን። ንሕና እኮ ካሕሳ ክንክፈል ዝግባኣና ህዝቢ ብሳይኮሎጂ ዝኩሉ ዓመት ክንደይ ክንደይ መንእሰይ ዘሎ ተወሊዱ ኣዲኡ ትግራወይቲ ደጋጊመ ኢለ እያ እዚኣ። ኣዲኦም ተጋሩ ከምዛ ሕጂ ትዛረብ ዝነበረት ተረዲእካ? ተጋሩ ኢና ከይብሉ ተሓቢኦም ዝነብሩ መዓት መዓት ተጋሩ ኣለዉ። ምክንያቱ ኣብቲ ሕብረተሰብ ኤርትራዊ ኣሲሚሌሽን ክገብር ስለ ዝደለየ፣ ኣሲሚሌራ ንዕኦም ክመስል ክኸውን ስለ ዝደለየ፣ መዓ እዚ ኩሉ ግና ኣለዉ ንፈልጦም ፍሉጣት፣ ኣብቲ ሕብረተሰብ ርኢኻ ንሳቶም ኤርትራውያን እዮም ስለ ብድሕሪኦም ሓሚዎም እዚ ዓጋመ እዮም ዝብልዎም። ኣነ ኸኣ ናቶም እዮም ዘሕርቐኒ ኸኣ። ዓጋመ ምባልካ ዘይተርፈካ፣ ንምንታይ ኮሪዓ ዓጋመ ኣይከውንን? እንታይ መጺኒ ኣነ ንኤርትራዊ ክሕጉስ ኢለ ኤርትራዊ ዝብል? እቶም ተጋሩ ንባዕሎም ከማን ሽግር ኣለዎም፣ ክነግረካ፣ ሽግር ኣለዎም። እቶም ተጋሩ እውን ሽግር ኣለዎም። ሓደ ሕብረተሰብ እንድሕር ኣሎ እንድዩ፣ ኣልሓምዱሊላህ፣ ኣነ ኩሉ ግዜ ቤተሰበይ ዘመስግኖም፣ ድራር ብጣዕሚ ኩሩዓት ስለ ዝነበሩ ብሃገሮምን ብዓዶምን ብዓጋምነቶምን፣ ዓጋመ ማለት ኩርዓት ማለት ከም ምዃኑ ስለ ዘዕበዩና እዮም። ግን ኣለዉ ብዙሓት ተሓቢኦም ዝነብሩ። ሕጂ እዞም ከምዚኦም ህዝቢ ከኣ ርኢኻ፣ ኣነሲ ኣብ ስዊድን መጽየሲ፣ ተዘግድዱኒ ነይሮም። ንስዊድን ክትመስሊ ኣለኪ ኢሎም። ሃይማኖተይ ተዘግድዱኒ፣ ቋንቋይ ተዝኽልክሉኒ። ተረዲእኻኒ? ኣነ ሕጉስቲ ኮይነ ክነብር ይኽእል? ኣይክእልን እየ። ግን ኣነ ከም ኣነ ተቐቢሎምኒ፣ ግን ናይ ስዊድን ኣተሓሳስባይ ካብ ማንም ስዊድን ላዕሊ እየ ኣነ ስዊድን ዝሓስብ ክነግረካ። ንስዊድን ካብ ማንም ስዊድን ላዕሊ እየ ዝሓስበላ። ንምንታይ? ክብረተይ ስለ ዘኽበሩለይ፣ ብሃይማኖተይ፣ ብቋንቋይ፣ ብሕብረይ ስለ ዘኽበሩለይ፣ ማንም፣ ማንም ስዊድን ሕማቕ ክትረኽባ ኣነ ካብ ሓንቲ ዘይምነ፣ ንስዊድን ጠጠው ኢለ ዝቃለሰላ ሰብ ከም ምዃንኩ ከዓ ክፉእ ተበጺሓ ክነግረካ። ንምንታይ? ኣኽቢሮምኒ እዮም። ንዓይ ከም ዘለኹ ተቐቢሎምኒ እዮም። ኣብቲ ህዝቢ ኤርትራ ድማ ነቲ ትግራዋይ መወለዲኡ ኣብ ባጽዕ ተወሊዶም ዝዓበዩ፣ ኣብ ኣስመራ ተወሊዶም ዝዓበዩ ቆልዑት ብስቓይ ዝነበሩ ስጋብ ሎሚ ሳይኮሎጂ ክነግረካ ዘለኣለም እዚኦም ዓጋመ ወፀ ዓጋመ ኣተወ እንዳተባሃለ እዚ ወላሂ ብጣዕሚ ግፍዒ እዩ ክነግረካ። ግፍዒ፣ ዓቢ ግፍዒ እዩ። እዚ ከዓ እንተዘይኣሚንናሉ ብሓደ ኮይንና እንተዘይቀይርናዮ ከዓ ኣይቀየርን እዩ። እቲ ህዝቢ ኤርትራ ኣይቀየርን እንተኢሉ ከዓ ህዝቢ ትግራይ እንድሕር ከምኣ ኢሉ ሓወይ ሓወይ እንዳበለ ክነብር እንተኮይኑ ከዓ ይጨፍጨፍ በቃ። ካልእ ዋላ ሓንቲ ኣማራፂ የብሉን። እወ፣ እወ፣ ንሱ ዝፈጠሮ ኣብ ኤርትራ ኣደይ ትግረወይቲ እያ ወይ ኣነ ካብ ትግራይ ይውለድ እየ ዝብል ኤርትራዊ ኣይትረክብን ኢኻ። ምኽንያቱ ብተነጽሎን ብገለን ክነብር ከም ዘይክእል ስለ ዝፈልጥ፣ ኩሉ ግዜ እቲ ካብ ትግራይ ዝውለድ ወይ ኣደኡ ትግረወይቲ ይኸውን ወይ ኣቦኡ ትግረዋይ ወይ ኣኮኡ ድዩ ወይ ገለ፣ እዚኣ እናሓብኣ እዩ ዝነብር። ምኽንያቱ እታ ትመጾ መውቃዕቲ፣ እታ ትመጾ ተነጽሎ ይፈልጣ እዩ ማለት እዩ። ኣብታ ምስጓግ፣ እንታይ እያ እታ ምስጓግ እንድያ ትመጽእ ኩሉ ግዜ። ኣብታ ምስጓግ ብዙሕ ነገር እዩ ዘለዋ። እቲ ምስጓግ፣ ሓደ ኢሳያስ የነሃህር ነይሩ እዩ። ኣብ ውሽጢ ኢትዮጵያ ዘሎ ህዝብና ካላሽን ምቕባል እዩ ዘድልዮ ይብል ነይሩ። እወ። ደሓር ኣብቲ ኣሳጉጓ መለስ እውን ምስጓጉና ጥራይ ዘይኮነስ፣ እቲ ኣገባብ ናይቲ ምስጓግ ከምኡ ክኸውን ኣይነበሮን። ተጋጊና ኢና ኢሉ። ንምስጓግ ተጋጊና ዝበለ መራሒ ዝኣክል፣ ንምስጓግ እኳ ተጋጊና ዝበለስ፣ ነዚ ኣብ ትግራይ ምቕታል ዝግበር ዘሎ ተጋጊና ዝኸብዶ እንታይ ስለ ዝኾነ ደኣ እዚ ህዝቢ? ንምስጓግ ተጋጊና ካብ ተባህለ፣ ንምቕታል ተጋጊና ዝኸብዶ ዘሎ፣ እቲ ኣብ ልዕሊ ትግራዋይ ዘሎ ኣረኣእያ፣ ንትግራዋይ ተጋግየ ምባልስ በቃ ስዕረት እዩ። ነቲ ኤርትራዊ ከም ስዕረት፣ ስለ ዝስምዖ እዩ። እቲ ምስጓግ ዝደገፎ ዋላ ሓደ የለን። ወላ ተጋሩ እውን ኣይደገፍዎን። ሓደ እቲ ምስጓግ መብዛሕትኡ እቲ ዝተሰጎገ ኣነ ክነግረካ ድራር፣ ኣነ ሓንቲ ካብቶም ተቃወምቲ ነይረ። ብጣዕሚ ሓዚነ፣ ክገብር ኣይነበሮን መለስ ኢለ እየ ተዛሪበ። ንምንታይ፣ እንታይ ገበረ እቲ ህዝቢ ኢለ እየ ክነግረካ። ኣነ ሽዑ ኣብ ሜድያ ኣይነበርኩን፣ ግን ትዝከረኒ ከምኡ ምስ ኮነ ብጣዕሚ እየ ሓዚነ፣ ብውሽጠይ ብጣዕሚ ሓዚነ። ደሓር ግን እቲ ብዙሕ ካልእ ኢንፎርሜሽን ምስ መጸ ግን ብዘይ ሓደ ነገር ኣይኮነን። ብውሽጡ ዝፈልጦም ዝነበረ እቶም ኣብኡ ብዙሕ ኣክቲቪቲ ዝነበሮም፣ ብዙሕ ዝገብሩ ዝነበሮም ካብኡ እዩ ምስ ተባህለ፣ ኦኬ፣ ናይ ፖለቲካ ውሳነ ስለ ዝኾነ ንሕና ምንም ክንገብር ኣይንኽእልን። እወ፣ ሕጂ እዚ ኣብ ምውድዳር ኣይመጽእን። ግን እሱ እቲ ሰብ ኣብ ኢትዮጵያ ዝነበረ ህዝቢ ተሰጒጉ፣ ተኣሳጉጋ ከዓ ክኸውን ኣይነበሮን ኢሉ መንግስቲ እውን ካብ ኣመነሉ፣ እዚ ግን ኣብ ውሽጢ ዓዱ ከይዱ እዩ ሰብ ዝቐትሎ ዘሎ። ንብረት እውን ኣይኮነን ዘምጽእ ዘሎ። ከይዱስ ነቲ ህዝቢ ይቐትል እዩ ዘሎ። ደሓር እቲ ይዕመጻ ነይረን፣ ኣብ መንገዲ ይቕተሉ ነይሮም፣ ጻዕዳ ሓሶት እዩ እዚ። ኣብ መንገዲ ዝቕተል፣ ኣብቲ ምስጓግ ኣብ መንገዲ ዝቕተል ኣይነበረን። ምናልባት ኣብ ደዴሳ ዝተቐትሉ ኣለዉ ገለ ዝበሃል ኣሎ፣ ናብቲ እስር ቤት ምስ ኣተዉ። እዚ ኣብ መንገዲ ይቕተሉ ነይሮም ዝበሃል ግን ኣይነበረን። ኣብ መንገዲ ዝተቐትለ ኣበይ ተቐቲሉ? እስከ መንገዲስ ደኺሙ ተባሂሉ ድዩ ተቐቲሉ? ወይ እንታይ ኮይኑ ተቐቲሉ? ስለዚ ምስጓጉን ኣብ ዓዱ ከይድካ ትካላቱ ምዕናውን እሞ ገዳማት መሳጊድ ምፍራስን ግን ምስ ከመይ ጌርካ ምስ ምስጓግ ከተወዳድሮ ትኽእል? ስለዚ ብፍላይ ከዓ ብልክዕ እታ ደቂ ኣንስትዮ ትበሃል እውን ረኺብክና ኢኽን። ዝያዳ ከዓ ኣብ ደቂ ኣንስትዮ ብልክዕ። ኣብ ጓል ኣንስተይቲ ጽልኢ እንተኣትዩ ከዓ መፍትሒ የብሉን። የብሉን። በቃ እሱ እዩ። እሳተን እየን። የብሉን መፍትሒ። እሳተን እየን እተን ቀንዲ ሸረኛታት። ሰብኣይ በረኻ እዩ። ናይ በረኻ እዩ ሰብኣይ። ናይ በረኻ እዩ። ንኹሉ ሕሹኽ እናበለት እትእምን ጓል ኣንስተይቲ እያ። እሰን እየን ከዓ ዘዕብያ እምበረይ። ግደፎም ካልእ ኣደ እያ ትእድብ፣ ኣደ እያ ትዕቢ፣ ኣደ እያ ግደፍ ትብል። እዚኣተን ግን ጋና ቆልዓ ኣፉ ክኸፍት ከሎ ጀሚረን፣ ገለ እንተገይሩ ከምዚ ኣንታ ዓጋመ እንዳበላ ዝጻረፋ ኣዴታት እየን። ኣነ ንዐን እየ እቲ ቀንዲ ዓቢ ጌጋ ዝገብሮ ኣብተን ኣዴታት እዩ። ንሳተን ዘይጠቀዋ ከዓኒ ሕብረተሰብ ኣይጥቅውን እዩ ክነግረካ። ፍጹም ኣይጥቅውን እዩ። ኣሕዋትና መጺኦም ተባሂሉ ኣብቲ ካምቢ ኣሕዋቶም ክርእዩ ኣብቲ ካምፕስ ኣብኡ ከለዉ ብዛዕባ ሕማቕ ተጋሩ ብዛዕባ ዓጋመ ጥራይ የዕልሉ። ኣብኡ ክርእይዎም ከይዶም እናሃለዉ። ስለዚ እዚ ኣተሓሳስባ ናይ ኤርትራዊ፣ ብጣዕሚ፣ ብጣዕሚ፣ እዚ ሕብረተሰብ እዚ ብሓደ ዝተፈጠረ ሕብረተሰብ እዩ። ብሓደ ዝተፈጠረ ሕብረተሰብ እዩ። ኣሕዋት ሕብረተሰብ እዩ። ሃይማኖት ክርስትና፣ ምስልምና ትማሊ ዝመጸ እዩ። እዚ ሕብረተሰብ እዚ ኣምላኽ ኣብ ሓደ ቦታ ዝፈጠሮ ሕብረተሰብ ስለ ዝኾነ፣ ተሳንዩን ተፋቒሩን ንዘንተ እለት ክኸይድ እንተ ደኣ ኮይኑ፣ ዝተፈጸሙ ፍጻሜታት ከከም ፍጻሜኦም ክቐርቡ ክኽእል ኣለዎም። ስለዚ እዚ ኣብ ኤርትራዊ ዘሎ፣ ኣብ ልዕሊ ትግራዋይ ዘሎ ጽልኢ፣ እቲ ክቕረፍ ዝግብኦ፣ እዚ ሕጂ ኣብ ልዕሊ ትግራይ ዝፍጸም ዘሎ፣ ኤርትራዊ ኣብ ጎኒ እቲ ትግራዋይ ኮይኑ፣ እዚ ዓገብ ክብል እዩ ነይርዎ። ከመይ ጌርካ ነቲ ትግራዋይ ክድብስ እዩ ክግበር ነይርዎ። ኣብ ወጻኢ ማእለያ ዘይብሎም ኤርትራውያን ምሁራት ኣለዉ። ክሳብ ሕጂ ኣይተዛረቡን ዘለዉ። ክሳብ ሕጂ። ወላ ሓደ። ሕልና ዝገበረ፣ ሓቦ ዘለዎ፣ ይኽኣሎ ኣይኽኣሎ፣ ኣብ ዝለዓለ ትምህርቲ ዘይበጽሐ ሰብ እዩ ሕጂ ኣብ ልዕሊ ትግራይ ግፍዒ ይፍጸም ኣሎ፣ ኣረመናዊ ተግባራት ይፍጸም ኣሎ ዝብል ዘሎ፣ ኣብ ልዕል ዝበለ ትምህርቲ ዘይኣተወ። እቲ ልዑል ትምህርቲ ኣለዎ ዝበሃል ግን ክሳብ ሕጂ ኣይተዛረበን ዘሎ። ትኽክል። ስለዚ ህዝቢ ኤርትራ ኣብ ልዕሊ ተጋሩ ፈርዖን ኮይኑ ደሪቑ ኣሎ። በቃ ፈርዖን ተቐይሩ። ከምዛ ናይ ኣብይ ኣሕመድ ፈርዖን ኮይኑ ዘሎ። በቃ ኣነ እውን ዓንቱ እኳ ከምኡ ኢለ፣ ፍርዖን ብውልቀ ሰብ ኣሎ፣ ፍርዖን ብህዝቢ ኣሎ፣ ፍርዖን ብጀማዓ ኣሎ፣ ብግሩፕ ኣሎ። ርኢኻ ከምዞም ኣግኣዝያን እዚኣቶም ፈራዒና ንሓደ ኣጥፊኦም ንሓደ፣ እቲኦም ናይ ራቢጣ እስላማውያን ክርስትያን ኣጥፊኦም፣ እዚኣቶም ፈራዒና እዮም። ፈራዒና ናይ መሬት ረቢ ዘይፈርሑ፣ በቲ ኮነ በቲ ኮነ ደቂ ኣንስትዮ ተኣኪበን ከምኡ ፈራዒና ዝኾና ደቂ ኣንስትዮ ሕብረተሰብ ዘበላሽዋ ዘለዋ፣ ቆልዑት ዝጽይቖም ዘለዋ ሓንጎሎም። እዚ ንሕና ኸኣ እዚ ምቕያር ዘድልየና እምበር፣ ንሕና ኸኣ ኣብዚ ሽግር እዚ ኸኣ፣ ረቢ ስቕ ኢሉ ኣይኮነን ዘምጽኦ ዲራር። ንኹላትና ክንመሃረሉ ኢሉ እዩ ዘምጽኦ ኩነታት። ኩላትና ክንመሃረሉ፣ ይበደል ኣይበደል እቲ ሓደ፣ ኩላትና ትምህርቲ ክኾነና ደኣ እምበር፣ እንደገና መሊስካ ነቲ በደል በደል ክትውስኸሉ ግን ብጣዕሚ ግፍዒ እዩ። ግፍዒ ኣብ መን እዩ ክወርድ ጽባሕ ንግሆ ከዓ ዝፈልጦ ሰብ የለን። ባዕሉ ረቢ የጸበቐልና። ንስኻ ከዓ በቲ ትኽእሎ ኣብቲ ሕብረተሰብ ትገብሮ ዘለኻ መንቅሒ ከዓ ተስፋ ይገብር። ብነጥቢ ልዒልና እውን ብሓደ ኮይና ንመጻኢ። ኣነ ኩሉማ ንቅድሚት ክብል ይደሊ ተረዲኡ ካብዚ ጉዳይ እዚ እንደገና ካልእ ሰብ ተኣሽሙ ከብል ከሎ ከዓ ንድሕሪት መሊሱ ይመልሰካ። ብጣዕሚ ከቢድ እዩ፣ ከቢድ እዩ። ከመይ ክገልጸልካ? ብጣዕሚ ከቢድ እዩ ንዓና ለብዘበን ከቢድና እዩ። ፈታዊና ኣሕዋትና ዝብልናዮ እንደገና ጸላኢናን ሓራዲናን ኮይኑ መሊሱ እንደገና ከዓ ብስምዒትና ከዓ ክትንክፈና ክውዕል ከሎ ከቢድ እዩ። ያ፣ ስለዚ ንሕና ኩልና ነበርቲ ኣይኮንናን ኣብዛ ዓለም፣ መወቲ ኢና። ልክዕ እዩ፣ እዚ ኣብ ትግራይ ወሪዱ ዘሎ በደል ኣዝዩ እቲ በሰላ ዓብዪ ዓብዪ በሰላ እዩ። እቲ ለባም ዝበሃል ኤርትራዊ እዚ የጨኒቕዎ ዘሎ እንታይ እዩ? እዚ በሰላ እዚ ሲ ብኸመይ እዩ ክሓዊ? ንቕድሚትስ ከመይ ኢና ክንከይድ? ተጋሩ እቲ ናይ ትማሊ ልቦናኦም ሲ ክቕጽልዎ ዶ ይኽእሉ? ክቕጽልዎ እንተኾይኖም ክሳብ ክንደይ እዮም ክጻወርዎ ነዚ ተወሪዱ ዘሎ? ክሳብ ክንደይ እዮም ከምቲ ናይ ትማሊ ልቦናኦም ሲ ክሳብ ከምኡስ ከመይ ክኸይድ ዝኽእል ኢሉ እዩ ተጨኒቑ ዘሎ። እቲ ገሊኡ ከዓ ተሰጒጉና ኢና። ሕጂ ተሰጒጉና ኢና እንተ ኢልካ እኮ ተወዲኣ። በቃ ሕነ ዝፍደ ዘሎ እዩ ዝብለካ ዘሎ። ንዓይ ከምኡ እዩ ዝርደእ። ያ፣ ኢሎም ኣጊዶም ኢሎም እንዲዮም ኣሰይ ኮንኩም ኢሎም፣ ድራር። ተሰጒጉና ኢና ዝብል ዘረባ ትመጽእ ኮይና፣ ያ። በቃ ሕነ ዝፍደ ዘሎ ማለት እዩ። ስለዚ እዚ ከዓ መሊሱ ነቲ ጽልኢ ሰማይ ዝጠቅስ ስለ ዝኾነ፣ ስለዚ እዚ ኣብ ክልተ ቦታ ዝነብር ሓደ ዝኾነ ሕብረተሰብ ከመይ ኢሉ ንቐጻሊ ብሓንሳብ ተኣሳሲሩ፣ ብሓንሳብ ተፋቒሩ ክኸይድ እንተ ደኣ ኮይኑ፣ ብልክዕ ከዓ ትግራዋይ ክድበስ ኣለዎ። እንታይ እዩ ክከሓስ ኣይደነው ኣይፈልጥን እየ ኣነ። ዝከሓሶ እንታይ እዩ እንድዒ? ኣረ ኣፎም ሒዞም፣ ኣፎም ሒዞም ሱቕ ተዝብሉልና እውን ኣብቲ ናህና ቃልሲ ኣትዮም ተዘየዕገርግሩ እውን ጽቡቕ ነይሩ። ትሪኦም ኣለኻ፣ በዓል መንነተን ከፍልጣ ዘይደልያ፣ በዓል ኣዴታተን ተጋሩ እንዳሃለዋ ሓቢአን ኣብ ናይ ቃልሲ ኣትየን ካልእ ዘሕብረሩኻ ዘለዋ ሰባት ከኣ እዚአን ኢደንን እግረንን ተዝሕዛልና ጽቡቕ ነይሩ። ህዝብና ኣይመቓቕልኦ፣ ቃልስና ኣየባላሽኦ። እዚአን እሳተን እየን ከፊአናና ዘለዋ። ከምዚኦም ዓይነት ምስ ኣግኣዝያን ኮይኖም ለይትን ቀትርን ውሽጢ ውሽጢ ዝሰርሑ ዘለዉ ሰባት ተነቒሕዎም እዩ። ኩሉ ሰብ ፈሊጥዎም እዩ። ሕጂ ዝታለሎም ሰብ የለን። ተስፋ ንገብር ግን እቲ ካልእ ሰብ ክርድኦ። ካልኦት እውን ርእይቶኦም ክህቡ ዝኽእሉ ይህልዉ ስለ ዝኾኑ፣ ኣነ እንታይ ዝብል፣ ዋ፣ እቲ በደል ዓብዪ እዩ፣ ንእሽተይ ኣይኮነን። ግን ተጋሩ ኣሕዋትና እቲ ልቦናኦም ኣይተዓጸፍና ንብሎ፣ እቲ ኤርትራዊ ኸኣ እንታይ እንታ ዝገብር ዘለኹ ኢሉ ኣብ ድቃሱ ክተሓሳሰብ ኣለዎ እዩ ዝብል። ኣብታ ድቃስካ እያ። ጎስጓስ ኣይተድልያ እዚኣ፣ ዝኾነ ነገር ኣይተድልያን። ኣብታ መደቀሲኻ እንተስ መተርኣስ ተተርኢስካ፣ እንተስ ከይተተርኣስካ፣ እቲ ኤርትራዊ እንታይ ኢና ንገብር ዘለና ኢሉ እንተ ደኣ ንውላዱ ዝሓሉ ኮይኑ፣ እንተ ደኣ ንመጻኢ ወለዶታት ዝሓሉ ኮይኑ፣ ኣብታ መተርኣሱ ምስ ነብሱ ተዓሪቑ፣ ምስ ትግራዋይ ከመይ ኢለ እየ ክነብር ዘለኒ ክብል ክኽእል ኣለዎ። ዋ፣ ትግራዋይ ከኣ እንተኽኢልዎ፣ እታ ናይ ቀደም ልቡ ወይ እቲ ናይ ቀደም ኣእምሮኡ ክቕጽሎ ኣለዎ እየ ዝብል ኣነ ብናተይ ርእይቶ። እሺ፣ ታንኪ፣ የቐንየለይ። የቐንየለይ፣ የቐንየለይ ድራር፣ የቐንየለይ። ኦኬ፣ መደምደሚ ኣልጋነሽ ብዙሕ ተጸቢኸ ክበኪ እሞ ንዓኺ ድሕሪኡ ክንዓጽዎ በቃ። መን እዩ እዚ ኸኣ ተጸብየ ደው ኢሉ ነይሩ? ኣልጋነሽ ተሊኺ ሕጽር ኣቢልኪ፣ ሕጽር ኣቢልኩም ከም ዘይትዛረቡ። ኣነ ኸኣ እቲ ምቁራጽ ዘይለመድክዎ ምልማድ ኣቢኒ በቃ ሰብ ከቋርጽ። ኣልጋነሽ። ከመይ ሰዓት? ሰላም፣ ከመይ ደሓን ዲኺ? ኣሕጽር ኣቢልኪ፣ ኣነ እንዳተሰከፍኩ፣ ንስኻትኩም እንዳንዋሕኹም፣ ኣሕጽር ኣቢልኪ ዝሓፍተይ። እወ። እሺ፣ ኣነ ንቐደም እንታይ እየ ክብለኪ ዝደሊ ንዓኺ? ንሕና ኩላና ከምቲ እትፈልጥዮ ኣብዚ ሰዓት እዚ ኣብ ሓዘን እንዲና ዘለና። ኩሉ ሻብ ንበኪ ኢና። እና እስኺ ናብ መድረክ ክትወፂ ከለኺ፣ ሞራል ኢኺ ትህብና። እና ክትበኺ ኣይንደልየክን። እቲ ናባኺ ዝመፅእ ሰብ እውን በኽዩ ከብክየኪ ኣይንደልን። እና እዚኣ ፕሊስ፣ ክትሕግዝና ሞክሪ። ምኽንያቱም፣ እሺ። በቃ ሓበን እዩ ዝስምዐና እስኺ ኣብ መድረክ ሽግርና ከምኡ ክትገልፅልና ከለኺ። ኣነ እኮ እቲ ዘረባ ኣጉሂኒ፣ ኣጉሂኒ ዘረባ፣ ኣልጋነሽ ብጣዕሚ ኣጉሂኒ በቃ። ብጣዕሚ ኣጉሂኒ ክትጥዕሶ ዘይትኽእል እኮ እዩ። ክወዳደር ዘይግባእ እኳ እዩ። ኣብ ሰዓት እዚ ሲ መፅያ ክተወዳድር ሲ ኣርኪባ ሲ፣ ክነኽኣካ ከሎ ሰብ መፂኡ ቁስልኻ ክነኽኣካ ከሎ እንታይ ኢኻ እሞ ክትገብር ጓለይ? ንሕና ሰብ እንዲና። እወ፣ ግን እቲ ዕላማኣ ንሳ እኮ ንሱ ደልያ እያ መፅያ። እሰይ፣ እንኳዕ ኮንኩም እንድያ ትብል ዘላ። ሕዚ እስኺ፣ ደሓን እሞ ጓለይ፣ ኣሎ እንዲ ፈጣሪ ዝርኢ ጎይታ ድማ እቲ ናህና ሓዘንን ናህና ብኽያትን ድማ ነቲ ህዝብና ዝጠቅም ረቢ ይግበረልና። በቃ ክቋፃፀር እየ፣ ከምኡ ክገብር እየ ሓፍቲ። ሓራይ። ኣሜን። እሺ። ሓራይ ዝሓፍቲ። በቃ ሕዚ እንታይ እየ ክብል ዝደሊ ኣነ፣ ነቲ ገለገሊኦም ፅቡቕ ሓሳባት ዘምፅኡ ሰባት ኣለዉ። ብዛዕባ ኣግኣዝያን እውን ዘልዐለ ኣሎ ወዲ ትግረ ቆልዓ። እዚ ንሕና ከምቲ ንሞኒካ ከሲስናያ ዝኒኤና፣ ነግኣዝያን እውን ክኸስዎም ይኽእሉ እዮም ከም ኤርትራውያን። ይጥፍኡ እስላም ከምዚ ይበሉ፣ ከምዚ ይበሉ፣ ቀቢላ እንዳ ካልኦት ብሄር ይጥፍኡ እንዲዮም ዝብልዎም ኣለዉ። ዘይኸስዎም ንሳቶም። ከምኡ ገይሮም የፅርዩ ንሳቶም እውን፣ ማለት ናባና ጥራሕ ኣየምፅዎ። ንሕና ብኣና ድጋፍ የብሉን ኣግኣዝያን፣ ግን ብኣቶም ከዓ ጠንካራ ስጉምቲ ክውሰድ ክኽእል ኣለዎ። ናይ ምንባር መሰልና ኣብ ኤርትራ ኣግኣዝያን ኣይኽልክሉና ኢሎም ክለዓሉ ኣለዎም ንሳቶም እውን። ትኽክል። እየ ዝብል። ካሊእ እዚ ናይዛ ቆልዓ ዝበለቶ፣ I don't know ከመይ እያ ክተወዳድሮ ትኽእል ኣይፈልጥን። ኦኬ፣ ተሰጒጎም፣ ኢሳያስ እኮ ካብ ኤርትራ ሰጒግዎም። እንዴ፣ እንታይ እያ ትብለና ኣላ ንዓና? ማለት ኣየናይ ምስ ኣየናይ እያ ክተፀባፅብ ትደሊ ዘላ? ኤርትራውያን፣ ሻዕብያ ምስ ኣተወ ኤርትራውያን እዚኦም ካብ ደርጊ ወታደር ዝወለዳ 45,000 ኤርትራውያን ተሰጒገን እየን ንኢትዮጵያ። ሽዑ ኣትሒዞም እዮም ኢትዮጵያውያን፣ ሻዕብያ ንኢትዮጵያውያን ሰጒጉ እዩ፣ ኣብዚ ዘለዉ ኤርትራውያን እውን ይውፁልና ዝብሉ ነይሮም። ግን እንኳን ክወፁ ናይ መንግስቲ ሰራሕተኛታት ኮይኖም ኢትዮጵያዊ ስራሕ ዘይብሉ ስራ ኣጥ ኮይኑ እሳቶም ተንደላቒቖም እዮም ይነብሩ ነይሮም። ግን ፊዕ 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 ኢሎም ካብታ ድምፂ ሓፋሽ ትብላ ንዓቐብ እዮም ይብሉ ነይሮም ኣብ ኣዲስ ኣበባ ኮይኖም። ኩሎም ከዓ ኣይተሰጎጉን። ፍርቂ ሚልዮን ነይሮም፣ 70,000 እዩ ዝብሎ ናይ ኢትዮጵያ መንግስቲ፣ 70,000 እዮም ተሰጒጎም ካብ ፍርቂ ሚልዮን። እዞም ኮይኖም እውን ዋና መንቀኛ ኮይኖም እኒኦም ንትግራይ እቶም ኣብኡ ዝፀንሑ እዮም ሕዚ እውን። እወ፣ ሕጂ እውን ስቲል ከምኡ እዩ። እና ሰላም ይሃቡና፣ ንፈልጥ ኢና። ሳላ ትግራዋይ እዮም ዋላ ክሳብ ሕዚ እውን ፀኒሖም እምበር ካሊእ ኢትዮጵያዊ ከም ዘየንብሮም ንፈልጥ ኢና። ግን እሱ ደሓን ሕዚ ዘይመጣጠን ዘረባ ይዛረቡ። ንሕና ስደተኛታት እዮም ነይሮም። እንተተገንፂሎም እኮ ስደተኛታት እዮም ነይሮም። ስደተኛታት ነይሮም። ንዓዲ ድሕንነት ክበሃል ምንም ኢንቮልቭ ዘይነበሮም ኣብኡ ቀርዮም ዘፍርሑ ዘፍርሑ ሰባት ከዓ ተሰጒጎም ኣለዉ። እዚ ምስ ናብ ዓድኻ መፂኡ ዝጭፍጭፈካ ከመይ ኢሉ እዩ ክተመዛዝኖ ትኽእል ኣይፈልጥን። እንታይ ዓይነት ሕሊና ከም ዘለዎ ኣይፈልጥን። ኣነ እዚኣ ጥራይ ኣይኮነትን ክነግረኪ፣ መሓዙት ተባሂለን ኖ፣ ኖ፣ መብዛሕትኡ ኣሕዋት ኢለየን ምሳይ ዝቀራረባ ዝነበራ ብቴሌፎን ገይረን ከምኡ እየን ኢለናኒ። በቃ ኣነ ኮንታክት ቆሪፀ ምስአን፣ ቪድዮ ይሰዳለይ፣ ንሕና እውን ከምኡ ወሪድና እንዳበላ። በቃ እቲ እሳተን እዚ ንዓና ወሪድና ዘሎ ረቢ የውርደለን። እንታይ ክንብለን ኮይና? እቲ እዚ ንዓና ወሪድና፣ ህዝብና ወሪድዎ ዘሎ ደልየንኦ ሞይተን ይውረደን። ይውረደን። افعل ما تشاء፣ እታ ታሪኽ እኮ መይሳ ክትድገም ትኽእል እያ። ንሕና ግን ግፍዒ ክንዛረብ ኣይንደልን ኢና። ግፍዒ ክንዛረብ ኣይንደልን ኢና። እሳቶም ግን ከምኡ ኢለን ግን ንሕና ካብ ብኸምኡ ሰበብ ምኽንያት ዝኾናና ርኢኺ፣ ኣነ ድምፀን ክሰምዕ ከማን ኣይደልን እየ ክነግረኪ። ምኽንያቱ ስጋብ መጠረሽታ ከምኡ እየን ኢለናኒ። ንዓና እውን ከምኡ ገይሮምና እዮም። ወያነ ከምኡ ገይሮምና እዮም። ገለ ከምኡ ገይሮምና እዮም። እንታይ ስቕ ኢልካ ሓሶት፣ እንታይ የምፅኦ እዚ ኩሉ ሓሶት? ዘየድሊ ዘረባ። ከምዚ ግፍዒ ተወሪድዎን ከዓ፣ ክወርደን እንድሕር ደልየን ከዓ ይርኣይኦ ንቕድሚት። ይግበረለን፣ ረቢ ይግበረለን። እወ፣ ኣነ ሕዚ ብስሩ እንታይ ስሙ ሕልና ዘይብሎም ምዃኖም ብኸመይ ይርዳእ መሲሉኪ? ድሕሪ እዚ ኩሉ ባእሲ፣ ዕቑባ ተዋሂብዎም ይነብሩ ነይሮም፣ ሓቀይ? ያ። ሓደ ሰብ ቴንኪው ዝብል ኣይነበረን። ቅርሺ ብዶላር ከምዚ እቲ ዶላር ካብ ኤርትራ መፂኡ ንኢትዮጵያ ዝወሃብ እዩ ዝመስል። ሕቡራት መንግስቲ ዶላር ንፌደራል መንግስቲ ሜይቢ ክህቡ ይኽእሉ፣ ግን ንፌደራል መንግስቲ ሂቦሞ ማለት ከዓ ኣብ ትግራይ ውዒሉ ማለት ኣይኮነን። ዝሕረስ መሬት እዮም ሒዞም ኣብኡ ኮፍ ኢሎም ነይሮም። ሓንቲ መዓልቲ ቴንኪው ኢሎም ኣይፈልጡን። እስኺ ብዓረብኛ እንታይ ስሙ ክትብሊ፣ ኣነስ ክኢለስ ተዝዛረብ እየ ዝብል ነይረ። ኣብ ትዊት እቲ መጀመርያ ክኣቱ ከሎ ንሱዳን ህዝብና፣ ክንደይ ሻብ እየ ቴንኪው ሱዳን ኢለ። እና እዚኦም ግን ቴንኪው እሞ ግደፍዮ ብላዕሊ እዮም ዝኾኑልኪ በቃ። እዚኦም ብስሩ ኣነ I don't know እንታይ ዓይነት ሕልና ከም ዘለዎም ኣነ ኣይፈልጥን። ምግላፁ የፅግመለይ እዩ ናይዚኦም። ሕዚ ህዝብና እንታይ እዩ ክገብር ዘለዎ? ክነቅሕ ኣለዎ። እዛ ቅድሚ ድራር ትዛረብ ነበረት ሓፍተይ፣ ካብኣ ንዓቐብ ኤርትራውያን ዝቐርቦም ሰብ የለን። ደቂ ጎና ኤርትራዊት እያ። ኣሕዋትና ኣሕዋትና ንብል ዘለና እኮ ንሕና ትውልዲ ዘይብልና፣ ስቕ ኢሉ ትግርኛ ስለ ዝዛረቡ ዶ እንታይ ዶ ሃይማኖቶም ከምዚ ስለ ክኾነ የብሉን። እዚ ምቃል ጎኖም፣ ከመይ እናነዓቑ ከም ዝፅውዕዋ ተዛሪባትና ኣላ እታ ቆልዓ። ኣብ ትግራይ ከዓ ዓብያ ትግራዋይ ከመይ ስነ ልቦና ከም ዘለዎ ሪኣ ኣብ ትግራይ ዓብያ እያ። ግን ኣብ ኤርትራ ተተዓቢ ከዓ ከመይ ከሳቀይዋ ነይሮም ሕሰቡ። ኣብ ስደት እየን ዘሳቀያ ኣለዋ። ኣብ ትግራይ ዓብያ ከይዳ ሰብ ስደት የሳቀያ ኣለዋ። እና ካብዚ ንዓቐብ፣ ካብኣ ንዓቐብ ሓው የብሎምን ኤርትራውያን። ንኣሕዋቶም እውን እዚ ዝገብሩ እዮም እና ኣሕዋትና ኣይኮኑን። ብስነ ልቦና ዘይመሳሰለካ ሰብ ሓውካ ክኾነ ይኽእልን። I don't know ኣነ፣ ፍጡር፣ ያው እንሓንሳብ እንታይ እዩ ዝበሃል ብሃይማኖት፣ ሰይጣን ብሰብ ይምሰል እንድዩ ዝበሃል። I don't know ሰይጣን እውንስ ዝገብሮ ይመስለንን ኣነ እቲ ዝገብርዎ ዘለዉ ብምሉኡ፣ ምክንያቱም ተዘሪቡ ዘይፍለጥ እንድዩ እቲ ዝገብርዎ ኣለዉ። ንሰይጣን እውንስ ንሶም የምህርዎ ይህልው ኢለ እየ ዝግምት ኣነ። እና ከምዚ ዝበለ ሓው ክህልወኒ ኣይደልን። እቲ ህዝቢ እውን ብከምኡ እዩ፣ ናይ ሕዚ ዘሎ ህዝቢ ደዊልኪ ክትጥይቆ ከለኺ፣ ጉዱእ እዩ ስነ ልቦንኡ። እቶም ፖለቲከኛታት እውን እቲ ህዝቢ ስምዒት ክኸዱ እዩ ዘለዎም ኢለ እየ ዝግምት። ናብኡ ከባቢ እዩ ከዓ ክሳብ ሕዚ ዝዛረቡ ዘለዉ። ኣብ በረኻ ካብ ዝኸዱ እንተይወፁ እዮም እምበር ፃውዒት የቕርቡ ነይሩ፣ ኢድኩም ሃቡ ከም ዝበሉ ይብሉ ነይሮም። ካብ ዝወፁ ኣትሒዞም ብጭቆ ይበሉን ሓውና ህዝቢ ኤርትራ ይበሉ ዋላ ብሄር ብሄረሰብ ህዝቢ ኢትዮጵያ ገለመለ ይበሉ። ናይ ባዕሎም እዮም ዝገብሩ ዘለዉ። ከምኡ እዩ ከዓ ክቕፅል። ተቐንዲ ከዓ እቲ ዝወሪድዎ ዘሎ ህዝቢ ትግራይ እሱ እዩ ትውስን። ኣብዚ ደገ ዲያስፖራ ኮይኑ ምሳና ይስርሑ ኣሕዋትና እዮም ፈጠረ ፈጠረ ዝብሉ ዘለዉ እዚኣቶም ብሕልፊ እቶም ተጋሩ ልጣፋት ዝኾኑ ተጋሩ ተቓሊሶም ንሳቶም ንዓና ክዕውትልና ኢሎም ዝሓስቡ ዘለዉ ተጋሩ ኣነ ንዓኣቶም እዩ ኣነ ወቐሳ ዘለኒ። ህዝቦም እንዳጠፍአ እንዳሓረረ እንዳበለ ንሳቶም ደሓን የዋፁልና እንደውለው እንዲዮም ደሓን ኣይዋፁልና። ትማሊ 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 ተቃላሲት ኮይና ሕጂ ወፂኦም ትማሊ ቪድዮ ዝሰርሑላ እዚ ኩሉ ንዓኻትኩም ተቃላሲታትኩም ኢሎም ጋና ይጀሃሩ ኣለዉ። ጋና ተቃልሲ ዘይተወደአ ክጀሃሩ ጀሚሮም ርኢናዮም ኢና ቪድዮ ዝሰርሑ ሎማዓንቲ። ስለዚ ህዝቢ ትግራይ እንድሕር ካብዚ ሕጂ ዘይተማሂሩ ኣነ ንባዕለይ ብጣዕሚ እንታይ ዓይነት ህዝቢ ኢኻ ክትገርመኒ ኢኻ ማለት እዩ። ሰብ ደራዕ ኣየድልየናን እዩ። ኣይደልን ኢና ድርዕቶ ድሕሪ ሕጂ ይኣኽለና። ባዕልና ክንዋፀ ኢና ሽግርና፣ ባዕልና ህዝብና ክንድብስ ኢና፣ ባዕልና ገንዘብ ክነዋፅእ ኢና። ኣይንደልን። ከውፅእ ዝደለየ ድማ ኣፉ ሒዙ ከይተዛረበ ዘውፅእ እንድሕር ኮይኑ ንረቢ ኢሉ ዝገብር ተኮይኑ ንፈጣሪ ኢሉ ዝገብር ተኮይኑ ኣየደራዓና። ተዘየለ ግን እቶም ዓለም ኣብ ዓለም ዘለዉ ሓገዝ ዝሕግዙ ንሳቶም ይሕሹና፣ ንዕኦም ክንልምኖም ይሕሸና። ምክንያቱ እሶም ደራዕታ የብሎም። እወ ቅድሚ ሕዚ ኣብ ዝነበረ ሽግር እውን እኮ ማለት ኣብ ኢትዮጵያ ዘይሕረስ መሬት መሊኡ ነይሩ እዩ። ኢትዮጵያ ግን ህዝባ ክትምግብ ስለ ዘይከኣለት እዮም እቶም ብ77 በዓል ማይክል ጃክሰን በዓል ማዶና ኣቢሎም ደሪፎም እንታይ ስሙ ረድኤት ዝከኣሉና ህዝብና ዘበልዎ እና ናይ ስቕ ኢልካ ጥርቅምቅም ናይ እሞ ሂቡ ከዓ ሂበኒ ዝብል፣ ንሱ ቅርሺ ይህብ ደሓን፣ ሓዉ ከዓ ካራ ገይሩ ይሓርድ። እዚ ኣይንደልዮም ብስሩ ናታቶም ረድኤት ብስሩ ኣይንደልን። እዛ ንትግራይ ትቃለስ ስምዕኒ፣ እዛ ንትግራይ ትቃለስ ዘላ ዝብልዋ ዘለዋ ናቶም ፌመስ ክልተ ኣሕዋት ኣለዉ ኣብቲ ሜዳ ክልተ ኣሕዋት ኣለዉ ዝዋግኡ ዘለዉ ዝቐትሉ ዘለዉ ዝሓርዱ ዘለዉ። ስለዚ ኣብዚ ኣነ ቃልስኹም ክገድፎ እየ ስለ ዝበለት ኩሉ ትግራዋይ እግራ ክልሕስዋ ደልዮም። በጃኺ ብዘይ ብኣኺ ይከውንን እዩ፣ ደሓን ሓፍትና ኢኺ። ኣነ ብጣዕሚ እየ ገሪምኒ፣ ብጣዕሚ ብጣዕሚ። እንታይ ስጋብ ከምዚ ዓይነት ንዕቐት ንህዝቢ ዝቕተልን ዝሕረድን ዘሎ ሲ ሓንቲ ንዩቱባ ክትሰርሕ ኢላ ዝበለት ሰብ ወፂኻ ንዓኣ ክትልምና ተግባር ኣይኮነን። ንሳ ኣሕዋታ እዮም ኣብኡ ኮይኖም ዝቐትሉ ዘለዉ ዝሓርዱ ዘለዉ። እወ ዘን ሓደ ሓደ I don't know ኣናእሽተይ ኮይነን ተሰደዳ ኣለዋ ይመስለኒ። 10ይ ክፍሊ ምስ ወድኣ ናብ 11 ዘይሓለፋ ኣብ ዓዲ ዓረብ ቆልዑ ኣለዋ። ፖለቲካ ገለመለ ዘይርደአን ንሰን በተለይ ንእሽተይ ንቕሓት የድልየን እዩ ማለት፣ እንታይ እዩ ማለትስ ኸመይ እዩ ንዓኻ ዝሕግዘካ፣ ከመይ ገይሩ ኸ እዩ ዝጎድአካ ዝብል እምበኣር ኣሕዋታ እንተሊኦሞስ ኢዚ እዩ ንዓኣ ኢድኩም ንTDF ሃው ኢላ ፃውዒት ክተቕርብስ ትኽእል ነይራ እያ። ብኸምኡ እውን እዩ እቲ ሓገዝ ክመፅእ ዝኽእል። ምክንያቱም ኣብ ክልተ ክግማዕ ይኽእል እዩ እቲ ቃልሲ፣ ገሊኡ ኣይቃለስን ዝብል፣ ገሊኡ ድማ ክቃለስ እየ ዝብል። ሕዚ ሽዑኡ ቅልጡፍ ፍታሕ ክመፅእ ይኽእል። ኣብዚ ብኣፍ እናሓገዙ ኣብቲ ሓዎም ካራ እናሸኸለልና ግን እዚ ቃልሲ ኣይኮነን፣ መደንዘዚ እዩ። ቅድሚ ሕዚ እውን ተዛሪበ ነይረ እየ፣ መደንዘዚ እዩ። ትግራዋይ ንቃሕ፣ ኣብትን ዓዲ ዓረብ ዘለኽን ኣሕዋትና እውን በጃኻትክን ንቕሓ። ኣይኖ ንኣሽተይ ኮይንክን ስለ ዝወፃኽን ኣይርድአክን እቲ ፖለቲካ፣ ግን ካብዚ ንዓቐ በደል ብስሩ ኣብ መሬት ተገይሮ ይፍለጥን መሬትን ሰማይን ካብ ዝፍጠር በጃኻትክን ንቕሓ። እዚአን ኣሰብኡተን ኤርትራውያን ዝኾኑ ከዓ ስቕ ኢለን ሓዳረን ይግበራ፣ ኣፈን ሒዘን ሓዳረን ይግበራ። በቃ። ንህዝቢ ግን ንሰብኡተን ክብላ ግን ንህዝቢ ትግራይ ይፅነት ኢለን ደገፍቲ ክኾና ወላ ኣሕዋትና እዮም ኣሕዋትና ክብላ ክንሰምዐን ኣይንደልን ኢና። እዘን ብሕልፊ ከምኡ ዓይነት ከዓኒ ኣብ ፕራይቨት ፕራይቨት እዩ፣ ኣብ ሓዳራ ድራያ ትግበር፣ ናይ ሃገር ካልእ እዩ፣ ናይ ህዝቢ ኩሉ ካልእ እዩ፣ ኩሉ ተፈላለዩ እዩ፣ በቦትኡ ኣለዎ በቃ። እና ኩላትና ሕራይ ዝሓፍተይ፣ ሕራይ ዝሓፍተይ፣ የቐንየለይ። ኦኬ፣ እሺ፣ ተሃንደሪ። ቀነወይ ሒዝናኩም፣ ኣገዳሲ ስለ ዝነበረ እዩ። ማለት ብዙሕ ሰብ እውን ደው ኢሉ ንኩሉ ከረክብ ደልየ። ክልተ ኣለዉ፣ ሓደ ኣሎ ዘይሃብክዎ፣ ድሕር ኣሎ እንድሕር ኮይኑ ከይቅየም። ኦኬ፣ ቢዚ እዩ። ደው ኢለሉ ነይረ፣ ቢዚ እዩ። ስለዚ ጠረሽቲ 1 ደቂቃ ወይ 2 ደቂቃ ክበኪ። ሃሎ? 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 ሰላም ዓለይኩም። ወዓለይኩም ሰላም። መጠረሽታ ብኣኸ ክንድምድሞ። ቅበላታ። ወደይ ሰላም ዓለይኩም ይብል። ኣብ ሊቭ ኣይወዳእኽን ዲኺ? ምስ ደንጎኽኒ እኮ ወፅኤ። ኖ፣ ኖ፣ ኣለኹ ኣብ ሊቭ። ንዓኺ መጠረሽታ ሕጂ ክበኪ ኣለኹ። ኦኬ። ያው ትገብርዮ ነገር ብጣዕሚ ሕጉስቲ እየ ኣነ ብኣኺ። ያው ነታ መጀመርያ ዝሃብክያ ዝነበርኪ ንዓኣ መልሲ ክህብ ኢለ ነይረ። ምንታይ ሲ፣ እቲ ኣብ ኤርትራ ካብ ኣዲስ ኣበባ ከምዚ ተሰጒጉ፣ ከምዚ ተባሂሉ ትብሎ ዝነበረ፣ ኣብ ኣስመራ ከዓ ከመይ ኮይኑ ሰብ ከም ዝወፀ ገልፀላ ኢለ እየ እቲ ሓሳብ እንትን ኢለ ነይረ። እወ። ንሳቶም ዳ ከምቲ ዝበልክዮ እኮ ዕድለኛታት እዮም። ኣስለን ኣቑሑቶም ንብረቶም ሸይጦም፣ ከምቲ ንሳቶም ዘጋንንዎ ኣይኮነን። እቲ ካልእ ግን ኣብኡ ዝነብር ክንደይ ሚልዮን ዝግመት ገዛውቲ፣ ክንደይ ሚልዮን ዝግመት ኣቑሑት፣ ክንደይ ሚልዮን ዝግመት ድርጅታት እዮም ብዘይ ሞት ከማን ከምቲ ዝበልኪ ብምስማርን ብገለን ግደፍዮ። እወ። ክንደይ ንብረቱ ገዲፉ ዝወፀ ትግራዋይ ከዓ ኣሎ። እዚ ስቕ ኢልካ እሳቶም፣ ብኣቶም ብኤርትራ ወገን ዝተሰጎገ ሰብ የለን ትግራዋይ። ኣብኡ ከም ዓድና ኢሉ ክንደይ ኣጣጢሑ ዝነብር ዝነበረ ክንደይ ዝተባሳበሰ የለን። እሱ ንዘይፈልጥዎ ይበልዎ። ንሕና ከምቲ ዝበልክዮ፣ ከም ኣሕዋት፣ ከም ሓንቲ ቋንቋ፣ ከም ሓደ ባህሊ ተኸባቢርካ ንምባል እዩ ምስኣቶም ንነብሮ ዝነበርና እምበር እዚኣቶም ሰብ ኣይኮኑ። ሰብ እቲ ፅልኢ ካብ መሰረቱ ዝዓበይሉ እዩ። እናተጋሩ ቤተሰብና ከዕብዩና ከለዉ ተኮስኪስና ፅልኢ ናይ ሰብ ኣየምሀሩና። ሰብ ከም ሰቡ ክንድንግፅ ከም ዘለና፣ ሰብ ብሰቡ ክነኽብሮ ከም ዘለና እምበር እንዳወፃኻ ፀርፍን ባህልናንም ኣይኮነን። ንሕና ኩሉ ግዜ፣ ሰብ ኣኽበርቲ ደኣ እምበር ኣሕሲርና ማይ ንፈልጥን። ንስኺ ከዓ በቲ ትገብርዮ ኡስታዝ ሓፍተይ ሕጉሳት ኢና ማሻኣላህ። ንስኺ ቲጂም ኩልኻትክን በዓል ሜሮንም ሕጂ ጀሚራ ኣላ ዘይነብ። ሕጉሳት ኢና። ኣብ እቲ ኣብ ሚድያ ወፂእኻ ዘይምዝራብ ክእለቱ ስለ ዘየለ እምበር፣ ያሬድ ከማኻትክን ወፂእና ከምዚ ዓይነት ነገር ተሳቲፍና ብእውነት። ስለዚ እዚ እንዳወፅ ኣብዚ በጥረቕ በጥረቕ ዝብልኦ ፀርፊ ንማንም ኣይጠቅምን። ሰብ ሰብኣዊነት ምዃን፣ ምሕጋዝ፣ ተኽኢልካ ከዓኒ ብፀሎት ምስ ሓደ ሰብ ጠጠው ተበልካ ሕልናኻ ትዓርፍ። ሕልና እዩ ዋና። እዚ ስቕ ኢልካ ሃለውለውለውለውለውለው ሰብኣዊነት ደይብለን ከመይ ዓይነት ሓደ ሓደ ዘለዋ እሞ ተጭረብርብ ከምዚ ወፂና ከምዚ ወፂና ንሶም ጥዑይ ነገር ዝገበሩ ይመስሉ። ትማሊ ናይ ሜሮን እንዳረኣኽዎ ሼር ጌርክዮ፣ ኣነም ሼር ገይረ እየ ነይረ። ዘሕዝን ታሪክ፣ ዘሕዝን ታሪክ። ዋ፣ ከመይ ዓይነት፣ ክንደይ ጉድ ከሎ ዘይተነገረ እኮ ክንደይ ነገር ኣሎ ዘይተነገረ። ከብዲ ይፅሮ ተባሂሉ ዝተቐመጠ ማለት እዩ። ዘይዛረብ ተንዛረብ ደኣ ሽግርና ምተፈለጠ። ስለ ዘይዛረብ፣ ዘይዛረብ ህዝቢ ስለ ዝኾነ እንድዩ። ጥራይ ኣብ ምስራሕ ዝኣምን ህዝቢ እንድዩ ኮይኑ፣ እሱ እዩ እቲ ሽግር። ንሕና እኮ እግዚኣብሄር ምፍራሕ፣ ኣላህ ምፍራሕ ኣሎ። ኣይዕበዩናን። ተደፊርካ ከምዚ ኢልካ ካባኻ ዝዓቢ፣ ካባኻ በቃ ኣኽብሩ፣ ምዕባይኩም ኣኽብሩ፣ ከምዚ ግበሩ፣ ትሕት በሉ እዩ እቲ ናህና ባህልና ዝዓበናዮ። ስለዚ እቶም እቲ ናታቶም ከምዚ በዓለገ ዝኾነ ፀርፍታት ኣይንፈልጦን ኢና። ከምኣተን ዝፃረፍ ኣሎ ድዩ? ከምኣተን ዝዛረብ ኣሎ ድዩ? ሕጂ እኳ እዩ ትግራዋይ ነቒሑ ደሎ። እዛ ነገር ካብ ተፈጠረት ኣርባዕተ ወርሒ። መዓስ ተፃሪፉ ይፈልጥ? ወፂኡ ብሊብ ከማን ወፂኡ ይፈልጥ? ሰበይቲ ወፂኣ ከምዚ ናታተን ክትዛረብ ጎዳጉድ ሰብ ዶ ጓለይ ሰበይትስ ደቃ ተዕቢ። ንክፉእ ነገር ከዓ ትግጥጥ ኢና ንሕና ንፈልጥ። እምበር ወፂእኻ እሰይ በልዎም፣ ከምዚ ግበርዎም ዝበሃል ሕማቕ ዘረባ ከመይ ዓይነት እዩ? እንድዒ ከመይ ዓይነት እዮም ዓብዮም፣ ከመይ ዓይነት እየን ዓብየን? ንዓይ ንባዕለይ ይገርመኒ እዩ። ብጣዕሚ እዩ ዝገርመኒ። ስለ ዝሃብክኒ ዕድል የቐንየለይ። በቃ ንዓኺ ብኣኺ ክድምድማ ኢለ ጸቢኸ ዓንተወይ። ሓራይ የቐንየለይ ዝሓፍቲ። እሺ፣ ሓራይ ማዕረ። ሓራይ ሓቢብቲ ኣነ ሓራይ። ደሓን ሕደሪ። ሓራይ። ኦኬ፣ ዝኾነ ኮይኑ፣ ኣብዚ ክንድምድም ኢና። መቸም፣ ድሕሪ እዚ ኩሉ፣ ህዝብና ክሓልፈሉ እዩ። ረብል ዓለሚን ምስ ተበደለ እዩ፣ ምስ ተወፀዐ እዩ። ሕጂ እውን እምነትና ኣብ ረቢ እዩ። ክሓልፈልና እዩ። ህዝብና ከዓ ካብዚ ሽግር እዚ ንክመሃረሉ፣ ተስፋ ይገብር። ቃልስና ክቕፅል እዩ። ማለት ኣነ፣ ዕድል ክህብ ከለኹ፣ ነቲ ብዙሕ ሰብ ከተንፍስ ዝደሊ፣ ክዛረብ ስለ ዝደሊ፣ ካብ ኣብ ካልእ ከይዱ፣ ዓሲሉ፣ ናይ ልቡ እንታይ ሽሙ ክገብረሉ ኢለ እየ እምበር፣ ቴሌፎን፣ ከይተቐበልኩ እውን ክገብሮ ክእል እየ ላይቭ። ግን እቲ ሰብሲ ኣብዚ ኣብ ገዝኡ መፂኡ ከተንፍሰሉ ኢለ ስለ ዝኣመንኩሉ እየ። ኩልኻትኩም ተኻፈልኩም፣ ብጣዕሚ እየ ዘመስግን። ረቢ ክእለትን ትዕግስትን ሰብርን ይሃበና ንኹሉ ነገር። ህዝብና ከዓ ቀልጢፉ መፍትሒ ረቢ የምፅኣሉ። እቶም ፋሽስታውያን ከዓ፣ መጠረሽትኦም ረቢ የርእየና። ካብ ሃገርና ከዓ ተሓጢጦም ዝወፁ ረቢ ይግበረልና። ኣላሁመ ኣሚን፣ ኣላሁመ ኣሚን። ረብል ዓለሚን ምስ ተበደሉ እዩ። ባዕሉ፣ ጎይታ ፍርዱ የውርድ እንተ ክንብል ኮይንና፣ እዚኣ ክብለኩም ዝደሊ። የቐንየለይ፣ ብጣዕሚ እየ ዘመስግነኩም ኩልኻትኩም ተኸታተልቲ፣ ሓቦን ሞራልን ትህቡኒ፣ ብጣዕሚ እየ ዘመስግነኩም። ተጻረፍኩም ወላ ተበልኩም ሰባት ከዓ ምንም ትምልኡን ትውስኹን ተጉድሉን ነገር የብልኩምን። ንዓኻትኩም ናይ ባዕልኩም እዩ ዝገልጽ፣ እቲ ዘረባኹም ማለት እዩ። ስለዚ ወኣኽር ዳዕዋና ኣነ ኣልሓምዱሊላህ ረብል ዓለሚን። سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. ኢና።